እቲ ዘሕዝን ነገር እንታይ እዩ? እታ ጭዋ ሓሊፋ፣ እታ መጎጎ ተሰይራ፣ ብምሉኡ እቲ ዕላማ ዝነበረ እውን ከምቲ ትፅቢት ዝተገብረሉ ክማላእ ኣይከኣለን። ናፅነት ተረኺቡ እዩ። ናፅነት ግን ንበይኑ ምንም ራህዋ ከም ዘየምፅእ ኣብ መነባብሮ ህዝቢ ይኹን ኣብ መሰላት ናይ ህዝቢ ንምሕላው እውን ወሳኒ ተራ ከም ዘይብሉ እዚ ብሃገርና ዝተፈፀመ ብቐሊሉ ክንርድኦ ንኽእል ኢና። እቲ ዝገረመኒ ግና ንሓደ እቲ ሕቶታት ብምሉኡ ምስ ረኣኽዎ፣ እቶም ዝሓቱ ዝነበሩ ከዓ ካብ ሙሉእ ዓለም እዮም ዝሓቱ ነይሮም። ብሕልፊ ካብ ማእከላይ ምስራቅ፣ ካብ ሱዳን፣ ከምኡ እውን ካብ ኤርትራ። ብምሉኡ እቲ ዘልዕልዎ ዝነበሩ ሕቶታት ኣዝዩ ኣዝዩ እቲ ወሳኒ ዝኾነ ሕቶታት እዩ። ሓደ ካብቲ ኣብቲ እዋን እቲ ዘልዕልዎ ዝነበሩ፣ ሕጂ እውን ንዓድና ኣልሚስዋ ዘሎ ሕቶታት፣ ቁጠባዊ ስርዓት፣ እንታይ ዓይነት ቁጠባ እዩ ኣብ ኤርትራ ክትከል? እቶም ኣብኡ ዝሳተፉ ሓይልታት ከ እንታዎት እዮም? እቲ ኢንጂን ንዕኡ ዘንቀሳቕሶ ኸ እቲ ብሕታዊ ሃብቲ ድዩ፣ ብሕታዊ ጥሪት ድዩ ወይስ ናይ መንግስቲ እዩ? ተራ ብሕታዊ ክፋል ኣብ ሃገራዊ ምህናፅ እንታይ እዩ ክኸውን? ዝምድናታት ኢትዮጵያን ኤርትራን ከመይ እዩ ክኸውን? እንታይ ዓይነት ዝምድና እዩ ክህልዎም ዘለዎ? ዝምድናታት ኢትዮጵያን ኤርትራን ህዝባዊ ግንባርን ህወሓትን ከ እንታይ ዓይነት ዝምድና እዩ ክህልዎም ዘለዎ? ህዝባዊ ግንባርን ኤርትራውያን ጉጅለታትን ከ እንታይ እዩ ዝምድንኦም? እተን ናይ ተጋድሎ ሓርነት ኤርትራ ይኹን እተን ካልኦት ዝነበራ ፖለቲካዊ ምንቅስቃሳት መሰላተን እንታይ ይኸውን? ተርአን እንታይ ይኸውን? እቲ ናተን ዕድል ወይ ተራ ተሳታፎ ብምንታይ እዩ ዝውሰን? ኣብ ሱዳን ትሰርሕ ዝነበረት ናይ ጅሃድ እስላሚያ ንሳ እውን እንታይ ክኸውን ተርኣ ድሕሪ ናፅነት? ንክትሳተፍ ኣብቲ ፖለቲካዊ ህይወት ናይ ኤርትራ ክፍቀደላ ድዩ ወይስ ክልክልቲ እያ ክትከውን? ተሳታፍነት ናይ ኣስላም ኤርትራውያን ኣብ ህዝባዊ ግንባር ቁፅሮም ስለምንታይ ውሑድ ኮይኑ? እቲ ዕላማ ናይ ገድሊ ንኩሉ እዩ ዝምልከት። እቲ ኤርትራ ዘሎ ኩነታት ከዓ ንኩሉ ዝጎድእ እዩ። ናይ ኣስላም ቁፅሪ ግን ኣብ ህዝባዊ ግንባር ምስቲ ናይ ክርስትያን ክፍሊ ክትሪኦ ከለካ ውሑድ እዩ። እዚ ሳዕቤናቱ እንታይ እዩ? ወይ ጠንቁ እንታይ እዩ? ስለምንታይ ህዝባዊ ግንባር ከ እንታይ ትገብር ኣላ ነቲ ቁፅሪ ናይ ኣስላም ኣብ ህዝባዊ ግንባር ክድንፍዕ ወይ ክበዝሕ? ካልእ ሓሊፉ እብራሂም ዓፋ ብፀላኢ ኣይኮነን ተቐቲሉ፣ ብፆቱ እዩ ተቐቲሉ ዝብል ኣረኣእያ ኣሎ፣ ዘራርባ ኣሎ። ብዛዕባ እዚ እንታይ መብርሂ ትህቦ ኣሎ? ፖለቲካዊ ሰልፍታት ዕድለን ኣብ ኤርትራ እንታይ እዩ? ህዝባዊ ግንባር ነቲ ፖለቲካዊ ስልጣን ክብሕቶ ድዩ? ከምዚ ሕጂ ሒዝዎ ዘሎ ክብሕቶ ድዩ? ንኸይብሕቶ ኸ እንታይ ውሕስና ኣሎ? ግዝኣተ ሕጊ ብምንታይ ክረጋገፅ እዩ? እቲ ናይ ፍትሓዊ ሶሻል ጃስቲስ ንዑታት ዘረጋግፅ መሰረት ከ ኣሎ ድዩ? እዚታት ከይፈሽል ውሕስነት ዝህብ ዝተገብረሉ ዋሕስነት ኣሎ ድዩ? እዚታት እዩ ብምሉእ እቲ ሕቶታት ዝለዓል ነይሩ። እንተሪኢኹሞ እዚ ንዓድና ሕጂ ኣብ ክስታይ ኣእትዩና ዘሎ እዚ ሕቶታት እዚ ቅድሚ መዓስ ዝተሓተ እዩ? ኣብ 91 ምዃኑ እዩ። ሕጂ 21 ኣለና። ስለዚ ኣብቲ እዋንቲ እውን ብምሉኡ እዝስ ኣቐዲሞም ሪኦሞ ነይሮም። ምክንያቱ ኣብቲ ገድሊ ዝሳተፉ ነይሮም፣ ብደገ ኮይኖም ዕዘቡ ነይሮም እቲ ዝካየድ ዝነበረ ለውጥታት ይኹን ግህሰታት ይኹን ግፍዕታት። ስለዚ ኣብኡ ተመርኪሶም እዮም እዚ መሰረታዊ ሕቶታት እዚ ኣምፂኦሞ። ኣብቲ ኢሳያስ ዝምልሾ ዝነበረ ሓደ ክጠቅስ እኽእል እየ ዳሕራይ፣ ግን መታን ግዜ ካልእ ንክንረክብ ንግርማይ ዕድል ክህቦ። ሕራይ دكتور. طبعا اليوم أنا سوف أتحدث معكم، ولكن سوف لا أتحدث عن شيء جديد لا تعرفونه، لكن كل ما في الأمر هو أريد التفاكر معكم مع بعض الأشياء، وبعد ذلك أن نرى إلى أين يجب أن نذهب أو أن ننطلق بعد أن نرى هذه، بعد أن نتفاكر هذه الأشياء. عندما جاء الدكتاتور طبعا منذ قرابة 50 عام إلى الساحة الإريترية، فالاستبداد بدأ منذ ذلك الوقت، ليس من هذا اليوم، لأنه وما يؤكد ذلك طبعا في أكتوبر 1991 كان لقاء بين الشعب والمسؤول أو بين الشعب والرئيس، والأسئلة التي كانت تطرح كانت أسئلة يعني في صميم المعاناة اللي تلامس صميم المعاناة التي قاعد نعاني منها اليوم، لأنه نقدر أن نقول أنه ناس كانوا واعين بما حيحصل وواعين بما كانت تتجه إليه الأمور. طبعا السائلين كانوا من جميع أنحاء العالم، ابتداء من السودان، الشرق الأوسط، ثم أوروبا وأمريكا. فالسائلين كانوا واعين، ولكن يعني أيضا حتى عندما كانوا في الميدان أيضا كثار من الناس كانوا واعين لهذه المسألة، لكن كانوا شغوفين أو كان لهم شغف كبير للحرية، فكانوا يغضوا النظر عن أشياء كانت تحصل في الساحة. وهذه الأشياء طبعا يعني لا، يعني صحيح أنه وصلنا إلى الاستقلال، لكن الأشياء التي كانوا يتخوفون منها حتى إذا سألوا أو إذا طرحوا أو إذا أوقفوا هذا الشخص عند حده، ربما تتعسر المسألة وتتعقد الأمور، لكن لم نسلم من كل ذلك، تعقدت الأمور ووصلنا إلى ما وصلنا إليه. فأيضا من بعض الأسئلة التي كانوا يسألونها، كانوا يسألوا عن الاقتصاد، كانوا عن حكم القانون، كانوا يسألوا عن موقع القوى الإريترية الأخرى، وكيف ستتعامل معها، وإيش حيكون أدوارها، بما فيه حتى عن حركة الجهاد. كان السؤال مطروح إنه أين حيكون مكانهم. وفي الاقتصاد طبعا كانوا السؤال عن القطاع الخاص والقطاع العام والعلاقة بين إثيوبيا وإريتريا بعد الاستقلال، وعلاقة الجبهة الشعبية والقوى الإريترية الأخرى. أيضا كان السؤال، يعني كان يطرح أيضا سؤال، لماذا قل عدد المسلمين في صفوف الجبهة الشعبية لتحرير إريتريا؟ ما هو السبب وماذا أنتم فاعلين لزيادة هذا العدد، أو العدد يجب أن يكون كما ينبغي؟ فهذه الأسئلة كانت كلها تطرح في عام 1991. أيضا حول اغتيال، حول استشهاد إبراهيم عافا، أيضا هذه كانت كلها تطرح. وأيضا من الأسئلة التي كنت قبل ما أن أبدأ اللقاء هذه اليوم كنت أتصفح هذه الأسئلة، أيضا كانت كيف يؤمن حكم القانون في إريتريا؟ هل في ضمان لتحقيق كل ذلك؟ هذه كل الأسئلة كانت تطرح، ولكن أيضا هذه الأسئلة هي كلها كانت واعية بما قاعد يحصل اليوم. وبعدها طبعا حأبدأ الأجوبة التي كانت تعطى لهذه الأسئلة أرضو حأتطرق إليها. تفضل دكتور داي. የቐንየለይ። እዚ ሕጂ ዘሎ ፀገማት ኣብ ዓዲ እንታይ እዩ? እቲ ቀንዲ ተኣፋፊ ሕቶታት እንታይ እዩ? ነቲ ዓዲ ልሚስዋ ዘሎ ኩነታት ከመይ ይመስል? ኩልና ንፈልጦ ኢና። እዚ እቲ ሓደ ቀንዲ ነዚ ወሳኒ ተራ ዝፃወት ዘሎ እቲ ውልቀ መላኺ ኢሳያስ እዩ። ፐርሰናል ሩለር እብልዎ ብእንግሊዝ። ምልኪ ብዘይ ተሓታትነት። ኢሳያስ ንሃገርና ከም ዋናኣ እዩ፣ ይውንና እዩ። ነቲ ህዝብን ነቲ ሃገርን ከም ወናኒ ናይ ውልቀ ብሕትኡ ገይሩ እዩ ዘብሎ። እዚ ማለት ነቲ ንብረት ናይ ዓዲ ዘርፎ እዩ፣ ንርእሱ ትወስዶ እዩ፣ ንቤተሰቡ ሕግዞ እዩ፣ ገለ ኣይኮንኩን ዝብል ዘለኹ፣ ብርከብ ብዛዕባኡ ዝፈልጦ የብለይን። ግን እንተደልዩ ዝኽልክሎ ነገርሲ የለን። ከም ውልቃዊ ንብረት ናቱ ገይሩ እዩ ንህዝብን ነቲ ሃገርን ዝውንኖ ዘሎ። ሲቪካውን ፖለቲካዊ ማሕበራት ኣብ ኤርትራ ኣይፍቀድን እዩ፣ የለን። እዚ ዝኾነሉ ምኽንያት ከዓኒ መታን ነቲ ምልኪ ጥጡሕ ቦታ ንምፍጣር ተባሂሉ እዩ። ብሕታዊ ክበሓት መታን ኣረኣእያን ኣካይዳን ናይቲ ህዝቢ መታን ብሓደ ምልኪ ኮንትሮል ክኸውን ማለት እዩ። እቲ ቀንዲ ናይዚ ምልክት ሓደ እንታይ እዩ? ኣብ ኤርትራ፣ ኤርትራ ዓዲ ፍትሒ እዩ። ስልጡን ኣይኮነን ኤርትራ ማለት ሲ ብኢኮኖሚያዊ ኣገባብ ክትሪኦ ከለኻ፣ ግን ኩለን እተን ብሄራት ዋላ እቶም ኣብ መጓሰ ደረጃ ዝነበሩ ሕጊ እንዳባ ነይርዎም። ሓደ ሰብ ተበዲሉ ብሕጊ ከም ዝቕፃዕ፣ ብሕጊ ከም ዝፍረድ፣ ብሕጊ ከም እንታይ እዩ ዝበሃል፣ ሪፕሪማንድድ ከም ዝኸውን ኣብ ሙሉእ ኤርትራ ነይሩ። ሳሆ ነይርዎም፣ እቶም ትግርኛ ዝዛረቡ ነይርዎም፣ ብንዓምር ነይርዎም፣ ባርያ ነይርዎም፣ ማርያ፣ እዞም እንታይ ኢኻ ትብሎም፣ ናራ ነይርዎም፣ ኩሉ ነይርዎ። ኣብ ኤርትራስ ህዝቢ ኤርትራ ብሕጊ ዝግዛእ ህዝቢ እዩ። ኣነ ዝከረኒ ንእሽተይ ከለኹ ኣብ ዓዲ ከይደ፣ ሓደ ሰብኣይ፣ ሓደ ሰብኣይ ሲ ኣብ ሓደ ዓዲ ክሓልፍ ከሎ ክሃርምዎ ደልዮም፣ ዝባን መንግስቲ ካብ እግረይ ከይትተርፉ ኢልዎም ሰለስተ ሰባት ኣብ በረኻ እዩ እዚ ክቐትልዎ ክቕጥቅጥዎ ክእሉ እዮም። እምምም እንዳበሉ ኣፎም ከይከፈቱ ክሳብ እቲ ዳኛ ዘለዎ ቦታ በፂሖም። እዚ እንታይ ዘርእየና? ኣብ ኤርትራስ ናይ ሕጊ ግዙእነት፣ ናይ ሕጊ ግዝኣት ከም ዘሎ እዩ ዘርእየና። እታ ቀንዲ እዚ መንግስቲ እዚ ዝገበራ እንታይ እዩ? ሕጊ ኣብ ኤርትራ መዓላ ከም ዘይብሉ፣ ኣብ ግብሪ ከም ዘይውዕል፣ ዝተኣስረ ኣብ ቤት ፍርዲ ከየቕረብካ ክምሽምሽ ኣብኡ ምድርባዩ ተሰሚዑ ይፈልጥኒ፣ ምስ ባህልና እውን ዝቀራረብ ኣይኮነን። ብሕታዊ ኢኮኖሚ እንተ ደኣ ርኢና፣ እቲ ግንባር ናይ ግንባር ፈፂመን ተን ብግቡእ ዘይመሓደራ ናይ ግንባር ኣብያተ ዕዮታት ካምፓኒስ ዝበሃላ ንሳተን እየን ዓብሊለንኦ ዘለዋ፣ ናይ ህግደፍ ማለት እየን። ብምሉኡ እቲ ኢኮኖሚ ብናይ ህዝባዊ ግንባር እተን ፈርምስ ተዓብለለ እዩ። ብዛዕባ እዚ ስቕ ኢለ ገሚተ ይኮንኩን ዝዛረብ ዘለኹ፣ ብዛዕባ ዝፀሓፍክዎ ኣሎ፣ ርኢኹሞ እንተኮይንኩም ድሪም ዲፈርድ ዝብል ሓደ መፅሓፍ ዝፀሓፍክዎ ኢን ዲቴይል እቲ ናይ ህዝባዊ ግንባር ንብረት ነቲ ናይቲ ዓዲ ንብረት ከመይ ገይሩ ከም ዝምዝምዞን ከመይ ገይሩ ከም ዘምከኖን ተንቲነ ኣለኹ። ምህጋር መሬት፣ መሬት ኣብ ሃገርና መብዛሕትኡ ሕብረተሰብ ኣብ ሃገርና ብመጓሰ ዝነብር ይኹን ብማሕረስ ካብ መሬት እዩ ሚቱ። መሬት ምስ ተሃገረ፣ ተሃጊሩ ኸማን ነቶም ኣውፈርቲ ኣብ ክንዲ ዝወሃብ መኺኑ እዩ ተሪፉ ዘሎ። ስለዚ ንህዝቢ የርብሐ፣ መሬት እውን ኣይማዕበለ። ገደብ ዘይብሉ ሃገራዊ ኣገልግሎት ኣብ ኤርትራ ዘሎ ኣብ ባርነት፣ ምስ ባርነት ብባርነት ዝግለጽ ዝኾነ ይኹን ኤርትራዊ ኩለኹም ከም ትፈልጥዎ ዝማትኩም ኣሕዋትኩም ኣብኡ ኣለዉ። ሓንሳብ ምስ ኣተኻ ኣይትወፅእን ኢኻ። ሓንሳብ ምስ ኣተኻ ኣይትወፅእን ኢኻ። ድሓር ከኣ ምስዚ ናይ ኤርትራ ኢዳ ኣብ ጎረባብቲ ተእትዎ ሓደጋ ንህይወቶም እውን ኣዝዩ ብዘየጠራጥር ኣብ ሓደጋ ዘእትዎም እዩ። ሃገራዊ ዘይብሉ፣ ኖ፣ ሃገራዊ ዘይብሉ ምምሕዳር፣ እወ፣ ብሕጊ ዘይቁረን ኣገባብ ምምሕዳር ኣብቲ ዓዲ ነጊሱ ይርከብ። ሓንቲ ዩኒቨርሲቲ ነይራ ኣብ ኤርትራ፣ ኣስመራ፣ ንኣዝመራ ዩኒቨርሲቲ ትበሃል። ንዓኣ ነዞም ኩሎም መንእሰያት ተፍሪ ዝነበረት ንዓኣ ከዓኒ ዓጽዮማ። መተካእታ ኢሎም ዝኸፈትዎ ኣለዉ። እቲ መተካእታ ኢሎም ዝኸፈትዎ እቶም ኣብኡ ዝነበርኩም ትፈልጡ ዝያዳይ፣ ኣነ ኣብኡ ይነበርኩን። ግን ምስቲ ናይ ኣስመራ፣ ናይ ኣዝመራ ዩኒቨርሲቲ ዝበሃል ዝነበረ ኣብቲ ናቱ ደረጃ ዝበጽሕ፣ ምስኡ ክወዳደር ዝኽእል ኣይኮነን እቲ ኩነታት ዘሎ። ናይ ኣስመራ ዩኒቨርሲቲ መዕጸዊ እዩ። እቲ ፕሬሲደንት ምሁራት ስለ ዘይፈቱ፣ ክብድህዎ ስለ ዝኽእሉ፣ ከይተበድሀ በይኑ ክገዝእ ስለ ዝደሊ ነቲ ዓዲ፣ እቲ ዩኒቨርሲቲ ተዓጽዩ። ኤርትራ ከዓኒ ካብ ሙሉእ ዓለም እቲኣ ኣዝያ ሚሊታራይዝድ ዝኾነት ሃገር እያ። እቲ ፐር ካፒታ እንተ ደኣ ርኢኻዮ ኤርትራውያን፣ ኤርትራ ሲ፣ it's heavily militarized country። ንምንታይ እዩ ኣብ ማእቶት ኣብ ክንዲ ዘድህቡ ኣብ ጎቦ ክሕልዉ ዝውዕሉ ጠበንጃ ሒዞም፣ ጎቦ ጥራሕ ኣይኮኑን ከማን ዝሕሉ፣ ኣብ ዘይምልከተካ ውግእ እንዳኸፈትካ፣ ኣብ ዘየእትወካ እንዳኣቶኻ ከኣኒ ኣብኡ እውን ተሳትፎም ህይወቶም ኣብኡ ይጠፍኡ ማለት እዩ። ካብ 2003 ጀሚሩ ቤት ትምህርቲ ብምሉኡ ሚሊታራይዝድ እዩ ኮይኑ። 11 ምስ ወድኡ፣ 12 ኣብ ሳዋ እዮም ዝኸዱ። እቶም ዝሓለፉ ማትሪኩሌሽን ዝሓለፉ ኣብ ማይ ነፍሒ ከምኡ እውን ኣብ ሓመልማሎ ገለ ኸዱ። እቶም ዝተረፉ ከዓኒ ኣብ ወተሃደር ይኣትዉ። እቶም ማይ ነፍሒ ሓመልማሎ ዝኸዱ እውን ካብ ወተሃደር እሳተፉ እዮም፣ እሳናበቱ እዮም ማለት ኣይኮኑን። ዋላ ግራጅዌት ግበሩ፣ ከም ወተሃደራት እዮም ዝሕሰቡ። ቀሪበ እዚኣ ገድፈልካ እየ ግርማይ። ናይ ሃይማኖታት ምሕራምን መሰል ናይ ሃይማኖታት ምሕራም፣ ሃይማኖታዊ መራሕቲ ሃይማኖት ምእሳር፣ ኣሲርካ ከዓ ብዘይ ፍርዲ ኣብኡ ምድጓኖም። ኣብ ኤርትራ ጥራሕ ይመስለኒ ሓደ ሰብ ተኣሲሩ ቤት ፍርዲ ከይቀረበ ክትሓተሉ ዘይትኽእል። ኣብ ኤርትራ ጥራሕ እዩ ከማን፣ ሰብ፣ ሓደ ናይ ወተሃደር መኮንን ንሓደ ሰብ ሒዙ፣ ኣጽንሓለይ፣ ከምዚ ኣቕሓ ኣቐምጠለይ፣ ቀደም ዝከረኒ፣ ኣብ ከረን ቤተሰብ ካብ ዓዲ ክመፁ ከለዉ ድኳን እንዳ ምስግና ወይ ብገለ እንዳ ሙስጠፋ ከይዶም ኣብ ዝገደፈልና ብልዎ ተቑሑቱ ምስ መጻእና ክንወስዶ ኢና ብልዎም። ኣብ ኤርትራ ሕጂ ንሓደ ሰብ እንተ ደኣ እቶም ወተሃደራት ወይ እቶም ሓላፍነት ዘለዎም እዚ ኣጽንሓልና እዚ ኣብ ክሳብ መጺእና ኮሌክት ንገብሮ ገለ ብልዎም። እዚ ክሳብ ክንደይ እቲ ናይ መሰል ናይ ደቂ ሰብ ይገሃስ ከም ዘሎ፣ ኣንጻር መንግስቲ ከዓኒ ክሌም ክትገብሮ እትኽእል መሰል ዘይምህላው እዩ። እዚ ምስቲ ሕብረተሰብ፣ ምስቲ ትምኒት ናይ ገድሊ መብፅዓ ናይ ገድሊ ጥራሕ ዘይኮነስ ምስቲ ኣብ ሃገርና ዝነበረ ናይ ሕጊ ተኣዛዝነት፣ ናይ ሕጊ፣ ብሕጊ፣ ንሰብ ምክትታል ዝነበረ ፈጺሙ ምስኡ ዝጻረር እዩ። ግርማይ ኣብዚ ክገድፈልካ መስለኒ መታን ግዜ ክትረክብ። أوكي. إذن ما هي المشاكل التي نعاني منها؟ المشكلة الأولى، أو رأس المشكلة، هو النظام في إريتريا، لأنه يرى إريتريا أنه هي يعني عبارة عن مزرعة له ولا يعترف بها لأي حد. أنا لا أقول في هذه أنه هو يعني يأخذ ما يريد أو لمصلحة عائلته أو إلى ذويه، وإن أراد ذلك لا حد يمنعه، لكن لا أقول هذا عندما أقول هي مزرعة له. أيضا هو يعني لا توجد منظمات المجتمع المدني، لأنه يعرف أن النظام، أنه منظمات المجتمع المدني في إريتريا هي التي طبعا هي حتكون عائق له، وهي طبعا حتواجهه، فبالتالي أوقف كل هذه الأشياء. أيضا إريتريا هي أرض القانون، إن الكل، كل مكونات إريتريا كان يحتكم بقانون خاص به ولا يتعدى على الآخرين، حتى في خلا لا يوجد فيه حد، لا توجد فيه حكومة. إذا كان حصلت مشكلة وقال إنه يعني إذا كان باسم القانون يعني أوقف هذه الأشياء ويجب أن تتبعني إلى ما فيه الشيخ أو إلى ما فيه الحاكم، فيتبعك. فإنه إريتريا كانت قبل كده طبعا كلها تحتكم بقانون، فحكم القانون ليس هو شيء جديد في إريتريا. أيضا أن النظام قام بتعطيل كل هذه القوانين التي كان يعمل بها المجتمع، وخلى المجتمع أنه لا يحكم بالقانون إلا بالقانون التي هو يراه هو. أيضا مؤسسات الاقتصادية، طبعا المؤسسات الاقتصادية الموجودة في البلد هي المؤسسات الاقتصادية المملوكة للتنظيم، وبعد ذلك، بعد أن دخل إلى أريتريا أيضا قال أنها هي ملكا للحزب، وبالتالي لا توجد هناك مؤسسات اقتصادية حرة تعمل في البلد. فطبعا ممكن أن تطلعوا في هذا المجال. أنا كتبت في كتاب، يعني، تناولته بإسهاب، فممكن النظر إليه. أيضا في إريتريا اليوم توجد الخدمة الوطنية التي ترتقي إلى العبودية، الدخول، طبعا، وأيضا هذه أيضا أصبحت مشكلة يتعرض لها إنه شعبنا وأبنائه، إنه المعارك الجانبية والمعارك التي لا تعنينا التي يدخل عليها، طبعا كان تكون هذه الشباب وقودا لها. الحكومة طبعا لا تحتكم بالقانون، فبالتالي كل شيء هو يعني لا يمكن أن تسأل بالقانون عن ما يجري في إريتريا. أيضا إذا نظرنا إلى التعليم فحدث ولا حرج، إنه التعليم مستوياته هابطة. إذا كانت في إريتريا جامعة واحدة أغلقت هذه الجامعات، وأنا لا أدري، لم أكن في إريتريا في ذلك الوقت، لكن تم تحويلها إلى كليات لا ترقى بالمستوى التي تطمح إليه إريتريا من التعليم. السبب طبعا، لماذا هذه كل الأشياء تحصل؟ السبب أنه الرئيس لا يحب المتعلمين، لأنه هذا حيكون يعني حيتحدوه، فبالتالي يحب يعني عمل أنه بدلا التعليم أنه بنى دولة عسكريتارية، أنه كل شيء معسكر وكل شيء إلى العسكر، وكل الشباب التي تتخرج سواء كانت من ساوا أو من هذه الجامعات هي في النهاية تنتهي إلى الجيش وإلى العسكرة. أيضا مصادرة الأراضي. طبعا في إريتريا الناس تعيش من أراضي، والأراضي طبعا تم مصادرتها باسم أن الأراضي هي ملكا للحكومة، لكن حتى لن تعطيها لأناس يمكن أن يفلحوها، ولا تركتها للناس التي كانوا يعيشون من أجلها، فبالتالي أصبحت لا تستخدم لشيء. أيضا السجون في إريتريا طبعا شيء غريب. في إريتريا مثل ما ذكرت أن إريتريا تحتكم بالقانون، والقانون يعني له مكانة في إريتريا، لكن اليوم في إريتريا السجون، إذا دخل السجون لا يمكن أن تسأل السجين لا عائلته ولا ذويه. أيضا في أقرب من ذلك أن في السجن بالوديعة، أنه شخص ممكن يدعك في سجن معين كأمانة أو كوديعة، وبالتالي لا حد يسأل عنك. هذه الأشياء كلها هي منافية للوضع اللي كان سائد في إريتريا، إريتريا التي تعرف القانون، سواء كان القانون العرفية ولا القانون المدنية التي كانت تتمتع في إريتريا، اليوم أصبح في خبر كان. تفضل دكتور. شكرا. ሕጂ ኣብዚ ክሕተት ዘለዎ ሕቶ፣ ናይ መን ጉድለት እዩ ዝኩሉ? ናይቶም ኣብ ሓላፍነት ዘለዉ ገለ እዩ ዝበሃል። ንሕና ኸ ተራና እንታይ እዩ? እዚ ግህሰት ኣብ መጀመርያ ክጅመር ከሎ በብዓቕምና ዝገበርናዮ ተፃወትናዮ ተራ ኣሎ ዶ? ሓደ ነገር ክንፈልጦ ዝግብኣና፣ ግህሰት መሰል ናይ ደቂ ሰብ ብሓንሳብ ብዓቢኡ ኣይፍጸምን እዩ፣ በብቑሩብ እዩ ዝጅመር። ኣብ መጀመርያ ተዘይኮሊፍካዮ ሓደ ሰብ ምልኩ ከጣጥሕ ቀሲኑ ክገፍዕ እንተ ደኣ ዕድል ረኺቡ፣ ዝኾነ ይኹን ሰብ ዋላ ንሕና እውን እንተኾንና፣ ኣብ ነፍሲ ወከፍና ናይ ዲክቴተር፣ ንእሽተይ ዲክቴተር ኣብ ውሽጥና ኣሎ። ንሓደ ሰብ ዲክቴተር ከይከውን፣ መላኺ ከይከውን ዝዓግቶ ሕጊ እዩ፣ ወይ ከዓኒ ሕጊ ወይ ከዓኒ ፈሪሓ ናይ እግዚኣብሄር ምፍራሕ እዩ። ኣነ ሓደ ግዜ ዝከረኒ ኣብ መጽናዕቲ ክገብር ከለኹ ኣብ ኤርትራ ሓደ ዓቢ ሰብኣይ፣ ዘይተማህሩ ሰብኣይ ሓረስታይ እዮም። እዚ ኩነታት ኣብ ዓዲ ዘሎ ከመይ ትርእይዎ ኢለዮም። ኣብቲ 2001 እዩ፣ ኖ፣ 98 እንዲ 99 ኣቢሉ እወ። ከመይ ትርእይዎ ኢለዮም። እንታይ እሞ ክርእዮ ኢልካኒ ኢኻ፣ ደም ነቢዕና ኣለና ኢሎምኒ። እሞ ይገርመኩም ዶ፣ ከምዚ ዶ ነይሩ ትፅቢትኩም? ምስቲ ትፅቢት ናትኩም ክትርእይዎ ከተወዳድርዎ ከለኹም ከመይ ረኺብኩሞ ምስ በልክዎም፣ ብጣዕሚ እየ ዝሓዝን፣ ግን ኣይገርመንን እዩ። ስለምንታይ ደይገርመኩም ደኣ? ዘይገርመኒ ምኽንያት ንሓደ መራሒ መላኺ ከይከውን ዝዓግቶ ክልተ ነገራት እየን ኢሉ። ወይ እግዚኣብሄር ምፍራሕ እዩ ወይ ከዓ ንሕጊ ምፍራሕ እዩ። እዚኣቶም እግዚኣብሄር ኣይኣምኑን እዮም፣ ልዕሊ ሕጊ እዮም ከዓ። ስለዚስ እንታይ እዩ ክዓግቶም ንዓና ከም ድላዮም ገይሮም ክቕጥቅጡና ወይ ክገፍዑና? ኣዝዩ መሰረታዊ ሕቶ እዩ እዚ። ጽምኢ ናይ ናጽነት ነይርዎ ህዝብና። ናጽነት ባንዴራ ምትካል ነቲ ዝነበሮ ጸገም ዘርህወሉ እዩ መሲልዎ ነይሩ። ግን ምቕጥቃጥ እንድሕር ኮይኑ፣ ምምቋሕ እንተ ደኣ ኮይኑ፣ ምግራፍ እንተ ደኣ ኮይኑ፣ መን ገርፈካ ከም ዘሎ ዝግድስ ኣይመስለንን። ወዲ ዓድኻ ሓውኻ ክገርፈካ ከማን ኣዝዩ ዝመርር ይመስለኒ ካብቲ ጓና ክገርፈካ። እቲ ጓናስ ጓና እዩ፣ እንታይ ኮይኑ ክትብል ትኽእል ኢኻ። እዚኦም ግን ዘይተጸበዮ ህዝብና እዮም፣ ዘይተጸበዮ ህዝብና እዩ ወሪዱ፣ ግፍዒ ወሪድዎ። ስለዚ ኣብቲ እተን ቀንዲ ሕቶታት ሕጂ እንታይ እየን? እተን ተኣፈፍቲ ነገራት፣ I don't know፣ ተኣፋፊ ትርጉሙ እኳ ብዙሕ ኣይፈልጦን እየ፣ ግን እቲ ክሪቲካል ኢሹስ እንታይ እዩ ሕጂ ኮንፍሮንት ዝገብረና ዘሎ ንኤርትራውያን? ሓደ ሕቶ ናይ መሪሕነት እዩ። ኩሉ ሰብ ሎሚ እዚ መንግስቲ እዚ ክኸይድ ዘይደሊ ዘሎ ሰብ ኣይመስለንን። ዋላ እቶም መንግስቲ እውን ባዕሎም ዝደልዩ እዩ ዝመስለኒ። ምክንያቱ ኣብ ፈፂሞም ንቅድሚት ገፆም ክስጉምሉ ዘይክእሉ ኣብ ዓዘቕቲ ጥሒሎም እዮም ዘለዉ። መውፅኢ ከማን ከም ዝደልዩስ ዝጠራጥር ኣይኮነን። ዝፈልጦ የብለኒ፣ ግምት እየ ዘለኹ፣ ክጋገ ክእል እየ። ስለዚ እቲ ቀንዲ ተኣፋፊ ሕቶ፣ ክሪቲካል ሕቶ፣ ናይ መሪሕነት ሕቶ እዩ። ኩሉ ሰብ ኢሳያስ ከልግስ ኣለዎ፣ እዚ መንግስቲ እዚ ክእለ ኣለዎ ዝብል ኣረኣእያ ኣለዎ። ተኣልዩ መን ይክኣልዮ፣ ምስ ተኣልየ ኸ እንታይ እዩ ክኸውን ዝብል ሕቶ ክምለሽ ኣለዎ። እዚ ማለተይ ግን ንሱ ክሳብ ዝምለሽ ክንፅበ ኣለና፣ ከም ድላዮም ክረግፁና ስቕ ኢልና ንረግፅ። ትሕግዝዎም ዘለኹም ገሊኦም ስለ ክኣትዉ ይከኣሉን ኣሎ መስለኒ። ቀፅል፣ ቀፅል ፕሮፌሰር። ሶሪ። እወ፣ ሕጂ እቲ እዚ መንግስቲ እዚ ክለዓል፣ ከልግስ ከም ዘለዎ፣ ስሩ ክምንቆስ ከም ዘለዎ ዝጠራጠር ሰብ ዘሎ ኣይመስለንን። ከመይ ገይሩ እዩ ዝምንቆስ? ተመንቂሱ ኸ ከመይ እዩ ክኸውን? ገሊኦም ሰባት ኣለዉ ሕጂ ብዓቕሊ ጽበት ኢሳያስ at any cost ከልግስ ኣለዎ እምበር ብድሕሪኡስ ዋላ ሓዊ እተዋ ተዓዲ ዝብሉ ኣለዉ። እዚ ኣዝዩ ንነዊሕ ክስጉም ዘይክእል ብሕርቃንን ብቁጥዓን ዝመፀ ኣረኣእያ እዩ። ከልግስ የብሉን ኣይኮንኩን ዝብል ዘለኹ። ከልግስ ኣለዎ፣ ከልግስ እዩ ከዓ ንውዒሉ ሓዲሩ ንዘለኣለም ዝነብር ነገር የለን። ግን ቅሩብነት ኣሎና ድዩ ንሕና? ነቲ ዘሎ ብድሆ ፌስ ክንገብሮ፣ ነቲ ዘሎ ኣብቲ ኤክስፔክቴሽን ራይዝ ክንገብር ሲ ንኽእል ዲና? በረኣያ ይኹን ብምቅርራብ ይኹን በቲ ሓድነት ፈጢርካ ብውድብነት ይኹን ኣሎ ድዩ እቲ ቅሩብነት? እዚታት ኢና እቲ ሕቶ ክንሓትት ዘሎና እምበር ኢሳያስ ከልግስ ከም ዘለዎ ማንም ሰብ ክትዕ እውን ኣየድልዮን እዩ። ክትዕ እውን ኣየድልዮን እዩ። ግን ንኽእለ ባዕሉ ኣይእለን እዩ። ኣብ ዓለም ሓደ መራሒ ብድልየቱ ስልጣኑ ዘረከበ ኣብ ዓለም የለን። ክምንዛዕ እዩ ዘለዎ እቲ ስልጣን። ክንምንዝዖ ድልዋት ዲና? ኣሎ ድዩ እቲ ምቅርራብ? ውዱባት ዲና? ሓድነት ኣሎና ድዩ? ኣብ ስቕ ኢሉ ቆለጥጥቆን ዲና ክንበኣስ ንውዕል ዘሎና? እቲ ዓብዪ፣ ኣብቲ ዓብዪ ፀገም ንዓድና ጎቢጥዋ ዘሎ ፀገም ኣብኡ ከነቕልብ ኣሎና። እዚ ግን ክትብሎ ይቐልል እምበር ክትገብሮ ከቢድ እዩ። ንርእዮ ኣሎና፣ ዝከኣል ተዝኸውን ተገይሩ ምሃለወ። ኣቆራጭ መንገዲ ግን የለን። ገድሊ ኤርትራ 30 ዓመት፣ 50 ዓመት ወሲዱ እዩ። ቅድሚ ህዝባዊ ግንባር፣ ቅድሚ ጀብሃ ምምፃእ እውን ቃልሲ ነይሩ እዩ። 50 ዓመት ወሲዱ እዩ ንክድልድል። እዚ ናይ ለውጢ ሕቶ እውን ካብኡ ንላዕሊ ክወስድ ይኽእል እዩ። ግን ኣሎ ድዩ? ተወፋይነት ኣሎ ድዩ? ቅሩብነት ኣሎ ድዩ? ምትሕብባር ኣሎ ድዩ? ምክብባር ኣሎ ድዩ? ውድበታት ኣሎ ድዩ? እዚ መሰረታዊ ሕቶ እዩ፣ ናይ መሪሕነት ሕቶ። ቃልሲ ብዘይ መሪሕነት ሓንቲ ሜትሮ እውን ክኸይድ ኣይክእልን እዩ። ሃገራዊ ዕርቂ የድሊ ድዩ ኣየድልን? መነ መን እዮም ዝዕረቑ? እቲ ተርምስ ናይ ዕርቂ ኸ እንታይ እዩ? ኣብዚ እዋን እዚ ኸ ረቋሒ ሕቶ ድዩ? ቅድም ነዚ ዘሎ ፀገም ኣሊኻ ድሓር ምዕትዕራቕ ክመፅእ ይኽእል እንድዩ? ኣብ ስራሕ ከ እቲ ዕርቂ ክመፅእ ይኽእል እንድዩ? ምቅርራብ ሓቢርካ ብምስራሕ እዩ እቲ ነባሪ ዝኾነ ዕርቂ ክመፅእ ዝኽእል። ሓቢርና ግን ንሰርሕ ኣሎና ዲና? ብቆሎ ጥጥቆ እንዲና ተኾራሪና ክንበኣስ ንውዕል ዘሎና? ልቢ ከነዕቢ ኣሎና፣ ክንከባበር ኣሎና፣ ክንፀዋወር ኣሎና። እንተ ደኣ እዚ ዘይጌርና ግን እቶም መለኽትና ዕድሚኦም እንዳነውሐ ክኸይድ። ጉዳይ ስደተኛታት እቲ ቀንዲ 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 ወሳኒ ዝኾነ ሕቶ እዩ። መንእሰያት ኤርትራ ካብቲ ናይ ሃገራዊ ባርነት በሎ ወይ ኣገልግሎት በሎ ካብኡ ሃዲሞም፣ ሃዲሞም ዘይኮነ እቲ ኩነታት ኣዝዩ ስለ ዝመረሮም መወዳእታ ዘይብሉ ብምዃኑ ከዓ መታን ኣብቲ indefinite national service ከይኣትዉ ኢሎም ከምልጡ ዝቕተሉ ኣለዉ። ኣብ መንገዲ ዝዕመፃ ደቂ ኣንስትዮ ኣለዋ። ኣወዳት ተታሒዞም ኣብ ባርነት ዝቕየሩ ኣለዉ። ኣብ ሊብያ ትርእይዎም ኣለኹም። ኣብ ሳይናይ ዝኸውን ዝነበረ ትፈልጥዎ ኢኹም። ኣብ ሱዳን ይኹን ኣብ ኢትዮጵያ ይኹን ክሰግሩ ከለዉ ዘጋጥሞም ፀገማት፣ ኣብ ኤርትራ እውን እንተኾነ ዝብለፅሎም ሓይልታት ኣለዉ። እቶም ትራፊከርስ ይኹኑ ዋላ እቶም ስማግለርስ እውን ኣደዳ ናይ ተበለፅትን ናይ መዝመዝትን ኮይኖም መንእሰይ ኤርትራዊ ሲ ከም ሓደ ኣቕሓ ይሽየጥ ይልወጥ ኣሎ። ካብቶም ኩሎም ስደተኛታት ከዓ ኤርትራዊ ኣዝዩ ዝግፋዕ ንሱ እዩ። ምክንያቱ ኣሕዋቱ ኣዝማዱን ኣዕሩኽቱን ኣብ ደገ ኣለዉ፣ ይተሓጋገዙ እዮም። ከዓ እንተ ደኣ ኣሳቒናዮስ እቲ ስቓይ ናቱ ከድሕኑ ክብሉ ገንዘብ ክሰዱ እዮም ብምባል ከምኡ ረፒቴሽን ስለ ዘሎ ኤርትራውያን ስደተኛታት ኤርትራዊ ምዃን ሎሚ ሲ ከም ኮሞዲቲ ከምዚ ዱባ ትሽየጥ ትልወጥ ከምኡ እዩ ኮይኑ ዘሎ ኤርትራዊ። ነዚ ኢሉ ይተቓለሰን ዘይሓሰቦ እዩ ረኺቡ። ግን እዚ ግን ነባሪ ኣይኮነን፣ ስታቲክ ኣይኮነን፣ ክንቅይሮ ንኽእል ኢና። ኣብ ኤርትራ ካልእ ፀገም ዘሎ ግዝኣተ ሕጊ የለን። ግዝኣተ ሕጊ የለን። ኣብ ግዝኣተ ሕጊ ዘለዎ ዓዲ ሓደ ሰብ ከም ኣቕሓ ኣብ ቤት ማእሰርቲ ተደርብዩ ቤት ፍርዲ ከይቀረበ ከይተፈርደ ንዘለኣለም ኣይነብርን እዩ። ሞቱን ህይወቱን ዘይምፍላጥ፣ ንቤተሰቡ ክበፅሕዎ ዘይክእሉ፣ እንጀራ ከብፅሕሉ ዘይክእሉ። ኣነ ደርጊ ከሎ ዋላ ሃይለስላሴ እውን ከሎ ነይረ እየ። ሓደ ሰብ ዘመድካ ተኣሲሩ ንሰንበል ብዙሕ ግዜ ስልጣን ሒዝና ንኸይድ ነርና። ኣዕርኹትና ክንበፅሕ እውን ንኸይድ ነርና። ዋላ ብግዜ ደርጊ እውን እንተኾነ ጠበቓ ገብርሎም ነይሮም። ድሞቱ ነይሮም፣ ትቐትልዎም ነይሮም። ግን እንተ ደኣ ካብቲ መርመራ ሓሊፍካ ኣብ ሰንበል ኬድካ ብስርዓት ከም እሱር መሰልካ ተሓልዩ መግቢ መፀካ፣ እቲ ስልጣንያ ዝበላዕካሉ ንቤተሰብካ ህብዎም ማለት ሲ መሰል ነይሩ እዩ። በዚ ሕጂ ዘሎ ከተወዳድሮ ከለካ I think ኣብ ኤርትራ ዘሎ ግፍዕታት ንእስረኛታት ብግዜ ሃይለ ስላሴ ኣይነበረን፣ ብደርጊ ግዜ እውን ኣይነበረን። ብደርጊ ግፍዒ ነበረን ብለኩም የለኹን። ኣብ ማርያም ድንግል ዝኣተዉ ይቕተሉ ነይሮም፣ ብዙሓት እውን ትቕተሉ ነይሮም። እቶም ተኣስሩ ግን ነቲ ፅንኩር ናይ መርመራ ግዜ እንተ ደኣ ሓሊፎሞ ከይሞቱ ወይ ከይተቐትሉ ኣብ ሰንበል ምስ ከዱ ከም እሱራት መሰሎም ዝሕሎ እዩ ነይሩ። ኣብ ኤርትራ ግን ሕጂ ወድኻ ተኣሲሩ ኣይትሓትትን ኢኻ፣ ኣይትሓትትን ኢኻ። ምስኡ ክትኣቱ ዲኻ ደሊኻ ገለ ብሉኻ ቀሲሎም ወይ ከዓ ኣፍካ ሓዝ ገለ ብሉኻ ዝፈልጡኻ እንተኮይኖም። ስለዚ ኣብዚ ከምዚ ኩነታት እዩ ዘሎ ኤርትራ። ግዝኣተ ሕጊ የለን፣ ግዝኣተ ኣልቦነት እዩ ኤርትራ ነጊሱ ዘሎ። ፖለቲካን ንቕሓት፣ ፖለቲካዊ ንቕሓት ናይ ደቂ ሃገርና ከመይ ይመስል? ናይ ሓባር ኣረዳድኣ ኣሎና ድዩ? ነዚ ኩነታት ክንገልፆ ከሎና ከመይ እዩ፣ እንታይ ጠንቁ፣ ከመይ እዩ ዘሎ፣ እንታይ እዩ ከመፍትሒኡ ዝብል ናይ ሓባር ኣረዳድኣ ኣሎና ድዩ? ነዚ ሓሳብ እዚ ከነማእክል ተዘይክኢልና ኸ ናይ ለውጢ ሓይሊ ክንከውን ንኽእል ዲና? ሓደ ቀንዲ ከራኸሪ ዝኾነ እዚ ናይ ኮንስቲቱሽን እዩ። ናይ ኮንስቲቱሽን እዩ። ብትግርኛ እንታይ እዩ ዝበሃል ኮንስቲቱሽን? ኤኒወይ ኮንስቲቱሽን ኩልና ንፈልጦ ኢና። እዚ ኮንስቲቱሽን እዚ ብዙሕ ፃዕሪ ዝተገብረሉ፣ ብዙሓት ህዝብታት ተኻፈልዎ፣ ግን ገሊአን ውድባት ከዓኒ ዘይተሳተፍኦ ዘይተሳተፍኦ እዩ። ግን ምስዚ ሕጂ ዘጋጥመና ዘሎ ናይ ሞትን ሕየትን ኩነታት እዚ ኮንስቲቱሽን እዚ ምቕባሉስ እንታይ ፀገም ከም ዘለዎ ኣነ ኣይርድኣንን እዩ። ሕጂ ተቐቢልናዮ ኸ እንተ ደኣ ከሰጉመና ዝኽእል ኮይኑ፣ መንግስቲ ምስ ተመስረተ ክእረም፣ ኣመንድድ ክኸውን፣ ክመሓየሽ እኽእል እንድዩ? እዚ ዘርኢ ኣክቹዋሊ እቲ ፔቲ ሜንታሊቲ ናህና ጥራሕ እዩ ዘርኢ። እዚ ኮንስቲቱሽን ዓርኪ ከይሓዛ መርዓት ከይሓዛስ ዓርኪ ሕዛ ዝበሃል፣ እዚ ኮንስቲቱሽን እዚ ብጣዕሚ ኣድቫንስድ እዩ ምስዚ ዘሎና ኩነታት። ስለዚ ፐርፌክት ኣይኮነን፣ ግን ከስርሓና እኽእል እዩ፣ መሰጋገሪ ክኸውን ይኽእል እዩ። ምስ ተሳገርና ከኣ ክንቅይሮ ንኽእል ኢና። እዚ ግን እንታይ ዘርእየና? እቲ ድርቅና ናይ ሓድሕድና። ኣነ ተሳተፍክዎን፣ ስለዚ ቅኑዕ ኣይኮነን፣ ኣይቅበሎን እየ። እዚ ክንሓልፎ ኣሎና። ዓድና ኣብ ሕማቕ ኩነታት እያ ዘላ። ናይ ትዕቢት፣ ናይ ኩርዓት፣ ናይ ገለ ኣይኮነን። ሕጂ ዓድና ኣብ ኣዝዩ ጽንኩር ኩነታት እያ ዘላ። ነቲ ጽንኩር ኩነታት ክንስዕሮ ኣይኮነን ዘሎ ኮንስቲቱሽን እዚ፣ ካልእ እውን ክንገብር ይግብኣና እዩ። ፖለቲካዊ ለውጥን ኣገባባቱን። ገሊኡ ኤርትራዊ ብሓይሊ ብጎንፂ ለውጢ ክመፅእ ኣለዎ ዝብል ኣሎ፣ ገሊኡ ከዓ ብሰላማዊ መንገዲ። እዚ እኳ ሕጂ ዳርጋ ኦብሶሊት ኮይኑ እዩ፣ ኣገዳሲ ይመስለንን። ለውጢ ክመፅእ ኣለዎ፣ ግን እቲ ለውጢ ዝመፅእ ከዓኒ ንረብሓ ህዝቢ ዝውዕል፣ ኢንክሉሲቭ ዝኾነ፣ ንኩሉ ህዝቢ ረብሕኡ ከማልኣሉ ዝኽእል። እቲ ኣብቲ ለውጢ ክሳብ ዝመፅእ እቲ ኢንክሉሲቭነስ ፐርፌክትሊ ክሰርሕ ኣይክእልን እዩ። ምክንያቱ ግን ለባም ዝመርሖ ናይ ኩሉ ሕብረተሰብ ጥቕሚ ኢንክሉድ ዝገብር ክኸውን ኣለዎ። ተራ ፖለቲካዊ ሰልፍታት እንታይ ክኸውን ዘለዎ ዝብል ሕቶ እውን ሓደ መሰረታዊ ሕቶ እዩ። እንታይ ዓይነት ፖለቲካዊ ማሕበራት እየን ክህልዋ ዘለወን? ናይ ሃይማኖታዊ ማሕበር ክፍቀድ ድዩ? ኣውራጃዊ ፖለቲካዊ ማሕበር ክፍቀድ ድዩ? ኮሚኒስትስ ክፍቀድ ድዩ? እዚታት ደረት ክግበረሉ ይኽእል እዩ። ግን ኣብዚ እዋን እዚ ብምሉኡ ኣብሲልካስ ሓደ ውሳኔ ክትበፅሓሉ ዝኽእል ኣይኮነን። እቲ ቀንዲ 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 ተኣፋፊ ሕቶ፣ ክሪቲካል ሕቶ ናይ ምውዳብ ሕቶ እዩ። ንወደብ፣ ንመያየጥ፣ እቲ ዘሎ ሕቶታት ኣረኣእያና ንማእክል። ኩነታት ኣዝዩ ጽንኩር እዩ ዘሎ። ሎሚ ጽባሕ ዘየብል ኣብ ሓደጋ እያ ዘላ ሃገርና፣ ኣብ ሓደጋ እዮም ዘለዉ ህዝብና። ስለዚ ሓቢርና ክንሰርሕ ኣለና። ካልእ መንገዲ ዘሎ የለን። ዘይትፈልጥዎ ነገር ከ ኣይኮነን ዝብሎ ዘለኹ። የቐንየለይ። ኣብ ጠጠው ከብል እየ፣ ግርማይ ክገድፈልካ እየ። ድሕሪኡ ኣብቲ ሕቶን መልስን ኣብኡ ከነድህብ ይሓይሽ እየ ዝብል። طبعا السؤال الذي يطرح نفسه هو يعني، ومن الأسئلة المركزية، لكنه الكل يعرفه، يعني لماذا وصلنا إلى ما وصلنا إليه بهذه الطريقة؟ طبعا هو معروف أن الاسترداد لم يظهر بين عشية وضحاها، هي عملية تراكمية، إنه يعني كانت تبدأ بأشياء بسيطة ثم كانت تتطور ووصلت إلى هذه الدرجة. صحيح أن هل هم المسؤولين فقط اللي كانوا يجب أن يوقفوا هذه المسألة عند حدها، أم أن نحن أيضا مشاركين في هذه المسألة؟ هذا سؤال يطرح نفسه، لأنه ليس هو سؤال شيء يترك للمسؤولين فقط، فنحن أيضا لنا مساهماتنا، لأنه عندما رأينا شيء أو بذرة بسيطة من التي تتحول إلى شجرة الاستبداد، لم نوقفها، لم نلعب دورنا، فكل ما وصلنا إليه أيضا نحن مساهمين فيه. السؤال طبعا، أنا في الحقيقة يعني سألت أحد الشيوخ في إريتريا عندما كنت في إريتريا، فقلت لهم: "هل ما تراه هو يعني شيء كنت تتوقعه؟" قال: "أنا لم أتوقعه ما قاعد يحصل، لكن قاعد يحصل." لأنه الإنسان يردعه شيئين، إذا كان الشيئين هذين ما موجودين، الإنسان فعلا لا في شيء يوقفه. قال لي: أي من يردع الإنسان، من يوقف ويردع الإنسان هو أو وازع للإنسان من الأشياء الشنيعة والأشياء السيئة التي يعملها ضد أخيه الإنسان هي مخافة الله. إذا كان ما موجودة مخافة الله، أيضا يعني بعدها ممكن يأتي القانون. فإذا كان الإنسان لا يخاف من القانون ولا يخاف من الله فيفعل ما يشاء. فطبعا نحن زي ما ذكرت إنه من أجل الحرية أو من أجل الاستقلال، من أجل التخلص من العدو في إريتريا، حتى لو أتى استعباد آخر، طبعا نحن مقابل الحرية يعني تساهلنا معه، لكن الاستبداد سواء كان من ابن الوطن ولا من الأجنبي، فالاستبداد هو الاستبداد، ومصادرة الحقوق هي مصادرة الحقوق. السؤال الأساسي هو أيضا في هذه المسألة هو أيضا موضوع القيادة. يجب أن هناك أن تكون في قيادة متماسكة ومترابطة وترى الأشياء وتوزن الأشياء ثم تتحرك لإزالة النظام ولتغيير هذا الوضع. لكن نحن وضعنا إذا كان رجعنا إليه، لا أخفيكم سرا، طبعا الكل يعرف أنه يعني نضيع أوقاتنا في أشياء لا تسمن ولا تغني من جوع ولا تطلع ولا ترجع بأي فائدة للتحول الديمقراطي أو للتغيير في إريتريا. الكل يريد إزالة النظام. نعم، الكل يريد إزالة النظام. أيضا كيف؟ في بعض الأوقات تسمع بعض الناس ممكن يقولوا لك بأي ثمن، بما لا يهم عن العواقب التي ممكن تترتب على إزالة هذا النظام. أيضا هذا غير صحيح. يجب أن يكون شيء مدروس، قيادة متماسكة، شعب منظم. بهذه الطريقة ممكن إزالة النظام، وإلا لا يمكن أن نوصل يعني إلى الهاوية. يعني هل في استعداد من كل، يعني دلوقتي إذا كان رأينا في موضوع القيادة، هل في استعداد من كل الجوانب؟ الاستعدادات هي كما ينبغي لتغيير هذا النظام؟ هذا يعني موضوع أيضا الكل يعرفه، أنه الاستعدادات لم تكن كما ينبغي، واستعدادات ممكن تزيل النظام وتأتي بالتغيير. فبالتالي يعني هذه المسألة، مسألة القيادة ومسألة الاستعداد ومسألة العمل مع بعض، ترك الأشياء الجانبية دون أن نعطيها أي اعتبارات، يجب أن نركز في هذه المسألة. أيضا في المصالحة الوطنية، أيضا في المصالحة الوطنية في حديث كبير، طبعا في دولة مثل إريتريا تحتاج إلى مصالحة وطنية، لكن المصالحة بين من ومين وكيف ومتى؟ هل اليوم أم بعد إزالة النظام وبعد التغيير؟ فهذا أيضا يجب أن نأخذه في الحسبان. بجانب إلى ذلك في موضوع اللاجئين الذي يؤرق كل الإريتريين، والذي هو أصبح طبعا مشكلة كبيرة. اليوم عندنا لاجئين في السودان منذ فترة طويلة، وإثيوبيا، وأيضا في جميع الأماكن الثانية. اليوم اللاجئ الإريتري أصبح عرضة لتجار البشر، فأصبحنا نسمع أيضا أن الإريتري هو سلعة للبيع، فبالتالي هذه المسألة أيضا تحتاج إلى علاج. وكل هذه ما لم نأخذها على عاتقنا ونعمل بتوافق وبتقارب، لا يمكن أن تحل من تلقاء نفسها. في إريتريا اليوم لا يوجد قانون، ولا يمكن، كلنا نعرف ذلك، لا يمكن زيارة السجين مثل ما كان يحدث في عهد الاستعمار، سواء كان عهد الاستعمار الإثيوبي في عهد الإمبراطور هيلا سلاسي ولا في عهد الدرجي. أنا لا قاعد أدعي إنه أقول إنه ما كان في تجاوز، ما كان في عهد الاستعمار ضد السجين، لكن على الأقل إذا كان عندك سجين، ابنك، أخوك، زوجك، من أقربائك، يسمح لك بزيارته. اليوم في إريتريا لا يسمح هذا الشيء. الوعي السياسي يجب أن يكون، وعينا السياسي أن يرتفع، لأنه يجب أن نقارب المشاكل بوعي وبتماسك وبتدافع. فهذه أيضا لابد أن نرتقي إليها. أيضا الشيء الثاني في الدستور، طبعا في إريتريا سنة، يعني تم مسودة الدستور في فترة من الفترات. صحيح الكل لم يشارك فيها، في تنظيمات لم تشارك فيها، وهذه التنظيمات التي واتجاهاتها والقوى السياسية التي لم تشارك فيها ترى نفسها أنه يعني غير ملزمة بهذا الدستور. لكن أنا أقول يعني هذا الدستور يعني من الوضع الذي قاعدين نعيش فيه، ومن لا شيء هو شيء، هذا شيء كفاية من لا شيء، فبالتالي نبدأ به ثم نطور هذه المسألة. ولكن لا أرى مسألة أنه يعني إن لم نكن مشاركين فيه، والوضع اللي قاعدين نراه في إريتريا هو الوضع اللي الكل اللي عارفه، من هذا الوضع هذا الدستور يكون يعني شيء متقدم وشيء ممكن أن نعمل به. صحيح قد لا يكون مكتمل، وهذا مثله مثل كل الدساتير، ممكن تطويره، ممكن النظر فيه، ممكن إضافته، ممكن حذف أشياء فيه، لكن من عدم وجود قانون في إريتريا على الأقل هو شيء، وأقول هذا يعني ممكن العمل به. أنا أرى هكذا. التغيير السياسي، يعني طبعا نحن تحدثنا عن التغيير السياسي كثيرا اليوم، قد يكون عفى عنها الزمن. قلنا التغيير بالوسائل الغير عنفية، التغيير بالوسائل العسكرية، لكن لا عملنا هذه ولا عملنا ولم نعمل تلك. فالسؤال المركزي هو يجب أن ننظم نفسنا وأن نتقارب وأن نعمل مع بعض وأن نتفاكر وأن نوجد يعني قيادة وقاعدة وتنظيم يمكننا من إزالة النظام، لأنه النظام لا يمكن أن يذهب من تلقاء نفسه. حتى الناس اللي موجودة داخل بهذا النظام يريدون أن يذهب هذا النظام، لكن لا توجد هناك وسيلة أو آلية وقيادة تقوم تستخدم هذه الآلية لإزالة هذا النظام. يجب أن نعمل هذه المسائل، وإلا معاناتنا سوف لا تذهب من تلقاء نفسها. ዶክተር ናባኻ። ወዲእና ኢና መስለኒ እዚኣ። እወ፣ ወዲእና ኢና። ሕቶን ርእይቶታትን ተቐበል። طيب፣ ክቡራት፣ ከምቲ ልሙድ ሕቶታትና ኣሕፅር ኣቢልና ንመጀመርታ ካብ 3 ደቂቕ ወይ ካብ 3 ስጋብ 4 ደቂቕ ዘይሓልፍ፣ ካብ ሓደ ክልተ ሕቶ እውን እንተዘይበዝሐ ፅቡቕ እዩ። ስለዚ ክልተ ኢድ ይርኢ ኣለኹ። ስም እንተዝህሉ ክንደይ ፅቡቕ ነይሩ። ጋላክሲ S8 ቀዳማይ ኢድ ዝሪኦ ዘለኹ ንሱ ይመስለኒ። ጋላክሲ S8 ዕድል ንዓኻ። ኣቡ ናስር። أيوة، معك. جالكسي، افتح المايك. أيوة، افتح له المايك. من عنده هو. أوكي. افتح المايك جالكسي. خفضته مايك. حتى لا نضيع الزمن حتى أن يفتح المايك، ممكن أنا طوالي أروح إلى محمد نور بركان. فوزان بركان. ألو، السلام عليكم. عليكم السلام. أولا شكرا للإدارة وشكرا لمترجم أيضا كوكن، وشكرا للدكتور قايم. فأنا دخلت الآن وسمعت نص الكلام، فسؤالي هو، حتى لا يكون خارج الموضوع، ولكن الدكتور قايم، شكرا على الندوة وعلى الشرح، وأيضا الظلم الموجود في داخل إريتريا يعني، والمأساة في خارج إريتريا أيضا في الحدود اللي قاعد تواجه الشعب الإريتري. ولكن هذه الأشياء كلها يا دكتور، الكل يعرفها الآن والناس تتحدث فيها، وأيضا عن الوحدة وعن المعارضة مع مؤتمرات في الخارج وفي دول الجوار. أيضا كانت ورش كثيرة جدا يعني. ولكن الآن في الوقت الحاضر هناك أشياء طارئة في المنطقة، وإريتريا من ضمن الدول المهددة من قبل الأعداء الموجودين، إذا كان انتصر المركز أو إذا انتصرت تجراي. فهذه الأوضاع لم تتطرق إليها دكتور، فماذا رأيك يعني في هذا الوقت الحاضر؟ الإريتريين منقسمين، من يرى بأن الوطن يتقدم عن الظلم الموجود، ومن يرى أيضا لابد التغيير مثل ما ذكرت، يعني تغيير بأي طريق تجي، النظام لابد أن يروح. فما هو رأيك في الوقت الحاضر؟ نحن ما عاوزين الجامعات والوساوة، هذه الأشياء حتى ذكرتها في كتابك أنت من قبل وفي ندوات كثيرة يعني. فعاوزين رأي، أنا من وجهة نظري أنا، ده سؤال هو، رأيك في الوضع الراهن شنو؟ في الوضع الآن الموجود، هل الناس تصطف مع وياني وتغير النظام أو تتحفظ تجامل أيضا، أو تقف مع السيادة الوطنية والنظام زائل؟ هذه هو سؤالا. شكرا بركان. أنا، ولو أنه محمد نور، مع كل الاحترام، لأنه يعني ما كان في موضوعنا اليوم هذا شو اسمه، لكن ولا تطرق إليه، فبالتالي، هذا يتقدم كل الأمور يا لا، لحظة، لحظة بس، لحظة، لحظة، خليني حاديك شو اسمه، حادي للدكتور، ولو أنه يعني، بس أنا أسمح أنه الدكتور يتكلم فيه إذا حب، لأنه هذا موضوع غير الموضوع اللي هو كان ما أجا وسمينار ولا شو اسمه، فبالتالي هذا متروك له. دكتور ሰሚዕካዮ ትኸውን ናይ መሓመድ ኑር ፈውዛን? ኣተርጉመለይ ዓረብ። እንታይ ዝብል ዘሎ፣ ብዛዕባ ንስርዓት ንምልጋስ እቲ ዘሎ ወፅዓ ኣብ ሃገር ኩላህና ንፈልጦ፣ ነዚ እውን ብዙሕ ኣብ ወፃኢ ቅድሚ ሕጂ ብዙሕ ኣኼባታትን ንሓድነት ዝዓለመ ሰሚናራትን ክካየድ ፀኒሑ። ኣብዚ እዋን እዚ ግን ሓድሽ ተረኽቦ ኣሎ። ማእከላይ መንግስቲ ኢትዮጵያን ሓደ ክልል ናይ ኢትዮጵያን ትግራይ ምዃኑ እዩ ብርግፅ። ሕጂ እዚ ህዝቢ ኤርትራ ወይ ንሕና ኣብ መንጎ ክልተ እዚ ተመቒሉ ኣሎ። ስለዚ እንታይ እዩ ርእይቶኻ ንስለ ልኡላውነት ኤርትራ ክንብል ምስ መንግስቲ ኤርትራ ጥራይ ደው ክንብል ዶ ትብል፣ እንታይ ትብል? ንስኻ ዝበልካያ ተርጉም ማለት ንስኻ ዝበልካያ ድማ ኣገዳሲት እያ። ኣነ እንታይ ኢለ ነይረ ዶክተር፣ ካብ ዛዕባና ወፃኢ ነይሩ ዝሕተቱ፣ ምክንያቱ ዶክተር ዘቕረቦ ሰሚናር ኣብዚ ጉዳይ እዚ ዘተኮረ ኣይነበረን። ከም ኣካያዲ ናይዚ ስታይ እውን ኣነ ኣይምፈቐድኩን፣ ግን ደሓን ካብ ወረደ ዝሕቶ እዚ ሓንትን ናይ መወዳእታን ትኸውን ይብል ብወገነይ። ግን ንዶክተር ጋይም ዝግደፍ እዩ ክምልሳ እንተ ደኣ ደልዩ። ከብርሃ ግን ጽቡቅ የብርሃካ ማለሽ ብጻይ ጀባ። ሕቶ ናተይ እንታይ እያ? ኣብዚ ህሉይ ኩነታት ሕጂ ደለ ርእይቶ ናይ ፕሮፌሰር ጋይም እንታይ እያ? ገሊኦም ኤርትራውያን ኣብ ድሕሪት ትግራይ ኮይኖም እዚ ሕግ፣ እዚ ስርዓት ጥራሕ ዝልገስ እምበር ኣይገድስ እዩ። ወላ ድሕሪ ተማቂላ ክልተ ኮይና ቁላታት ክበስዕት ኣይገድሶም እዩ። ካብዚ ዝገደደ ዘየለን ኢሎም። ካልኦት ከ ሃገር እያ እምበር ስርዓት ኣይነብር እየ። ከምዚ ንስኻ ትብሉ ዝነበር። ስለዚ ምስ ሃገርና ምስ ህግደፍ ኣይኮናን፣ ግን ሕጂ እዚ ምስ ሃገር ጠጠው ዝብል ምስኡ ኢና። በሪሃ ኣላ ሓመድ ኑር ፈውዛን ብርህትላ። وصلت الفكرة። ስለዚ ዶክተር እንታይ ትርኢ ንስኻ? ናህካ ስታይ እንታይ ይመስለኩም? ኣብቲ ዛዕባ ኣድሂብና ኣቕሊብና እንተተዛረብና እዩ ዝሓይሽ። ብዛዕባ እዚ ናይ ዘሎ ኩነታት ንኩሉ ሰብ ከፋፊልዎ ከም ዘሎ፣ ዝተፈላለየ ርእይቶ ከዓ ከም ዘሎ ፍሉጥ እዩ። እቶም ተጋሩ ጉዳዮም ይገብሩ ኣለዉ፣ ንሕና ከዓ ጉዳይና ንግበር። ኣብቲ ናህና ፀገም ሓፍ ኣድጊ ክትሽከሞ ዘይትኽእል ፀገም ኣሎ ብኤርትራ። ኣብኡ ቅሊብና ንመያየጥ፣ ንዘራረብ። ሓደ ሕቶ ግን ዘይከሓድ ኣሎ። ሰራዊት ናይ ኤርትራ ኣብ ዝኾነ ይኹን ዓዲ ክኣትዉ ኣይድግፍን እየ ኣነ። ከምቲ ዝኾነ ይኹን ሓይሊ ኣብ ኤርትራ ኣትዩ ለውጢ ከምፅእ ዝቃወም፣ ሰራዊት ናይ ኤርትራ እውን ኣብ ጎረቤት ሃገር ይኹን ኣብ ካልእ ከይዱ ለውጢ ከምፅእ ኣይድግፍን እየ። እዚ ናይ ዕላማ ሕቶ እዩ። ትግራይ ኮይኑ ይኮነ፣ ኢትዮጵያ ኮይኑ ይኮነ ኣይኮነ፣ ከም ዕላማ እዚ ኣይድግፎን እየ። ግን እቲ ከነቕልበሉ ዘሎና፣ ንሕና ናህና ፀገም ኣድጊ ከተልዕሎ ዝኽእል ፀገማት ኣሎና። ኣብኡ ነቕልብ፣ ኣብኡ ንመያየጥ፣ ብዛዕባኡ ከዓ እንታይ ክንገብር ከም ዝግብኣና ኣብኡ ኣድሂብና እንተተዘራረብና ዝሓሸ ይመስለኒ። ኦኬ። ድምፂ ኣሎ፣ መን እዩ? Don't do that. Don't do that. Your mom is in a meeting. ኦኬ። What do you need? እምበኣረይ ክቡራት ኣሕዋት፣ እቲ መሊስዎ ኣሎ ዶክተር ክብረኣብ። ካብ ሕጂ ንኔው ግን ኣብቲ ዶክተር ፕሮፌሰር ክብረኣብ ሒዝዎ ዝመፅኡ ዘሎ ዛዕባ ኣብኡ እንተሓተትና ብገለ ክንወፅእ ንኽእል ኢና። ኣብ ስቕ ኢልና ፋሕ እንተ ደኣ ኣቢልና ግን ፀገም ክኸውን ስለ ዝኽእል፣ ምስ ኩሉ ይቕሬታ ብወገነይ ክፈቅድ ኣይኮንኩን ካብ ወፃኢ ካብዚ። ማይክ። بس ترجم، ترجم كلامي يا جماعة. ማይክ ሚት ግበርዎ በጃኹም ኣመሓደር። هو رد الدكتور كان طبعا أولا، يعني نحن عندنا مشاكل لا يتحمله البشر ولا يتحمله الحمار زي ما ذكر. فنحن لو ركزنا على مشاكلنا التي نعاني منها هو يكون من الأفضل، وحتى أن نجد مخرج من مشاكلنا. أما فيما يخص يعني من ناحية مبدئية، أنا أنه تدخل الجيش الإريتري مثلما أرفض تدخل جيوش أخرى في بلادي، لا أؤيد أن يتدخل الجيش الإريتري في شؤون دول أخرى أو في أماكن أخرى. فهذه هو موقفي، ولكن من الأفضل إنه نحن يعني نركز في المشاكل بتاعتنا والنقاط اللي طرحناها هذه الأمسية، ونفتش على مخرج لهذه المشاكل. ካብኡ ቀፂሉ ጋላክሲ 8 ሓሊፈካ ነይራ ዓንተቦይ፣ ኢድካ ኣልዒልካ ነይርካ ወይ ሰምዓና የሎን መስለኒ። መብራህቱ። መብራህቱ፣ መብራህቱ። ኦኬ፣ ኦኬ። ኣቶ ብርሃን። የቐንየልና ዶክተር ፕሮፌሰር ጋይም፣ ሓፂርን ንፁርን ኣስተምህሮ። ሕቶይ ብዛዕባ እዚ ሎሚ ካብ መንግስቲ ኣሜሪካ ዝወፀ፣ ንመንግስቲ ኤርትራ ኣመልኪቱ ዝወፀ ማዕቀብ ትምልከት እያ። ከም ዝረኣኻዮ ነተን ቀንዲ ቁጠባ፣ መሓውር ቁጠባ ዝበሃላ ናይ ህግደፍ፣ ንሬድሲ ኮርፖሬሽን፣ ንሕድሪ ትራስት፣ ንኣብርሃ ካሳ ፀጥታ ማለት እዩ፣ ንሓጎስ ገብረ ህይወት ሓላፊ ናይ ቁጠባ ናይ ህግደፍ፣ ኣብ ልዕሊ እዚኦም ማዕቀብ ወሲኑ ኣሎ። ሕጂ ሕቶይ ነዚ ናትና ቃልሲ ክሳብ ክንደይ ይሕግዞ ትብል? ኤርትራዊ ኸ ነዚ ዕድል እዚ ብኸመይ ክርእዮ ኣለዎ? እንታይ እዩ ጠቓሚ ዶ ትብሎ? ወይ ተዳሊና ዘለና ነዚ ክንጥቀመሉ፣ ወይ ከዓ ዓለም ቀዲሙና እዩ ዘሎ ኢልካ ትሓስብ? ነዚ ዝሃብካዮ ኣስተምህሮ ኣተሓሒዝካ ቁሩብ ተትምልሶ። እዚኣ እውን ከምታ ናይ ቀድም ሕቶ ካብዚ ሎሚ ተዛረብናሉ ኣርእስቲ ወፃኢት እያ ንግዚኡ። ክሓልፋ እያ መስለኒ መብራህቱ፣ ዶክተር መብራህቱ። I think you spoke ብዛዕባ ቁጠባ ኤርትራ ተዛሪብካ መስለኒ። እወ። ዝኾነ ኮይኑ ኣብዚ እዋን እዚ ቁሩብ ክሓስበሉ፣ ክመምዮ ስለ ዝግብኣኒ፣ ሕጂ ከዓ ከም ሃንደበት ሕጂ እየ ሰሚዐያ፣ ሕጂ። ስለዚ ቁሩብ ተቆጢበ ክሓልፎ፣ ኣብ ዝመፅእ ግዜ ግን ብዙሕ ክዛረበሉ ከም ዝኽእል ተመራሚረ እውን ብቑዕ መልሲ ክህብ እኽእል። ንሕጂ ግን ክሓልፋ ደስ ይብለኒ። ኣይተሓዘለይ። ኦኬ። ኦኬ። ሓሰን እብራሂም። ሄሎ፣ እስማዕ ኣለኹ? እወ። ኦኬ፣ أولا ሰላም يا ግርማይ፣ كيف حالك؟ መርሓባ። ጋሻና ዶክተር ጋይም ብጣዕሚ ጽቡቕ ኣቀራርባ ኢኻ ኣቕሪብካዮ። ምናልባት እንድዒ ሕቶታት ክትረክብ ኣይትኽእልን ኢኻ መስለኒ። ስለምንታይ ብናተይ ርእይቶ ብዙሕ ኣዕጋቢ እዩ እቲ ትገልጾ ዝነበርካ። ግን ሓንቲ ሓንቲ ነገር ክሓትት ኣነ፣ እንታይ ኢልካ ነርካ? እዚ ዲክቴተር ካብ 71 ኣትሒዙ ክሳብ ሎሚ ዳርጋ 50 ዓመት እዩ ገይሩ ዘሎ። ኣብ ርእሲኡ እቲ ዩኒቨርሲቲታት፣ እቲ ቤት ትምህርትታት ገለታት እንዳዓናቐፈ ከም ዘይሰርሕ ገብሮ ኣሎ። ስለምንታይ? እዚ ከዓ ምሁራን ስለ ዝጸልእ እዩ። ምሁራት ሰባት ስለ ዝጸልእ እዩ። ስለምንታይ? ሰብ እንተ ደኣ ተማሂሮም፣ እንተ ደኣ ምሁራት ተረኺቦም ንዕኡ ስለ ዘፍርሕዎ ኢልካ ነርካ መስለኒ። እወ። እወ። ግና ምስቲ ተመክሮ ናይ ሰውራና ክትርኢ እንከለኻ ኣብ ጀብሃ ክንርኢ እንከለና፣ ኣብ ተጋድሎ ሓርነት ኤርትራ ክንርኢ እንከለና፣ ክሳብ ኣብ በዓል ቅያዳ ዓማ፣ ክሳብ ቀዳማይ ሃገራዊ ጉባኤ ክትርኢ እንከለኻ ዳርጋ ሓደ ምሁር ዩኒቨርሲቲ ዝበፅሐ እውን ኣይትረክብን ኢኻ ነርካ። እንታይ ደኣ ሃገራውያን። ስለዚ ንኩሉ ሰብ እንዳዓገቡ ናይ ብሓባር ይኸይድ ነይሩ። ኣብቲ ግዜ እቲ ላኪን ብናይ ንሕናን ዕላማናን ትኽእል ኢኻ፣ ደጊምካ ፈትን በቲ 833 ዘለዎ። ግርማይ፣ ሕጂ ሓሳበይ ኣጥፊእካለይ። ኮከብ። ግርማይ። ከመይ ጌርካ ክትትርጉመለይ ኢኻ ግርማይ? ሕጂ ንስኻ ምስ ካልእ እንዳዛረቡ። واصل، واصل حسن، معليش. ኣልሙሂም፣ ሕጂ ኣብ ህዝባዊ ግንባር ክንርኢ እንከለና ካብ ቀደም ኣትሒዝካ ክሳብ ኣብቲ ናይ ምትእኽኻብ ናይ ንሕናን ዕላማናን ዳርጋ ኩሉ ግዜ ኣብዝሓ ምሁራት እዮም ነይሮም። እዞም ምሁራት እዚኦም እሶም ድዮም ንኢሳያስ ኣምፂኦሞ? ኣይኮነን። ኣብ ርእሲ እቲ ዝፍልፈል ዝነበረ ነዚ ኣብ ሕብረተሰብና ኣብዚ እቲ ንፅውዖ ዘለና ንሕና ሃገራዊ ዘተ ክግበር ተደላይነት ኣለዎ ዝበሃል መን እዩ ዓንቃፊ? ኤርትራውያን ንናጽነት ኣብ ኣውሮጳ፣ ኤርትራውያን ንናጽነት ኣብ ሰሜን ኣሜሪካ፣ እቶም ምሁራት ኩሉ እዚ ብድሑር ዝንባሌታት እንዳገበሩ ክሳብ ሕጂ ነዚ ሕብረተሰብና እዚ መቃቂሎሞ ዘለዉ እሶም ዶ ኣይኮኑን? ስለዚ ኢሳያስ ጥራሕ ድዩ ክርከቦ ንደሊ ዝነበርና ዘለና ንሕና? ኢሳያስ ጥራሕ ድዩ ጸላእ ምሁራት ኢልካ ክሕለፍ ዝኽእል? እቲ ምሁር ንገዛእ ኣብ ኤርትራ እንታይ ተራ ኣለዎ? ምስ ይቕረታ ድሓር ክምለስ እየ። شكرا لك حسن. ግርማይ፣ افتح المايك. ክምልሽ? ኦኬ። ግርማይ ኣበይ ኣሎ? ግርማይ ኣሎ። افتح المايك ግርማይ። መልስ ዶክተር፣ መልስ። ኦኬ። ሓሰን። እታ ናይ ሓሰን ሕቶ ብሓፂሩ፣ يعني بالاختصار سؤال بتاعت حسن كان إنه እዚ ዲኻ ግን ክብራ? ዋይ። ኦኬ፣ እስኻ ኣብ ሽግር እቲኻ ሕጂ ንገዛ ርሱ ምስ ገዛ ብርሃነ። كان سؤال الأخ حسن إنه طبعا صحيح إنه الاستبداد بدأ قلت منذ 50 سنة أو من بداية السبعينات، ويكره المتعلمين لأنه كل التحديات التي يواجهها هي حتكون طبعا بالطبع من المتعلمين، لكن ألا ترى أيضا المتعلمين هم أيضا كانوا عائق في حد ذاتهم، لأنه في هذه الفترة إريتريين للحرية في أمريكا وفي أوروبا، كل هذه الاتجاهات أيضا كانت تعمل ضد الوفاق الوطني وضد الأشياء اللي كان الواحد يراها لو كانت تمت في ذلك الوقت لما عانينا هذه اليوم. فهل هو بس يعني الذي يكره المتعلمين بيتحمل هذه المسؤولية، ولا حتى المتعلمين أنفسهم يتحملوا هذه المسؤولية؟ እሺ። ዶክተር ናባኻ። እሺ፣ ሓሰን፣ ጽቡቕ ሕቶ፣ የቐንየለይ። ሓደ እቲ ዝበልካዮ ኣብ ጀብሃ ምሁራት ኣይነበሩን ዝብል ሕቶ፣ ምናልባሽ ካባይ ንላዕሊ ትፈልጦ ትኸውን፣ ኣነ ግን ከም ዝፈልጦ መማህርትና ኣብ ክልቲኦም ዝኸዱ ነይሮም። እቲ ቁፅሪ ክረአ ከሎ ኣብ ህዝባዊ ግንባር ዝበዝሑ ነይሮም ምሁራት ክበሃል ይከኣል ይኸውን፣ ግን ብዛዕባኡ ስታቲስቲክስ የለን። ብዛዕባኡ መፅናዕቲ ዝተገብረ ግን ኣሎ። ተጋደልቲ ናይ ኤርትራ ተጋደልቲ ኣብ ጀብሃ ክኸዱ፣ ኣብ ህዝባዊ ግንባር ክኸዱ ብምንታይ እዩ ዝውሰን ነይሩ ዝብል ሕቶ ኣነ እውን ርእየዮ ነይረ። በጋጣሚ እዩ ዝውሰን ነይሩ መብዛሕትኡ። ኣበይ ከም ዘለኻ እቲ ካብ ዓዲ ወፂእካ ናብ ገድሊ ክትሕወስ ዝሓሰብካሉ ግዜ ኣበይ ናይ ቦታ ከም ዝነበርካ ኣብቲ ምቹእ ዝኾነ ኢኻ ትኸይድ። ኣብ መንጎ ኣብቲ ሓፋሽ ህዝቢ፣ ኣብቲ ሲቪላዊ ህዝቢ፣ ብሕልፊ ኣብቲ መጀመርያ ኣብ መንጎ ተጋድሎ ሓርነት ኤርትራን ኣብ መንጎ ህዝባዊ ግንባርን ዝነበረ ፍልልይ ብዙሕ ኣይርድኦን እዩ ነይሩ። ክድግፎ እውን ዝደሊ ሰብ ኣይነበረን። ብቁፅሪ ሓቅኻ ክትከውን ትኽእል ኢኻ፣ ኣብ ህዝባዊ ግንባር ዝነበሩ ምሁራት ክበዝሑ ይኽእሉ እዮም። ኣብ ጀብሃ ግን ብዙሓት ከዓ ምሁራት ነይሮም፣ መምሃርትና ካብ ዩኒቨርሲቲ ዝኸዱ ኣዕሩኽትና ኣብ ክልቲኡ ነይሮም። ስለዚ እቶም ምሁራት ኣብ ህዝባዊ ግንባር ዝነበሩ ነቲ ኣብ ልዕሊ ህዝቢ ዝፍፀም ዝነበረ ግፍዕታት ወይ ነቲ ምልኪ ንክስፍሕፋሕ ሱር ክሰድድ ሓጊዞም እዮም ዝብል ብዙሕ ኣይሰማማዓሉን እየ። ምክንያቱ እቶም ምሁራት እዮም ኣደዳ ናይ ግፍዒ ናይ ውርደት ዝኾኑ። ሓደ ክልተ ምሁራት ምስቲ መሪሕነት ሻሪኾም ኣብ ከምዚ ዋላ ሕጂ እውን እንተኾነ ዝገብሩ ኣለዉ። ግን ብዙሓት ኣዕሩኽትና ምሁራት ካብ ዩኒቨርሲቲ ዝኸዱ ካብ ደገ እውን ዝመፁ እቲ ኩነታት ክቃወምዎ ስለ ዝጀመሩ ተሸሪቦም ተኣሲሮም ወይ ከዓኒ ሞራሎም ወዲቑ ብዙሕ ፀገማት ዘጋጠሞም ኣሎ። ሕጂ እቶም ምሁራት ሲ ክንሓምዮም ኣይንኽእልን ኢና። ምሁራት እዮም ከዓ ንመጀመርያ ግዜ ነቲ ምልኪ ኣብ ህዝባዊ ግንባር ክብድህዎ ዝጀመሩ፣ ግን ቀልጢፎም ተቐዚፎም ብዙሕ ክስጉሙ ኣይከኣሉን። እምበር ናይ መንካዕ ብምሁራት ዝምራሕ እዩ ነይሩ። እዚ ናይ የሚን ኢሎም ዝረቑሕዎ ምሁራት እዮም፣ ንፈልጦም ኢና መብዛሕትኦም። ብድሕሪኡ እውን እንተኾነ ዝቕተሉ ዝነበሩ ዝጠፍኡ ዝነበሩ እውን ምሁራት እዮም። ሓደ ክልተ ምሁራት ከዓኒ ምስቲ መሪሕነት ተሻሪኾም እውን ዓይኖም ዓሚቶም እቲ ጌጋን ክፍኣትን ክፍፀም ከሎ ሹሽ ከይበሉ ዝቐፀሉ ኣለዉ። ኣብ ኩሉ ግዜ ምስቲ መሪሕነት ዘሻሩ ሓይሊ ኣሎ። ኣብ ህዝባዊ ግንባር ካብ ናይ ጀብሃ ዝበዝሑ እዮም ክብል ኣይክእልን፣ ኣይፈልጥን እየ፣ ብዛዕባ ፍልጠት የብለይን። ግን እቶም ምሁራት ኣብ ዝኾነ ይኹን ኣብ ስልጣን ኣይመፁን። ኣብ ጀብሃ ይኹን ኣብ ህዝባዊ ግንባር ብዙሕ ሰይ ኣይነበሮምን ክበሃል ይከኣል እዩ። ንጀብሃ ከም ሓደ ዴሞክራሲያዊ ውድብ ጌርካ ምስ ህዝባዊ ግንባር ኣወዳዲርካ ገለ ዝቐርብ ሕቶ እውን ኣሎ። ንሱ ብዙሕ ኣይቅበሎን እየ ኣነ። እቲ ግፍዒ ዝፍፀም፣ እቲ ዕምቆት ናይቲ ግፍዒ ይፈላለ እዩ። ግን ጀብሃ ከዓ ዴሞክራሲያዊት ነይራ፣ ህዝባዊ ግንባር ኣይነበረትን። ክልቲኤን ዴሞክራሲያውያን ኣይነበራን። ኣብ ጀብሃ ግን ቁሩብ ናይ ምፅዋር ኩነታት ነይሩ ክበሃል ይከኣል መስለኒ። ብዛዕባ ብዙሕ መፅናዕቲ ዝገበርክዎ ኣሎ። ኣብ ጀብሃ ናይ ብዙሓውነት ኣሚኖምሉ ዘይኮነስ ኢንኤፊሽንት ዝኾነ ኦርጋናይዜሽን ስለ ዝኾነ ዕድል እውን ይሂብ ነይሩ እምበር እቶም መራሕቲ ዝኽእሉ ነይሮም እንተዝኾኑ ንዝኾነ ይኹን ብሕም ዝበለ ኣብ ልዕሊኡ ስጉምቲ ክወስዱ እውን ዝፀልኡ ይመስለኒ። ይግምት እየ ግን ዘለኹ፣ ካባይ ንላዕሊ ትፈልጥዎ ኣለኹም፣ ብዛዕባኡ ተዘይተዛረብኩ ዝሓሸ እዩ። بخصوص المتعلمين في أي تنظيم أكثر، هل في الجبهة أو في الجبهة الشعبية، لا توجد هناك إحصاء عن هذه الأشياء، فلا يمكنني أن أتحدث في غياب وجود إحصاء علمي، لكن في دراسة كيف تم العدد أن يكون يعني أكثر هنا أو هناك، أو كيف كانت تذهب الفئة المتعلمة من الجامعات ومن المدارس إلى التنظيمين، تنظيم الجبهة الشعبية وتنظيم الجبهة. هذه طبعا كانت، صحيح كلهم أنا أصدقائنا من الجامعات كانوا يذهبوا إلى الجبهة وإلى الجبهة الشعبية، لكن هذه هي محض صدفة، ليس يعني عن قصد، يكون اتجاه أقرب له أو اتجاه ممكن وصله بكل سهولة، وصل إليه فيذهب إليه. لكن العدد قد يكون في الجبهة الشعبية أكثر. أنا عن الجبهة لا أعلم كثيرا، لا أعرف الكثير، لكن المتعلمين كانوا يعني واقفين وكانوا ضد الأشياء يعني التي كان يمارسها الاستبداد. أنا لا أوافقك هذا الرأي، لأن المتعلمين كانوا ضحية. هذا لا يعني أنه لم يوجد بعض المتعلمين التي وقفوا مع النظام وأصبحوا أداة طيعة له، لكن المتعلمين هم الذي واجهوا النظام كما هو معروف، اليسار المتطرف أي المنكع أو اليمينيين، هذول كلهم كانوا من المتعلمين التي كانوا يواجهوا النظام. في الجبهة يعني أيضا أنا العدد لا أعرف، لكن أيضا لا أقبل أنه الجبهة كانت ديمقراطية والجبهة الشعبية لم تكن كذلك، لم تكن مثل هذا، لا أوافق هذا الرأي. لكن وما أقدر أتحدث عن هذا الشيء كثير، لكن الشيء الذي ممكن أؤكده هو أنه في الجبهة كان التسامح أو هامش الحرية يعني أفضل من الجبهة الشعبية إلى حد ما. هذا ما أؤكده. ናባኻ ዶክተር። ሕቶ ሕቶ ሃበኒ። እወ፣ ጋላክሲ 8 ክሓልፈካ ውዒለ። ኦኬ፣ ጎይትኦም ናባኻ። ጎይትኦም መብራህቱ። ሰላም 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 ገዛና ኩልኹም ብሓበራ። ብጣዕሚ ምስጉን እዩ እዚ ዕድላት እዚ ትፈጥርዎ ዘለኹም። ፕሮፌሰር ጋይም ከዓ ፈሪሄካ ነይረ፣ ግን very responsible እመነኒ። ኦፍ ኮርስ ከምዚ ነቢስ ኣብ ገዝኡ ኣይከብርን እዩ፣ ከምኡ ኮይነ ግዲ ኮይነ ፈሪሄካ ነይረ፣ ግን ናይ ብሓቂ ኣድኒቐካ። Very ሕልው ከዓ ሓንቲ ባዝወርድ ኣልዒለ ካብቲ ዝበልካዮ ንዓየ ከም ሕቶ ከቕርባ ደልየስ ባዕልኻ ስለ ዝበልካያ ብኻልእ መልክዕ ክብላ ግን ክውስኸላ። ንሳ ከዓ ውደባ። ዘይተወደበ ከም ዘይዕወት ፍሉጥ ኮይኑ ንስኻ እውን ክንውደብ ይግብኣና ኢልካ። ኣብዚ ኩነታትና ግን ውደባ ዳርጋ ምናዳ ምናዳ እዚ ምሁር ክፍሊ ዝበሃል ምናልባት ተወደቡ ክብል ደኣ ሓደ ክልተ ሓሓሊፍካ ትሰምዕ ከም ዝናትካ እምበር ባዕሎም ኣይውደቡን እዮም። ኩሉ ሰብ ክውደብ ኣለዎ ዝብል እምንቶ እውን የብለይን። ግን ከዓ እቲ ስከለተን ጥራይ እንሓምዮ ውድባት ኣብዚ UK ሲ ኩልና ተወዲቡ ውድብ ኣለኒ ዝብል እንተደሚርካዮ መታን ድሓር ከይቋየቑኒ እንድዒ 50 60 እንተበፂሕና ሙሉእ UK ካብ 50,000 40,000 ዝኸውን ህዝቢ። ሕጂ እንታይ እዩ ፀገምና ክንውደብ ዘይንኽእል ምበልካ ከም ምኽሪ ከዓ እንተሓገዘና። የቐንየለይ። ግርማይ፣ ሰለስተ ሕቶ ዶ ክንወስድ መታን ግዜ ክንቁጥብ? ደሓን ክምልሻ። ሕራይ፣ ድሕሪ ጎይትኦም ዶ ከምኣ ክንገብራ ዋላ ሕጂ? ድሕሪ ጎይትኦም ንግበራ። ሕራይ ጎይትኦም፣ ካብ ወዲ ገዛ ዝፈልጥ ሲ እንታይ እዩ ዝበሃል? ቡዳ ድዩ ዝበሃል? ከይንደፍር ንኣበሪ። እቲ ውድብ ነይርና ኢና ንሕና፣ ግን ኣብቲ ግዜኡ ወይ ተሰጒጉና ወይ ከዓ ኣይቀፀልናያን ተፃዋርነት ስለ ዘይብልና። ንስኻ ግን ካብቶም መጀመርያ ተወዲቦም ክሳብ ሕጂ ተወዲብካ ዘለኻ ኢኻ። ስለዚ ካባይ ንላዕሊ ኣዝዩ ዝዓመቆ ፍልጠት ኣሎካ ኢለ እየ ዝግምት። ናይ ሓደ ፍልጠት ዘይብሉ ሰብ መልሲ ክህበካ እንተኮይነ ግን እዘን ናይ ክልተ ዝበዝሓ ማለት ናይ ተጋድሎ ሓርነት ኤርትራ ሕጂ ሰውራዊ ባይቶ ዝነበረ ሕጂ EPDP ተባሂሉ ዝፅዋዕ፣ ካልኦት እውን ናይ ሃገራዊ ባይቶ ከምኡታት ኣለዋ ውድባት። እዚኣቶም እቶም ኣብአን ዝሳተፉ ኣዝዮም ክምስገኑ ዝግብኦም ሃገራውያን ዘይሕለል ድልየት ዘለዎም ኣዝዮም ክምስገኑ ዝግብኦም ሰባት እዮም። ሓደ ሕቶ ግን ከልዕልዎ ዘለዎም ኣለዎም። ንኣይ ኣየጥዕመለይን እዩ፣ ምክንያቱ እቲ ደረጃ በፂሖሞ ዘለዉ ከማን ኣይበፃሕኩን። ግን ሓደ ሕቶ ከልዕልዎ ዘለዎም፣ ንሕናስ ኣብ ዝሓለፈ 40 50 ዓመት ተወዲብና፣ ዝከኣለና ጌርና፣ ግን እተን ውድባት ናትና ክዓብያ ኣይከኣላን። እንታይ እዩ ዘየዕብየን ዘሎ ኢልኩም ብዙሕ ግዜ ሓቲትኩም ክትኮኑ፣ መሊሽኩሞ ከዓ ክትኮኑ ተስፋ ገብር። ኣነ ብናትኩም ቦታ ነይረ እንተዝኸውን እሞ ከምቲ ናይ ቀደም ዝነበረኒ ሕልና ነይሩኒ እንተዝኸውን፣ እዛ ሒዘያ ዘለኹ ውድብ ንቕድሚት ክትስጉም ካብ ዘይከኣለት፣ ሰብ ክትጥርንፍ ካብ ዘይከኣለት፣ ንዓኣ ኣፍሪስና ምስ ህዝቢ ኮንሳልት ጌርና ብሓድሽ በቲ ድልየት ናይ ህዝቢ ብናህና ዘይኮነስ፣ እታ ዘላ ዘይኮነስ፣ ኣብዛ ኣባና እተዉ ዘይኮነስ፣ ከመይ ጌርና ክንጥርነፍ ኣሎና፣ እንታይ እዩ እቲ መበገሲ ክኸውን ዘለዎ ኢልኩም ክትሓቱ ምተገብአ ኮይኑ ይስምዓኒ። ምክንያቱ ኣብኣ ጠጠው ኢልካ እንተ ደኣ መኺና ተሪፋ እታ ውድብ፣ ዕላማ ዋላ ሃለኻ እቲ ዕላማኻ ቅኑዕ ይኹን፣ ካብዛ ዕላማይ ነቕ ኣይብልን ኢልካ ክስታይ ምባል ምትዕፅፃፍ ከድሊ እዩ። ዋላ ቅኑዕ ሓሳብ ከሎካ ሰብ ተደኣ ዘይተቐቢልዎ፣ ሰብ ተደኣ ሓንጎፋ ኢሉ ተደይሓቆፉካ ክስታይ ክትገብር ክትክእል ኣሎካ። ብዝተፈላለየ ኣገባብ ክትቃለስ ክትንቀሳቐስ ክትክእል ኣሎካ። እንተ ደኣ ኣብታ ዘለኹማ ምንም ዘይተዓብዩ ኣሊኹም፣ እታ ውድብሲ መኺና ኣላ ማለት እዩ። ንስኹም እውን ሕልና እባኽን ኣሎ እቲ ሓይልኹም ማለት እዩ። ስለዚ ቁሩብ መማሳመስን ነብሰይ ከድሕን ዝብሎ ዘለኹ ክኸውን መስል እዩ። ግን እዚ ሕቶ እዚ ክለዓል ዘለዎ እዩ። ኮምፎርተብል ኣይኮነን፣ መሪር እዩ፣ ግን ክለዓል ዘለዎ ኮይኑ ይስምዓኒ። እዚ ወደሓንካ ጎይትኦም። بالاختصار طبعا سؤال هو مفهوم، لكن طبعا بيقول الدكتور أنا فعلا كنت يعني حول مسألة التنظيم أو لماذا لا ننظم نفسنا، إذا كان طبعا تحدثت عن التنظيم هو إذا لم ننظم أنفسنا ونتنظم، والعمل الجماعي لا يمكن أن يكون قائم لإزالة النظام، وبالتنظيم هو ممكن يتم حل هذه المشاكل فعلا. وإذا إذا كان هو هذا الرأي، لماذا إذا الناس يعني لم تتنظم أو لم تساهم في التنظيمات؟ يعني لو أخذت تعداد الناس اللي موجودين في بريطانيا مثلا أو في لندن، إنه تعداد السكان وتعداد الناس الذين يعملون في التنظيمات هو يعني لا توجد مقارنة، لا يمكن مقارنتهم. فما هو السبب تقول، وكيف يجب أن نتنظم؟ طبعا الدكتور بيقول أنا كنت يعني في التنظيمات، ولكن بعدها خرجت يمكن لضيق النفس أو لعدم تحملي لمسائل ما. لكن أنا بعرف إنه في تنظيمات مثل الPDP والمجلس الوطني بكل تنظيماته، ناس قاعد تعمل، ويعني ومنذ ذلك الوقت أنتم تعملون، لكن يعني هذه التنظيمات يعني لم تكبر، لم تكن بمستوى الطموح، فبالتالي يجب أن نعيد النظر فيها. فلإعادة النظر أقصد به أنه يجب أن نتوقف ونرجع إلى الجماهير ونقول لماذا الذي يحصل، لماذا ما حصل حصل. فبالتالي نتدارس ومن جديد نبدأ يعني بإعادة النظر وبالمناقشة وبالتفاكر مع الجماهير وكل الناس اللي موجودة خارج هذه التنظيمات، وإيجاد تنظيم عملاق يمكن يكون يقدر يعمل ما نطمح إليه. قد يبدو أنا يعني قاعد أقول هذا الكلام إنه عاوز يعني أبرر وجودي خارج عن هذه التنظيمات، لكن نجرب هذه الوسائل ويمكن تكون هذه بناء لتنظيم أكبر وتنظيمات التي ممكن تحتوي كله وتقدر تعمل كل شيء. فهذا هو رأيي بيقول. أستاذ جرماي، لو سمحت لي عندي سؤال منقول ممكن أطرحه؟ كويس. مع السؤال، مع الأسئلة الثلاثة حنعمله. خلي نبدأ بصلاح أبو راي. لا، في جالكسي S8، ده واحد ثاني غير الأول. الو، السلام عليكم. جالكسي، حدا جالكسي من هو؟ ما موجود لأنه كم مرة. لا، لا، واحد ثاني، جالكسي ثاني غير الأول. خلاص، إذن ياخذ، معلش، أنا خلاص دخلت حسي عشان شغال، معلش يا أستاذ، أوكي. تفضل أبو صايب. صلاح. تفضل أبو صايب. شكرا جزيلا، شكرا، شكرا أخ قرماي، شكرا أخ صلاح، والشكر زمان يا أبو موصول. صايب، زمان، زمان. مرحبا، مرحبا دكتور، كيف حالك؟ تمام. Long time. Long time. أخونا وصديقنا وأستاذنا الدكتور قايم. مرحبا دكتور. شكرا. اللي قاله دكتور قايم طبعا أول حاجة، يعني، ما عمل نظري، هو بيشتغل فيه، وهو من الطالب، يعني، نصير الديمقراطية، ولما نتكلم برضو إنه القيادات في المستقبل حتكون ديكتاتورية. تم طرده من الاتحاد العام الوطني للطلاب الإريتريا في إيطاليا. فدكتور قايم، ما في واحد يزاود عليه في المسألة الوطنية. ولكن طبعا الندوة برضه عشان تكون عندها شوية طعمها وعندها حرارتها، المسألة موجودة طبعا إنه وحدة الإريتريين مطروحة، المستقبل الوحدة بين الإريتريين. أنا بعتقد الكلام بكل أهميته ما نقدر نتكلم اليوم والله إنه أسياس ما كويس والنظام الإريتري ما كويس، ممكن للأجانب أيوة، بس نحن كلنا نعرف الحقائق هذه، بالرغم إنه طبعا الدكتور وضعها بطريقة علمية. عشان كده أنا، يعني، كان بودي بسأل إنه أقول، في هذا الوقت العصيب وأوقات الأزمات، ما يعتقد الدكتور قايم معاي إنه هذا النقد وهذا الحكي عن النظام الإريتري الآن ما وقته، ولا يعتبر إنه هو additional، يعني، voice لديجيتال وياني. Unfortunately، أنا عارف دكتور قايم ما هذا المستوى، ولكن ما ينظر بهذه الطريقة. حسنا بيلي ትግርኛ ናተይ ተዓርያ دكتور قايم. مرحبا أستاذنا وحبيبنا دكتور قايم وحونا. دكتور قايم، ዝበልካዮ ኩሉ ኣብ ናይ ዴሞክራሲ ሓድሽ ነገር የብሉን ይብል ነይረ። ተማሃራይ ከሎ ከኒ፣ ማለት ፍሉጥ እዩ፣ ዋላ ኣብ ናይ ኢጣልያ ናይ ተማሃሮ ዝተሰገገ ብዴሞክራቲ ከመይ ክትኸውን እያ እዚኣ፣ ሓለፍትና እዚኦም መራሕትና ናይ ዴሞክራሲ ክስታይ ንክህልዎም ኣለዉ ኢሉ ዝዛረበ እዩ። ፍሉጥ ተማሃራይ ዝነበረ፣ ዳሕራይ ከዓኒ እዚ መጻሕፍቱ፣ መምህረቱ፣ ምንታይ ሲመናራቱ፣ ፍሉጥ ዶክተር መቃልስትና እዩ፣ መምህርና ነይሩ እውን። So ኣነ ዝብላ ዝደሊ ማለት ሎሚ ኣሳያስ ከምዚ እናበልና ንሕና መንጎ ኤርትራውያን እንታይ ንክንውስኽ? ከማኻ ሓደ ምሁር፣ ስኮላር ረኺብና ኣብቲ ናይ ፍልሊ ናይ ኤርትራውያን ተጻሒፉ ዘሎ እቲ ናይ ጭርሖ ናይቲ ምህሮ ሎሚ ሓድነት ናይ ኤርትራውያን ከመይ ገራ ትኸውን ዝብል ኣሎ። So እቲ ፍልልና ዘለዎ ግዜ ሕጂ ዘለዎ ኣብቲ ሕማቕ ዘላታ ከኣነ ሃገር፣ ሪጋርድለስ፣ ሓቂ እዩ፣ ጽቡቕ እዩ ከይኮነት ዘሎ ዘረባ፣ ሕጂ እዚ ዘረባ ንሰምዖ ዘለና፣ እቲ ክሪቲክ ነቲ ስርዓት ናይ ሕጂ ዘለዎ ኣብዚ ግዜ እዚ ኣይረኣየካን ድዩ እዚ፣ ማለት፣ ኣዲሽናል ቮይስ ዊን ኤኮ፣ ኣዲሽናል ናይ ዲጂታል ወያነ ኮይኑ ኣይስምዓካን? ኣብዚ ሕማቕ ግዜ እዚ ከምዚ ክንዛረብ እቲ ስርዓት ወገናዊ ሒዝና ኣለና ኣብ ግዜ ናይ ባትል ዝኸውን ይስምዓኒ። Thank you very much. وشكرا جزيلا كلكم. شكرا ኣበራይ። ኦኬ፣ ናይ ኣቡራይ ሒዝካያ ኣለኻ ዶክተር፣ ናብ ጋላክሲ 8 ሰለስተ ክንወስድ ኢና ከምቲ ዝበልናዮ። ሕራይ። ጋላክሲ 8። Same problem፣ ሽግር ኣለዎ ጋላክሲ 8። መንግስተኣብ ኣስመሮም። ኦኬ፣ ከመይ ኣምሲኹም? ሰላም መንግስተኣብ። ሰላም፣ ሰላም ፕሮፌሰር። መጀመርያ ምስጋና ንመድረኽ ሃገራዊ ልዝብ ንሓባራዊ ንቕሓት፣ ከምኡ ከዓ ፕሮፌሰር ጋይም ዘቕረብካልና መግለፂ የቐንየልና። ናተይ ሕቶ እንታይ እያ? ሓፃር እያ ማለት እዩ። ነዚ ብኤርትራ ዘሎ ምልካዊ ስርዓት ምውዳቕ፣ ብድሕሪኡ ከዓ ከምኡ ዝኣመሰለ ስርዓት ከይመፅእ፣ ንዕኡ ዲቕናስ ኣብ ካልእ ሽግር ከይንኣቱ፣ እተን ቀዳምነት ተዋሂቡ ክስርሓለን ዘለወን ነዘን ክልተ ዕላማታት እዚኣተን፣ ንምዕዋት ማለት እዩ። በቲ ሓደ ሸነኽ ከነውድቕ፣ በቲ ሓደ ሸነኽ ከዓ እቲ ኣውዲቕናስ ኣብ ዕግርግር ከይንኣቱ፣ ኣብ ዲክታቶር ከይንምለስ ቀዳምነት ተዋሂብወን ክስራሓለን ዘለዋ ጉዳያት እትብለን ሲ እንታይ እንታይ እየን ክብል እየ ደልየ። Thank you. ኦኬ። ግርማይ ትቕበል ዲኻ ወላ ክቕፅል? افتح المايك يا ግርማይ، افتح المايك. ኣቡ ናስር፣ ሳልሰይቲ ሕቶ ኣለካ ድያ? اوكي. أسئلة منقولة طبعا هي. السؤال الأول بيقول، أخطر التحديات المستقبلية بالنسبة للوحدة الوطنية تتمثل في الأرض وخلاف أكلوغوزاي حماسين والدين، فما تعليقك في هذه النقاط؟ السؤال الثاني بيقول، ما هي أخطر القنابل الموقوتة التي سيفجرها النظام بمجرد زواله؟ اوكي. شكرا. ካብቲ ዓብዪ ሽግር ጌርካ ዝረአ ጉዳይ ኣውራጃውን ሃይማኖታውን፣ ايه هي الثانية؟ الأرض. መሬትን ኣሎ። ስለዚ ኣብዚ እንታይ ትብል? ካልኣይ፣ ስርዓት ድሕሪ ምኻዱ ገዲፍዎ ክኸይድ ዝኽእል፣ ማለት ተባራዒ ኩነታት እንታይ ክኾኑ ይኸውን ትብል? ናይ መንግስት ብዓረብኛ። ናይ መንግስት طبعا، سؤال الأخ መንግስተኣብ أسمروم كانت إنه لكي لا ننزلق إلى إعادة إنتاج الدكتاتور بعد إزالة الدكتاتور الموجود، ما هي الأشياء التي يجب أن نتبعها لكي لا نعيد إنتاج الدكتاتور؟ ንምውዳቑን لإزالته، أيوة، أيوة، ንምውዳቑን لإزالته، أيوة، وعدم إنتاج مثيله. ኦኬ። በሪሃትለይ ኣላ ናይ መንግስተኣብ፣ እንተ ደኣ እቶም ተሳተፍቲ ከዓ ተረዲእዎም ኣልዩ ኮይኑ። ናይ ኣቡራይ ኮመንት እያ ነይራ መስለኒ፣ ርእይቶ እያ ነይራ። ከም ሕቶ ኣይኮነትን። ስለዚ ከም ርእይቶ እያ ኢለ ክሓልፋ ኣቡራይ። ኣብ ናይ መንግስተኣብ ክመፅእ እንድሕር ኮይነ፣ እታ ሕቶ ኣዝዩ ገዳሲ እዩ፣ መሰረታዊ ከዓ። እንታይ እየን እተን ክልተ ቀንዲ ረቋሒታት? ሓደ ነዚ ዘሎ ስርዓት ክንኣሊ መሳለጢ ክኾነና ዝኽእል ወይ ክሕግዘና ዝኽእል፣ ንዕኡ ኣልጊስና ከዓኒ ብከምኡ ዝኣመሰለ ሰብ ከይትካእ ንኸነወግድ ዝሕግዘና እንታይ እዩ? እዚአን እየን መስለኒ መንግስተኣብ እታ ሕቶ ናትካ። እቲ ቀንዲ፣ ነዚ ዘሎ ስርዓት ክንቅይር ሓድነት ወሳኒ ይመስለኒ። ሓድነት ከዓኒ ብምህለላ ኣይመፅእን እዩ። ብምውዳብ ሓቢርካ ብምክታዕ እዩ ዝመፅእ። ስለዚ እቲ መጀመርያ ክንገብሮ ዘሎና፣ ክንመያየጥ ኣሎና፣ ክንማኸር ኣሎና፣ ነቲ ዝፈላለየና ኣርእስታት ክንስዕሮ፣ ኣረኣእያና ከነማእክል፣ ተኸባቢርና፣ ተሓጋጊዝና፣ ኣረኣእያና ማእኪሉ ንዕኡ ኣብ ግብሪ ከነውዕል ተወዲብና ክንንቀሳቐስ ኣለና። እዚ እንታይ ይሓትት? ንቕሓት ይሓትት፣ ተወፋይነት ይሓትት፣ ምክብባር ይሓትት፣ ምፅውዋር ይሓትት። ናብ ብዙሓውነት፣ ናይ ኤርትራ ብዙሓውነት ምእማን የድሊ። በዚ እንተ ደኣ ሰጒምና፣ ምናልባሽ ነዚ ብድሆ እዚ ክንምክቶ ንኽእል ኮይኑ ይስምዓኒ። ግዜ ወስድ እዩ፣ ክትብሎ ቀሊል እዩ፣ ግን ዘይከኣል ነገር የለን። እንተ ደኣ ሓቢርና፣ እንተ ደኣ ተፀዋዊርና፣ እንተ ደኣ ተማኺርና፣ እንተ ደኣ ኣረኣእያና ማእኪሉ፣ እንተ ደኣ እቲ ሴክቴርያን ዝኾነ ኣረኣእያ ናይ ሃይማኖት ይኹን ናይ ወገን ይኹን ናይ ውድባዊ ይኹን ኣሊና ኣብቲ ዓብዪ ስእሊ እንተ ደኣ ኣቕሊብና ክንዕወት ንኽእል ኮይኑ እዩ ዝስምዓኒ። እቲ ምልኪ ንኸይትከል እንደገና ከ እንታይ ክንገብር ኣሎና? በዚ ኣገባብ እዚ ዝመፀ ስርዓት ክሰዓር ኢልካ ኣይሕሰብን እዩ። ካብኡ እዩ ዝመፅእ፣ ካብኡ እዩ ተኸቲሉ እዩ ዝመፅእ እቲ ዓወት። ስለዚ እንተ ደኣ ብሓድነት፣ ብማዕርነት፣ ብዝማእከለ ኣተሓሳስባ፣ ብተፃዋርነት፣ ብጥርኑፍነት፣ ብፅፈት ተኻይዱ እቲ ለውጢ፣ ነቲ ዝመፅእ መሰጋገሪ ስርዓት እውን በዚ ኣገባብ እዚ ዝእለ ኮይኑ ይስምዓኒ። እዚ ከም ትምኒት ክመስል ይኽእል እዩ፣ ግን ይከኣል እዩ ከዓ፣ ተገይሩ እዩ፣ ዝገብርዎ ሰባት ኣለዉ፣ ካልኦት ዓድታት እውን ዝገብርዎ ኣለዋ። ግን እቲ ቀንዲ ሓደጋ ግን ናይ ዓወት ስኽራን እዩ እቲ ቀንዲ ሓደጋ። ኤርትራ እዚ ኩሉ ማእለያ ዘይብሉ ጸላኢ ስዒራ፣ ደሓር ግን ፈሺላ። እቲ ዘፍሸሎ ምኽንያት ከዓ እንታይ እዩ? ዕጥቆም ፈቲሖም፣ ዕጥቅና ፈቲሕና፣ በቃ ከምዚ መወዳእታ ናይ ዓለም ጉዕዞ ዝበጻሕና መሲሉና፣ ዕጥቅና ፈቲሕና። እቶም ተበለጽቲ ሓይልታት እቲ ዝዳለውሉ ዝነበሩ ካባና ንላዕሊ ተዳልዮም ስለ ዝነበሩ ነቲ ሃጓፍ መሊኦሞ። ዒም ዝበለት ተሓጎም ኢሎም ከዓኒ ኣብ ስልጣን ኮፍ ኢሎም ኣለዉ። ኣብ ኤርትራ ዝግበር ዘሎ ግፍዒ፣ ኣብ ኤርትራ ዝካየድ ዘሎ ኩነታት ኣብ ሙሉእ ዓለም ተገይሩ ኣይፈልጥን እዩ። ኣብ ሰሜን ኮርያ ከይደ ኣይፈልጥን እየ፣ ብዛዕባኡ ብዙሕ ፍልጠት የብለይን። ግን ከምዚ ኣብ ኤርትራ ዘሎ ተኣስረ ምፍትሑስ ይትረፍ፣ ኣብ ቤት ፍርዲ ምቕራቡስ ይትረፍ፣ ቤተሰቡ ክሓትሉ ዘይክእሉ፣ እንታይ ኢኻ ኣብኡ ዲኻ ምስኡ ክትኣቱ ዲኻ ደሊኻ ተባሂሉ፣ ሕሰቦ እሞ እቲ ቃንዛ በዓል ቤትካ ወድኻ ተኣሲሩስ ክትሓትት ዘይምኽኣልካ፣ እንጌራ ከተብፅሓሉ ዘይምኽኣልካ፣ ማይ ከተብፅሓሉ ዘይምኽኣልካ፣ ኣሎ ድዩ ሞይቱ ክትፈልጥ ዘይምኽኣልካ፣ እሞ ከመይ ዝኣመሰሉ ኣርካናት ከዓ መራሕቲ ናይቲ ገድሊ ዝነበሩ ህይወቶም ሰዊኦም ዝተወፈዩ። ስለዚ ነዚ ንኸይመፅእ እቲ ቃልስና ፅፉፍ ክኸውን ኣለዎ፣ ብንቕሓት ዝተወደበ ክኸውን ኣለዎ። እዚ እንተ ደኣ ኮይኑ እቲ ሓደጋ ከነፅብቦ ንኽእል ኢና፣ ፈፂምና ከነወግዶ እውን እንተዘይከኣልና መስለኒ ኣነ። ግን I'm sure መንግስተኣብ ካባይ ንላዕሊ ትፈልጦ ኢኻ፣ እዚ ተቓለስቲ ንስኻትኩም ኢኹም፣ ንሕና እንታይ ብቲዮሪ ኢና ንፈልጦ። أسئلتي يا ግርማይ። هذه المنقولة. ሓንቲ ከዓ ሕቶ ክቕፅላ፣ እታ ሓንቲ ሕቶ ከዓ። ክልተ ሕቶ። ናስር ዝሓተታ ድያ? ናስር እወ፣ ዝሓተታ። እወ። እወ። ንሱ ከዓ እንታይ እዩ? ኣውራጃዊ፣ ሃይማኖታዊ፣ ከምዝታት ዝኣመሰለ ሓደጋታት ከመይ ጌርና ነወግዶ፣ ዕንቅፋት ከይከውን ነቲ ንገብሮ ለውጢ እዩ ዝብል። እዚ ኣብቲ መጀመርያ ኣትሒዝና፣ እዚ ናይ ኣውራጃዊ፣ ሃይማኖታዊ ምምቕቓል ብኡ ዝተወደበ ናይ ለውጢ ሓይሊ ክኸውን ኣይክእልን እዩ። ንለውጢ ከይመፅእ ዕንቅፋት እዩ ዝኸውን። ስለዚ እንተ ደኣ በዚ ተጠርኒፉ ክንቀሳቐስ ዝደሊ ሓይሊ ኣልዩ ኮይኑ፣ እቲ ዓድና ጥሒላቶ ዘላ ዓዘቕቲ ዘይርድኦ ሰብ እዩ። ስለዚ ናይ ለውጢ ሓይሊ ዘይኮነስ ነቲ ለውጢ ንኸይፍፀም ዕንቅፋት ዝኸውን ሓይሊ ሰብ እዩ ማለት እዩ። ስለዚ ኩልና ብዘይንሕስያ፣ ዓይንና ከይሓሰና ክንቃለሶ ኣሎና። ብንፁህ ኣረኣእያ እንተ ደኣ ተጓዒዝና፣ ሃይማኖት ናይ ብሕቲ እዩ፣ ሃገር ግን ናይ ኩሉ እያ። በዚና ክንቅፅል ዘለና። ኩሉ ሰብ ሃይማኖቱ ከኽብር፣ ኣብ ዝደለዮ ግዜ ከይዱ ክሰግድ፣ ኣብ ዝደለዮ ቤተክርስትያን ከይዱ ክቆርብ ነፃ እዩ። እቲ መንግስቲ ኢዱ ኣብ ሃይማኖት ፈፂሙ ከእቱ ይብሉን። እተን ሃይማኖታት ከዓ ኣብ ናይ መንግስቲ ጉዳይ ኢደን ከእትዋ ይብለኒ። እዚ ናይ ምስልምና ዝኣምኑ ሰባት ቁሩብ ይፅግሞም እዩ። ምክንያቱ ሓንሳብ ኣብ መንጎ ሃይማኖትን ኣብ መንጎ ፖለቲካን ፍልልይ የለን ዝብል ኣረኣእያ ኣሎ። ግን ኣብ ከም ኤርትራ ዝኣመሰላ ሕብረተሰብ፣ ዝተፈላለየ ሃይማኖት ዘለዎ ሕብረተሰብ፣ ሓድነት ከተማዕብል እንተ ደኣ ደሊኻ፣ ነዚ ሳክሪፋይስ ክትገብሮ ኣሎካ። ፖለቲካን ስቴት ኤንድ ሪሊጅን ክፈላለ ኣለዎ ዝብል ኣረኣእያ እዩ ዘሎና ኣነ። እታ ሳልሰይቲ ሕቶ፣ እዚ መንግስቲ፣ እዚ ግፍዐኛ መንግስቲ ዝገድፎ ስምብራት እንታይ ይመስለካ? ከም እንታይ ዝኣመሰሉ? ወል፣ ሓደ እቲ ቀንዲ ስምብራት ኣነ ኮይኑ ዝረኣየኒ፣ ክጋገ ክእል እየ፣ ኣርሙኒ። ንሕና ክንዓቢ ከሎና ኣብ ኤርትራ፣ ህዝብና ኣረኣእያ ደቂ ሃገርና ኣዝዩ ከነጋንኖ ይብልናን፣ ግን ኣብ ሓድነት ዘድሃበ፣ ኣብ ምፅውዋር ዘድሃበ፣ ኣብ ምትሕግጋዝ ዘድሃበ፣ ኣብ ምክብባር ዘድሃበ፣ ሓቢርካ ናይ ምስራሕ፣ ዘላትካ ንእሽተይ ተኻፊልካ ናይ ምብላዕ ኣብኡታት ዝነበረ እዩ ዝመስለና። ኣነ ከምኡ እዩ ነይሩ፣ ተተጋግየ ኣርሙኒ። ሕጂ ግን ከምዚ ንሰምዖ ሓሶት ክኸውን ተስፋ ንገብር። ኣዝዩ እዚታት ተባሕጒጉ እዩ፣ እዚ ክብርታት እዚ ተባሕጒጉ እዩ። ሰብ ንሓድሕዱ እዩ ዝባላዕ ዘሎ። እዚ ከዓ እቲ ስርዓት ዝገብሮ እዩ። መታን ነቲ ህዝቢ መቃቂሉ ክመልኮ፣ ኣብ ርእሲ ሓድሕዱ ከም ዘይሰማማዕ፣ ከም ዘይተኣማመን ገይሩ እዩ ዘመሓድሮ። እዚ ከዓ ባሕጒጉ ነቲ ዝነበረ ክብርታትና ኣላሕሊሕዎ ኣሎ እዩ ዝበሃል። ነዚ እንደገና ንክትሃንፆ ግዜ ክወስድ እዩ። ግን እንተ ደኣ ነቲ ሓደጋ ተረዲእኳ፣ በብቁሩብ ነቲ ህዝቢ ጠርኒፍካ ሪካቨር ክገብር ካብቲ ዝነበሮ ትሮማ እንተ ደኣ ሓጊዝካዮ፣ ቀስ ኢሉ ዘይሰዓር ዘይድየብ ጎቦ ኣይመስለንን። ግን ሕብረተሰብና በዚ ንሰምዖ ኣሕዋት ንሓድሕዶም ብገንዘብ ይባእሱ፣ ቤት ፍርዲ ወላዲን ውልትን ኣብ ቤት ፍርዲ ይካሰሱ፣ ብውርሻ ብገለ። እቲ ናይ ቀደም ሕደጎ ሕደጎ፣ ተዓረቑ ኣሕዋት እንዲኹም፣ ናይ ጎቦ ውሕጅ ናይ ጎልጎል ንፋስ ውሰዶ ገለ ዝበሃል ዝነበረ ተዳኸመ እዩ ዝመስለኒ። ሓደ ዲክታቶርያዊ ዘለዎ ስርዓት ከዓኒ ነዚታት እዩ ዝብሕጉግ። ግን እንደገና ከዓ ክህነፅ ይኽእል እዩ። ጥራሕ ክርዳኣና ኣለዎ ክሳብ ክንደይ ተሃስዩ ከም ዘሎ እቲ ሕብረተሰብና። ንሰን እየን እተን ሕቶ መስለኒ ግርማይ። እወ፣ እሳተን እየን። سؤال الأخ መንግስተኣብ ኣስመሮም፣ طبعا السؤال كان عن إزالة النظام والأشياء التي تسهل ذلك. أولا، يعني، الوحدة، النقاش والتفاكر والتغلب على هذه الأشياء التي نختلف عليها، ثم إدخال، يعني، في ممارساتنا التفاني والتسامح، كل هذا يتطلب وقت حتى يتحقق. أنا لا أعلم منك الأخ መንግስተኣብ، لكن هذا يمكن من الناحية النظرية أكون أفهم هذه الأشياء، وأنت يمكن تكون تمارسها من الناحية العملية. أيضا إذا تم، يعني، التغيير، إذا تم التغيير بالتفاهم والتفاكر، يعني، المشاكل طبعا لإعادة التحول الديمقراطي أو التحول إلى نظام أفضل سوف لا يكون صعب، لأنه هو قد يكون أسهل إن لم يكن إن لم يكن أصعب، يعني هو أسهل. الخطر الكبير طبعا هو التي نحن دائما انكوينا بهذه المسألة ويجب أن نذكرها. الخطر الكبير هو نشوة الانتصار، أنه بعد التحرير، يعني كلنا، يعني، أصبحنا كأننا وصلنا إلى الهدف النهائي، كأنه الاستقلال هو كان الهدف. فبالتالي في نشوة هذا، في فترة، في نشوة الانتصار والفرح الزائد بالاستقلال، طبعا تم فتح الأبواب للمحتال والمحتالين، وبالتالي تسلطوا على هذه الأشياء، وهو اليوم ما وصلنا إليه. فبالتالي أنا أذكر هذه الأشياء مرة ثانية، لأنه نظريا ممكن أقول، يعني، أنا أفهمها هذه، لكن عمليا أنتم تكونوا تعيشون هذه المسائل. دي بالنسبة للأخ መንግስተኣብ كان الرد. التنظيم على أساس المناطق أو على أساس الطائفة أو الدين، هذا نوع من التنظيم هو عائق في نظري على التغيير، لأنه هذا يكون دائما يسبب مشاكل، فبالتالي يجب أن نواجهه، يجب أن نغيره من هذا الاتجاه إلى اتجاه التنظيم الوطني اللي ممكن الكل يشارك فيه. ويعني ويجب أن نعمل دائما في مسألة الدين، الابتعاد الدين عن الدولة، والدولة أيضا أن تبتعد عن الدين. صحيح أنا أتفهم في الإسلام قد لا ينظر إلى هذه المسألة بهذه الطريقة، لأنه الدين والدولة صعب الفصل ما بيناتهم من المنظور الإسلامي أو من الفكر السياسي الإسلامي، لكن في إريتريا نحن لنا خصوصياتنا، فبالتالي نتعامل ضمن هذه الخصوصيات. فهذه الأشياء يعني يجب أن ننظر إليها من الواقع الإريتري بالنسبة للدين والدولة. ولكن الشيء الذي يكون واضح هو أنه يجب أن كل ديانة أن تمارس طقوسها وكل ما تؤمرها عقيدتها بالطريقة التي ائتمرت به، والدولة يجب أن لا تتدخل وتترك الحرية للأديان، والأديان أيضا أن لا تتدخل في الدولة أو في الحكومة. بالنسبة لمخلفات النظام، طبعا يعني أنا أفهم من هذا السؤال أنه صحيح أنه النظام يعني حيكون يعني تركة ثقيلة حيترك لنا، وهذه هي طبعا كما تعرفون أن كثير من القيم الإريترية اليوم ليس وجود لها، التسامح، الوحدة، الاحترام المتبادل، كل هذه الأشياء، القيم التي كانت في إريتريا هذه اليوم يعني لم توجد، فبالتالي أو قد تكون بفعل النظام اضمحلت، فبالتالي كل ما علينا أن نعمله هو أن إعادة هذه القيم إلى سابق عهدها، وإعادتها هو يحتاج إلى عمل كبير. ብርሃነ ኪዳነ። ግርማይ፣ ናይ መን ሽሙ ኣላትካ? ናይ ሰላሕ ቡራይ ሕቶ ኣቕሪቡ ነይሩ። ኖ፣ ኮመንት እያ ነይራ። ዶክተር እኮ። ኖ፣ እታ መጨረሻ ሕቶ ዝበላ ንሱሲ፣ እዚ ሎሚ ኢሳያስ ከምዚ እዩ ወይ ስርዓት ከምዚ ኢልካ ደጊምካ ደጋጊምካ ምዝራብ ኣብዚ እዋን እዚ ሲ ኢኮ ናይቲ أمين، can I interrupt you? ያ። خلاص، هو لا، هو طبعا الدكتور طبعا فاهم خلاص، هو is okay. Let us consider that as comment. خلاص. Okay, thank you very much, doctor. Thank you. Yeah. Thank you, ሰላሕ። ኦኬ፣ ሕጂ ኣብ መስመር ዘሎ ብርሃነ ኪዳነ፣ ዜነል ዓብዲን፣ ድሕሪኡ ናስር እብራሂም፣ ሰለስቴኹም ብተኸታታሊ ከተቕርቡ ትኽእሉ ኢኹም። ኦኬ፣ thank you። የቐንየለይ ግርማይ፣ የቐንየልና ከዓ ኣሕዋር ከምዚ ዓይነት ዕድላት ትህቡና ምህላውኩም። ኣነ እቲ ኢንትሮዳክሽን ናይ ፕሮፌሰር ጋይም ኣይሰማዕክዎን። ሕጂ ከይሰማዕካ ኣይትሕተት ገለ ኣይትበሉኒ። እወ። ኖ፣ ኖ፣ ክሓትት እየ፣ ምክንያቱ ብግምተይ ተንኪፎሞ ኣይኮኑን እዮም ኢለ ስለ ዝግምት። ኣብቲ ዛዕባ እንተዘየላ ጠጠው ከብላ እየ። ጠጠው ኣብላ ደሓን ሕራይ። ኦኬ። ኖ፣ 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 ኣነ ካብ ዛዕባ ይወፅእ እየ። ርእየ እንድየ፣ እታ ኣርእስቲ ርእየያ እየ። ሓድነት ኤርትራውያን መጻኢ ብድሆታትን እያ ትብል። ኦኬ። ስለዚ ካብ ኣርእስቲ ኣይክወፅን እየ። ኦኬ። ፕሮፌሰር ኣነ እንታይ ይብል፣ እንታይ ይርኢ፣ እዚ ሕቶ ናይ ሓድነት ክንብል ኮልና ሓደ ነቲ ሓድነት ብልክዑ ዲፋይን ምግባሩ፣ ናይ መን ሓድነት ኢና ንብል ዘለና? ናይ ውድባት ሓድነት፣ ናይ ህዝቢ ሓድነት፣ ናይ ሃገር ሓድነት፣ ወይ እቲ ዝተፈላለዩ ፋክሽንስ ዘሎ ኣብ ውሽጢ ኤርትራ ብሲቪክ ሶሳይቲ ይኹን ፖለቲካል ኦርጋናይዜሽንስ ይኹን ናይዚ ሓድነት ዲና ንብል ዘለና? ስቲል ብርእይቶይ ናተይ ኢሉ ሒዙ ሪሰርች ዝገበሮ ኣካል የብልናን። ዋላ ኣብ ላዕለዎት ፕሮፌሰራትና፣ ላዕለዎት PhD ሆልደርስ፣ ዋላ እውን እዞም ኣብ ታሕቲ ዘለና BA ዘለና፣ ማስተር ዘለና፣ ናተይ ኢልና ሒዝና ነቲ ኮንፍሊክት ኣሳች እንታይ ዓይነት ኮንፍሊክት እዩ ሪሰርች ኣይግበርናዮን። ዳሕራይ ከመይ እዚ ሽግር እዚ፣ እዚ ግርጭት እዚ፣ ኮንፍሊክት እዚ ኣይዘር ሪዞልቭድ ክኸውን ወይ ማኔጅድ ክኸውን ወይ ትራንስፎርምድ ክኸውን ንክሕግዘና ዝኽእል ቸንጅስ ንኸምፃልና ስቲል ይርኢ ኣለኹን። ኣነ ወረቃቅቲ ይፈታትን እየ ክርኢ ብዙሕ ይርኢ ኣለኹን። ሕጂ ናብ ምንታይ ክኣቱ፣ እታ ኣብ ሕቶይ ክኣቱ፣ ሕጂ ነዚ እንተ ደኣ ዲፋይን እንተዘይገርናዮ፣ ነቲ ሽግር ነቲ ፕሮብሌም ፅቡቅ ጌርና ኣይደንቲፋይ እንተዘይገርናዮ፣ ዋላ ሪዞልቭ ክንገብሮ፣ ማኔጅ ክንገብሮ፣ ትራንሸንድ ክንገብሮ ከሸግረና እዩ ዝብል ርእይቶ ኣለኒ። ምዛ ኣተሓሒዘ እንታይ ከልዕል ይደሊ፣ ኣብ ምንታይ ተኣትዩ ኣሎ ሕጂ? ኩላትና፣ ኩሉ ኤርትራዊ፣ እቲ ደላይ ፍትሒ፣ ደላይ ዲሞክራሲያዊ ለውጢ ዝኾነ ሓንቲ ጨርሖ ኣላቶ። ንሕና ነዚ ኣብ ኤርትራ ዘሎ ጸላኢ ክንስዕር እንተ ደኣ ኮይንና ሓድነት ክንገብር ኣለና፣ ክንሰምር ኣለና ይብል ኣሎ። ሕጂ እቲ ኦብጀክቲቭ ኮንዲሽን ንሓድነት ራይፕ እዩ። ራይፕ ካብ ኮነ፣ ራይፒንግ ካብ ሃለወ፣ ብዚ እንታይ ደኣ ይተሪፉ ዘሎ እንተ ደኣ ኢልና፣ ንእንታይ መሊስናዮ ኣለና፣ ንኸመይ ግን ኣይመለስናዮን። ከመይ ገርና እቲ ሓድነት ንግበራ? ከመይ ትኹን? ኣየናይ ሞዴል ንመረፅ? ኣየናይ ኣፕሮች ይሃልወና? እንታይ ሜቶዶሎጂ ንከተል ንዝብል ገና ኣይመለስናዮን ዘለና። ሕጂ ፕሮፌሰር ዝከታተልዎ እንተ ደኣ ኣሊኹም፣ ዝተፈላለየ ኣፕሮችስ፣ ዝተፈላለየ ሞደልስ፣ ዝተፈላለየ ሜካኒዝምስ ይቐርብ ኣሎ። ገለ ካብኡ ክጠቕሰልኩም እየ። ንኣብነት ኣብ ዝሓለፈ ዓመታት ብሕሩይ ተድላ ባይሩ፣ ዳሕራይ ከዓ ብሓው ክልተ ኣሕዋት፣ ብፍላይ መን እዩ፣ ሳልሕ ቃዲ ወጁሃር ሳልሕ ጁሃር፣ እዚ ጋቨርንመንት ኢን ኤግዛይል ዝበሃል ነገር ክቐርብ ጸኒሑ። ምስኡ ተሓሒዙ ውድባትና፣ እዚ ሃገራዊ ባይቶ ንዲሞክራሲያዊ ለውጢ ዝበሃል ሒዝዎ ዝጸንሐ ኣፕሮች ከዓ ጸኒሑና እዩ። ንሱ እንታይ እዩ? ኩሉ ኣብ ሓደ ተጠርኒፉ ሓደ ኣምብሬላ፣ ሓደ ምሕዝነት ክፈጥር ዝብል እዩ። ሕጂ እውን ካልእ ኣፕሮችስ ንርኢ ኣለና፣ ዝተፈላለዩ ኣፕሮችስ ንርኢ ኣለኹ። ኣብዚ ቀረባ እዋናት ከዓ እንታይ እዩ ዝመፅእ ዘሎ? ኖ ኖ ኖ፣ እቲ ክዛመድ ዘለዎ እቲ ስቴክሆልደርስ እዩ። ስቴክሆልደርስ ከዓ ሓደ እቲ ፖለቲካዊ ውድባት እዩ፣ ካልኣይ እቲ ሲቪክ ሶሳይቲ ኣክቲቭሊ ዝዋፃእ ዘሎ፣ ሳልሳይ እቶም ኣክቲቪስትስ እዮም። ሕጂ እዚ ክትርኢ እንከለኻ ኣብ ገለ ሸነኻት ሕቶ ናይ ኤክስክሉሲቭ እናተራእየ ኸይድ፣ ኣብ ገለ እዋናት ኢንክሉሲቭ ኣይከውንን እቲ ሞዴል፣ እቲ ዝቐርብ ፕሮፖዛልስ ንሪዞሉሽን ተባሂሉ ነቲ ጎንፂ ንፈትሕካስ ኣብ ሓድነት ንምብፃሕ። ሕጂ ብሸነኩም ፕሮፌሰር ዝረኣኹምዎ እንተ ደኣ ሃልዩ ኮይኑ፣ ዶክተር ፕሮፌሰር ጋይም ዝረኣኹምዎ ነገር እንተ ደኣ ሃልዩ፣ እዚ ፕሮብሌም እዚ ሪዞልቭድ ኮይኑ እዚ ፍትሓት እዚ ክመፀሉ፣ ኣብዚ ሌተስት ከዓ ሓደ ፕሮፖዛል ቀሪቡ ኣሎ። እቲ ፕሮፖዛል እንታይ እዩ ዝብል? ንሕና ሓድነት ክግበር እንተ ደኣ ኮይኑ ንኩሉ ዘሳትፍ፣ ኩሉ ዘሳትፍ ዲሞክራቲክ ፕሮሰስ ዘለዎ፣ ኢች ኤንድ ኤቭሪ ተቓላሳይ ንፍትሒ ዲሞክራሲያዊ ለውጢ ክሳተፈላ ዝኽእል፣ ዋን ማን ዋን ውማን ወይ ዋን ፐርሰን ዋን ቮት ዝኸደሉ ዝሓሸ ሓደ ናይ ሬጅስትሬሽን ኤንድ ኢሌክሽን ኮሚሽን እንተዝወፅእ እሞ ነቲ ኩሉ ደላይ ፍትሒ ሬጅስተር ገይሩ መራሕቱ ሊደርሺፕ የድልየና ኣሎ። ሊደርሺፕ ዘድልየና እቶም ፖለቲካዊ ውድባት ክህልዋ ይኽእላ እየ። ምክንያቱ ፅባሕ ንግሆ ናፅነት ሓርነትና ኣብ ዝረኸብናሉ እዋን፣ ፍትሒ ኣብ ዝተረኽበሉ እዋን ሃለዋተን ኣገዳሲ እዩ። ንሳተን እየን ነቲ ፖለቲካዊ ላንድስኬፕ ወኒነን ቁርቁሳተን ብርሃነ፣ ይቕሬታ፣ ግዜ ነዊሕ ወሲድካ። ደሓን ሕቶ ድያ መልሲ እያ እዚኣ? ሕቶ ይሓቶም ኣለኹ። ኣየናይ ሜካኒዝም እዮም ፕሮፌሰር ክርእዩ ዝኽእሉ ኣብዚ ጉዳያት እዚ? ዝተፈላለየ ፕሮፖዛል ዝቐርብ ኣሎ። እዚ ብዝተፈላለየ ሜካኒዝም ዝረአ ኣሎ። ካብዚ ሜካኒዝምስ እዚ ዝረኣይዎ ወይ ዘፅንዕዎ ነገር እንተደሃልዩ፣ ኣየናይ እቲ ዝሓሸ ነዚ ዘለና ሽግራት ፈቲሕና እቲ ሓድነት ዝበሃል ነገር ኣረጋጊፅና ሓደ ሊደርሺፕ ነዚ ደላይ ፍትሕን ዲሞክራሲያዊ ለውጢ ዝኾነ ኣብ ዲያስፖራ ዘሎ ጠርኒፉ ከቃልሰናን ብስም ኩላትና ክዛረብ ዝኽእል ኣካል ክንፈጥር ንኽእል። ስለዚ እቲ እንታይ ይገበር ዝበሃል ንሓድነት ምሉስ ኣሎ፣ ብኸመይ ይገበር ግን ኣይተመለሰን ዝብል ሪኣይቶ ኣሎ እሞ ነቲ ብኸመይ ዝብል ገለ ፕሮፖዛል እንተልዮም ክርኢ ስለ ዝደለኹ እየ። የቐንየለይ። ኦኬ። I'm very sorry ኣንዊሕልካ። ግርማይ፣ እዚኣ ንውሕ ኢላ እያ መስለኒ። በይና ዶ ክንፍትና? ሕራይ። ሕራይ። ኦኬ፣ I'm sorry። ብርሃነ፣ ብጣዕሚ ጽቡቕ ሕቶ እዩ። ሓድነት እንታይ ማለት እዩ? ሓድነት ናይ መን? ናይ ውድባት ሓድነት ድዩ? ናይተን ሲቪካውያን ማሕበራት ውድባት ድዩ? ናይ ሲቪል ሶሳይቲ ውድባት ድዩ? ናይ መን ሓድነት እዩ ዝድለ ዘሎ? ንምንታይ እዩ ከ ዝድለ? ክንዕወት እንተኮይንና ከዓ በቲ ሓደ ከዓ ትብሎ ዘለካ ክንሓብር ኣሎና። እቲ ኣነ ሓድነት እንታይ ከተውቂ ከም ዝደለኻ ንሱ እዩ ዝውስኖ መስለኒ እቲ ሓድነት። ኣብዚ እዋን እዚ ኩልና ንሰማምዓሉ ኣብ ዓድና ሓደ ጎባጢ ዝኾነ መንግስቲ ኣሎ። መሰል ናይ ደቂ ሃገር ዘይግድሶ፣ ኣሲሩ ኣብ ቤት ፍርዲ በቲ ሕጉ ከማን ዘይፈርድ፣ ህዝቢ ኣፉ ዓቢሱ ንብረቱ ገቢቱ ንዕኡን ከም ዘይንቀሳቐስ ገይሩ ከም ዘየስተንፍስ ገይርዎ ዘሎ ስርዓት ኣሎ። ነዚኣ ንክትኣሊ ሓድነት ይድለ ኣሎ። እታ ትድሊ፣ እታ ወሳኒት ኣብዚኣ ነዛ ለውጢ እዚኣ ዝደሊ ዝኾነ ሓይሊ ጎበዝ ተሻሞ ኢሉ ክሳተፍ ኣለዎ። እዚኣ እያ መስለኒ። ብዙሕ ክስታይ ዘድልዮ ኣይመስለንን። እንተ ደኣ ነቲ ንመንግስቲ መን ይሕዝ፣ ዕላማኻ እንታይ እዩ፣ ብኸመይ፣ ናይ ደርቢ እዩ ገለ ዝበሃል ተኮይኑ ሽዑ እቲ ናይ ኣዝዩ ዕሙቕ ዝበለ ትንታነታት ከድሊ እዩ። ሕጂ ግን ዘሎ ኤርትራ ኣብ ሓደጋ ኣላ። ህላዊኣ ኣብ ሕቶ ዝኣትወሉ ግዜ ኣሎ። ስለዚ ከምዚ ህዝባዊ ግንባር ኣብቲ ግዜ ናጽነት ኣብ 90ን ኣብ 89 90 ኣቢሎም ሳቦያ ኢልና ንሓንቲ ዕላማ ንቕድሚት ንገስግስ ኢሉ ብሙሉእ ህዝቢ ኤርትራ ዝተሳተፎ፣ ንሱ ዓወት ኣምፂኡ እዩ፣ እቲ ናይ ወተሃደራዊ ዓወት ግን ብዙሕ ከዓኒ ጋዕገልጠም ስለ ዘየድሃበሉ እውን ተቢሉ እዩ። ካብኡ ተማሂርና እንዳኣለናዮ ነቲ ጌጋታት ዝግበር፣ ግን ነዚ ስርዓት እዚ ንክንኣሊ ክንሓብር ይግብኣና መስለና። ኣነ ኣብ ዕሙቕ ዝበለ ናይ ደርቢ ትንተና ኣብ ናይ ኣይዲዮሎጂ እታት ከይኣቶና ዓድና ኣብ ሓደጋ ኣላ። እንተ ደኣ ዘየድሒንናያ ኣብዚ ቀረባ ግዜ ክንስእና እውን ንኽእል ኢና። ብዙሕ ደም እውን ክፈስስ ይኽእል እዩ። እዚ እቲ ሕቶ። እዚስ ንዝኾነ ይኹን ሃገራዊ ክሕብሮ ክኽእል ኣለዎ። ሃገራውነት እዩ መቸም፣ ሃገራውነት። እታ ሃገርሲ ክትህሉ ኣለዋ ዝብል ዝኾነ ኤርትራዊ ክሳተፎ ኣለዎ እዚ ፃውዒት እዚ። ከምኡ ኮይኑ እዩ ዝረኣየኒ። እምበር እቲ ሕቶታት ዝለዓልካዮ ኣዝዩ ገዳሲ እዩ። ግን ኣብዚ እዋን እዚ ኣድላይነቱ ውሱን ኮይኑ እዩ ዝስምዓኒ። ግርማይ፣ ዕድል ትበኒ ዲኻ? ቁሩብ ርእይቶ ኖ፣ ኖ፣ ብርሃነ፣ ዳሕራይ ኢድካ ኣልዕል። ሕጂ ኣይተመለሰለይን እሞ ሕቶይ። ኣነ ዝብል ዘለኹ፣ እዚ ርዱእ እዩ ንዓይ ፕሮፌሰር። ርዱእ ኮይኑሲ፣ ኣነ እንታይ ሜካኒዝም ንጠቐም? ኣየናይ ሞዴል ንጠቐም? ምእንቲ እዛ ሓድነት እዚኣ ክትመጽእሲ፣ እተን ሞዴላት እኮ ገለ ክትንክፈልኩም ፈቲነ እየ። ንኣብነት እዚ ጋቨርናመንት ኢን ኤግዛይል ዝብል መጺኡ ዝነበረ ከም ሓሳብ፣ እተን ውድባት ተጋድሎ ሓንቲ ኤርትራ፣ ህዝባዊ ግንባር ሓንቲ ኤርትራ፣ ኣብዚ ዝተፈላለየ እዩ እቲ ጉዳያት። ስለዚ እዚአን እተን ጉባኤን ኣካይደን በዚ ቢለን ሓደ መሪሕነት ከምጽኣ ይኽእል እየ ዝብል ነይሩ። ካልእ እቶም ስቴክሆልደርስ ሪፕረዘንታቲቭ ናቶም ሰዲዶም ጉባኤ ኣካይዶም እዚኣቶም መሪሕነት ከም ዘምጽኡ ዝብል ኣሎ። እቲ ሳልሳይ ላ ንኩሉ ምእንቲ ከሳትፍ ክኽእል ሬጅስትሬሽን ኤንድ ኢሌክሽን ኮሚሽን ይሃልወና፣ ኩሉ ደላይ ፍትሒ ብዝሳትፎ ሓደ ሊደርሺፕ ክንመፀሉ ንኽእል መንገዲ ክህሉ ኣለወና ድብል ሜካኒዝምስ ሞዴልስ ይፍጠር ኣሎ። ምናልባት ደፅናዕኩሞ ነገር እንተልዩ ፕሮፌሰር። እወ፣ ከሕፅናታ ነገር ሜካኒዝም ሕራይ። ኣነ ዲቴይልድ ዝኾነ ፍልጠት ብዛዕባ እዚ ይብለይን፣ እቲ ትብሎ ዘለኻ ሞዴልስ እውን ብዛዕባኡ እውን ብዙሕ ፍልጠት የብለይን ሓቂ ክዛረብ። ስለዚ ካባይ ንላዕሊ ትፈልጥዎ ክትህሉ ትኽእሉ ኢኹም። ብዛዕባ እዚ እዞም ናይዚ ደንበ ጠርነፍቲ ኣድላይ እንተኮይኑ ዓዲሞም ነቶም ክእለት ዘለዎም ፍልጠት ክቕስሙና ክንላወብ ንኽእል ኢና። ካባይ ግን ብዙሕ ክትረኽቦ ትኽእል ነገር የለን። ጸሊኤ ደይኮንኩስ ብዙሕ ፍልጠት የብለይን ብዛዕባኡ። ኣብ ግዜ ቁሩብ ብዛዕባ ካብ ታሪክ ክንመሃር ተዳ ኮይንና፣ ሃገር ኣብ ሓደጋ ኣብ ዝኣተወትሉ ግዜ ዋላ እቶም ኮሙኒስትስ ምስቶም ናይ ቡርዥዋ ሰልፍታት ንሃገር ንምድሓን ተባሂሎም ኮሞን ዩናይትድ ፍሮንት ዘቆሙሉ ግዜ ኣሎ። ኣብ ኤርትራ ዘሎ ኩነታት ነዚ ከምዚ ዝኣመሰለ ግብረ መልሲ ዝጠልብ ኮይኑ ይስምዓኒ። ግን እቲ ዲቴይልስ ገለ ካባይ ንላዕሊ ዝፈልጥዎ ክህልዉ ይኽእሉ እዮም። ኤርትራ ግን ኣብ ሓደጋ እያ ዘላ። ኩሉ ሰብ ብዛዕባ ኤርትራ ዝግደስ፣ ህላዌ ናይ ኤርትራ ዝግድሶ፣ ጎበዝ ተሻሞ ኢሉ ኢደ ኢድካ ኢሉ ክሳተፎ ዝግብኦ ቃልሲ ወይ ከዓ ምግስጋስ እዩ ክኸውን ዘለዎ ኢለ እየ ዝኣምን። ግን ንስኻ ብርሃነ ካባይ ንላዕሊ ትፈልጥ ትመስል ብዛዕባ እዚ። I am sure ሓደ ግዜ ተዋሂቡ ከማኻ ዝኣመሰሉ እውን ንስኻ ገለ ዘለኹሞ ኣስተምህሮ ተሃብኩምና ጠቃሚ ኮይኑ ይስምዓኒ። ኦኬ፣ ጽቡቕ። سؤال الأخ برهان كدانة كان يعني بالاختصار هو بيرى إنه نحن قاعدين نتحدث عن الوحدة، ووحدة مين؟ هل الوحدة وطنية، وحدة تنظيمات، أم وحدة الشعب؟ وفي النهاية طرح إنه نحن الحين الكل قاعد يتكلم عن الوحدة، لكن كيفية الوحدة هي المشكلة. فسأل الدكتور: هل لك يعني أي آلية لتحقيق الوحدة؟ فرد البروفيسور كان، أولا السؤال هو سؤال جيد. أنا أتحدث بكل بساطة، وحدة لماذا؟ وحدة لإزالة النظام، لأنه كل ما يتفق على إزالة هذا النظام يجب أن يشارك في هذه الوحدة على قرار الذي عملناه في فترة الكفاح المسلح، أي نفير جماعي أو يعني الكل يعمل لإزالة هذه النظام، لأنه اليوم إريتريا في حالة، في مفترق الطريق، في مسألة تكون أو لا تكون. فبالتالي وحدة كل من يرى أن تكون إريتريا يتحد ويعمل مع بعض. هذا الذي أقوله. أما مسألة أن ندخل في مسائل نظرية بالنسبة للوحدة وكيف تحصل وإيش حنعمل بعد كده، هذه مسألة أخرى ممكن ذوي الاختصاصات أو الاتجاهات التي أعدت هذه الدراسة ممكن أن تتحدث عليها. لكن كل ما أنا أراه اليوم هو إنه نحن في مفترق الطريق، فأيهما الطريق أن تسلك إريتريا؟ يجب أن يتحد الطريق التي تبقى فيه والتي يرفع عنها الخطر. هذه العمل لمن يتفق ومن يؤمن بهذا العمل يجب أن يعمل مع بعض على غرار الكفاح المسلح، رغم كثير من مشاكل ومعاناته، ليس بذلك الأسلوب، لكن بأسلوب آخر. النفير ممكن أن يكون على غرار ذلك. أما في المسألة الأخرى التي طرحتها، الوسائل الأخرى أو الآليات اللي ممكن ندرسها وتوصلنا، هذه قد تكون أنت أدرى مني. أنا ليس لدي معلومات ولا دراسة عدت إليها في هذه المسألة، فهذا ممكن الغرفة يعني تستضيف ناس من أمثالك وممكن يبدو رأيهم في هذه المسألة. وشكرا. زين العابدين. ግርም፣ ሽኩረን ግርማይ ወሽኩረን ኣልቁርፋ። ወሽኩረን ፕሮፌሰር ጋይም ክብረኣብ። የቐንየልና። ኣነ ኢንፋክት ክሓትት ድልየት ኣይነበረንን፣ ምክንያቱ ጽቡቕ ነይሩ እቲ ዘቕረብካዮ ኣስተምህሮ፣ ሕጽር ዝበለ፣ ኮምፓክት ኤንድ ወል ቶት እዩ ነይሩ። ስለዚ ብዙሕ ሕቶታት ኣይነበረን፣ ግን ክትምልሽ ከለኻ ሓንቲ ብጭቕ ኢላ ዝወፀት ቃል ንዓይ ናይ ብሓቂ it was shocking። እንታይ ዝብል ኣብቲ ናይ ፍልልይ ናይ ሃይማኖታት ወይ ድማ ኣብ መንጎ ፖለቲካን ሃይማኖትን ክንፈልል ኣለና ክትብል ከለኻ፣ እስኻ ዝተጠቐምካለን ቃላት ንዓይ ደንፅዩኒ። ኣመንቲ ምስልምና ጸገም ዘለዎም ኮይኑ ይስምዓኒ ኢልካ። ዳሕራይ ግርማይ እውን ከስተርጉማ ከሎ ዓሪዋ ፖለቲካል ኢስላም ኢሉ ገሊጽዋ። I think you have the chance, Professor, to correct or to just explain. ፖለቲካል እስላም ማለትካ ድዩ ወይስ ብጃምላ ኣስላም ጸገም ኣለዎም ኮይኑ ይስምዓካ? ፍልልይ ኣብ ሃይማኖትን ፖለቲካን ክፈላልዩ። እዚኣ እንተብራህካያ ዝሓሸ ኮይኑ ይስምዓኒ ቅድሚ ምውዳእኻ። የቐንየለይ። ብሓፂሩ ክምልሻ ፖለቲካል ኢስላም ማለት እየ። ናተይ ጌጋ እዩ። ከምኡ እምነት የብለይን። ኣነ ኣብ መንጎ እስላም ዓብየ፣ ወዲ ከረን እየ። ከምኡ ዝኣመሰለ ፀገም ርእየ ኣይፈልጥን እየ። ፖለቲካል ኢስላም ማለት እየ። ኣይተሓዘለይ። በዚኣ ክእርማ ተጋግየ። I'm sorry. شكرا. ترجم زين العابدين. أنا كان ما عندي رغبة أصلا أسأل، وكنت مقتنع بالندوة. الندوة كانت مختصرة ومفيدة، ولكن صدمني لما قال البروفيسور، استخدم كلمة ኣመንቲ ምስልምና بدل يستخدم الإسلام السياسي، يعني اللي هم المسلمين عامة يعني. فالبروفيسور قال أنا، فده كان سؤال يعني، وأنا قلت له للبروفيسور قرماي لما كان قاعد يترجم صلحها، يعني الإسلام السياسي قال، فهل أنت تقصد الإسلام السياسي ولا بالجملة المسلمين عندهم مشكلة في الفصل بين الدين والدولة، يعني، أو في الفصل بين الدين والسياسة؟ يعني يستحسن لو وضحت هذه النقطة قبل أن تنتهي هذه الندوة، لأنه هذا الفهم إذا في، يعني، حيكون في مشكلة، يعني حتكون في مشكلة تحامل على المسلمين، يعني prejudice. ما قلت هالكلام ده للبروفيسور يعني، لكن ممكن يفهم منها هكذا يعني. فالبروفيسور بكل بساطة قال: "أنا أعتذر، وأنا كنت أقصد الإسلام السياسي، فيه إشكالية بين الفرز بين الدين والدولة، وأنا تربيت وسط مسلمين وما عندي هذا الفهم الشامل أو بالجملة، يعني المسلمين عندهم إشكالية في الفهم بين، أو في الفرز بين الدين والدولة." وشكرا. شكرا. شكرا. ناصر إبراهيم. نعم، شكرا الأخ قرماي، وشكرا لدكتور حوار بروفيسور جاي. تفضل، تفضل. أوكي، شكرا الأخ قرماي، وشكرا لحوار لوعي مشترك، وشكرا جدا للبروفيسور قايم كبراب. የቐንየልና ሓው ግርማይ፣ ካብቶም ናይ ብሓቂ ምስትርጓምካ ደስ ዝብለኒ ሰብ እየ። የቐንየለይ ከዓ ንኣሕዋትና ኣብ ዘተን ሓበራዊ ንቕሓት ኩልኹም፣ وعلى رأسهم الأخ أبو ناصر ابن خالد። ናይ ብሓቂ የቐንየልና ፕሮፌሰር ጋይም ክብረኣብ ነዚ ዘቕረብካዮ መደረ፣ ናይ ብሓቂ ኣገዳስን ጠቓምን እዩ ነይሩ። ካብቲ ዝተረዳእክዎ ኣነ ከም ኣገዳሲ ረቋሒ እትርእዮ ነዚ ዘሎ ዲክታቶርያዊ ስርዓት ንምልጋስ ሓድነትና፣ ብዙሓት ከማን ኣብዚ ናይ ሓድነት ሕቶታት ኣቕሪቦም ነይሮም። ግን እዚ ንርእዮ ዘለና ሎሚ ኣብ ባይታ ኣክንዲ ኣብ ሓድነት ምግባር፣ ንግሆ ንግሆ ወግሐ ጸብሐ ከም ኣሜባ ንፈላለን ሓደሽቲ ውድባትን ሓደሽቲ ጉጅለታትን ይፍጠሩ እምበር፣ ጥምረት ወይ ሓድነት ወይ ናይ ሓባር ዕዮ ብዙሕ ንርኢ የለናን። ስለዚ ከም ምሁር ኣካል እንታይ ይመስለካ? እንታይ እዩ ዝጎድለና ዘሎ ከም ኤርትራውያን? እንታይ ኢና ንስሕት ዘለና ኣብ ሓደ ንኸይንመጽእ? ኤርትራ እዛ ንእሽተይ ዳርጋ ካብ 50 ንላዕሊ ወይ እንድዒ ካብኡ ዝያዳ ከማን ክኾኑ ክእሉ ዝተፈላለዩ ውድባትን ጉጅለታትን ክህልዋስ ኣድላይ ድዩ? ኣነ ኣብ ሽዌደን እየ ዝቕመጥ። ኣብ ዘለኽዎ ዓዲ ዳርጋ 10 ሚልዮን ሰባት ዘለዎ እሞ ናይ ብሓቂ ምዕቡል ዓዲ ካብ ሽዱሽተ ሸውዓተ ዘይበዝሑ ፓርቲስ እዮም ዘለውዎ። ንሕና ግን ከምዚ ንርእዮ ዘለና ዳርጋ 50ታትን 30ታትን 40ታትን ዝተፈላለዩ ጉጅለታት ኣለና። ወግሐ ጸብሐ ከዓ ሓደሽቲ ይምስረቱ ኣለዉ። ስለዚስ እንተ ደኣ ሓድነት እዩ እቲ ዘድልየና ነዚ ዲክታቶርያዊ ስርዓት ክነውድቆ ንብል ኣለናስ፣ እንታይ ኢና ንስሕቶ ዘለና? ኣብ ምንታይ ኢና ንጋገ ዘለና? ኣብ ሓድነት ንክንበፅሕ ከ እንታይ ዘድልየና ኢልካ ትሓስብ? In addition፣ እወ ነቲ ብቑዕን ሓቀኛን ሓድነት ንክህልወናስ እንታይ ክንገብር ኣለና? ዳሕራይ ከዓ እዚ ብዛዕባ ትራንዚሽናል ጃስቲስ ዝበሃል፣ እዚ ትራንዚሽናል ጃስቲስ ኣብ ገለ ከብፅሓና ይኽእል ድዩ? ኣብ ኤርትራ ንክትግበር ከ ዕድላትን ባይታን ኣሎ ኢልካ ዶ ትኣምን? የቐንየለይ። ግርማይ ክምልሽ ዋላ ክፅበ? ክወስድ ዶ ክልተ ሰለስተ ሕቶ? ዶክተር ኣማኑኤል ምሕረተኣብ ኣሎ ቅድመይ። ከምታ ዝተሰማማዕናላ ሰለስተ ሕቶ ገለ ክንወስድ። ይበዝሕ እንተሪኢኻዮ ዶክተር ጋይም ጠጠው ተብለኒ፣ ድሓር ክልተ ይኣክል ይተበልካዮ ወይ ሓደ ይኣክል ይተበልካዮ ከምቲ ሕቶታት። ዶክተር ኣማኑኤል ናባኻ። የቐንየለይ ግርማይ። ብመጀመርያ ንሓው ጋይም ክብረኣብ መጀመርያ ከመስግኖ ደሊ። እቲ ናይ ብሓቂ ስራሕ እዚ ኣብ ኤርትራ ዝተሰሪሑ ድዩ ዝብል ሕቶ ዝቐረበ ነይሩ። ተሰሪሑን ፈረቓን። ምክንያቱ ሓው ጋይም ክብረኣብ Critical Reflection on Eritrean War of Independence, Social Capital, Associational Life, Religion, Ethnicity and Sowing Seed of Dictatorship ዝብል ኣብ 2008 ዝፀሓፎ መፅሓፍ ኣሎ። ካልኦት ኣሕዋት እውን ብዙሕ ዝፀሓፍዎ ስለ ዘለዉ ኣንቢብና ቁሩብ ኣብ እንታይ ሽምታት ተገበርና ፅቡቅ እዩ። ግን ንእግረ መንገደይ ነዚ ሓው ጋይም ኣብ 2008 ዝፀሓፎ መፅሓፍ ሓደ ማስተርፒስ ዝኾነ ስለ ዝኾነ ኣብ ነፍሲ ወከፍ ገዛን ደቅናን ክንምህረሉ ዘለና ፅሑፍ ምዃኑ ንእግረ መንገደይ ሪኮመንድ ክገብር ደሊ። እቲ ካልኣይ ነገር፣ መብዛሕትኡ ግዜ ዝሪኦ ዘለኹ ከም ፀገማትና ንኩሉ ኣብ ሓደ ሻንጣ ምእታው እዩ። እዛ ኣርእስቲ ከም ትርዳእኒ፣ እታ ቀሪባ ዘላ ኣርእስቲ ሓድነት ኤርትራውያን መጻኢ ብድሆታትን ትብል። መጀመርያ ነዚኣ ኣጽብብ ኣቢሉ ከቕርባ እዩ ፈቲኑ፣ ግን ነግፍሓ ኣለና። ስለዚ ኣነ እንታይ እየ ክሓትት ደሊ ዘለኹ፣ ኣብ ሓድነት ኤርትራውያን ክበሃል እንከሎ እንታይ እንታይ እቲ ድኽመታት ዘለና? ኣብ 2008 ጽሒፍካያ ኣለኻ፣ 13 ዓመት ገይራ ኣላ። ኣብዚ እዋን እዚ እንታይ እንታይ ቢልዲንግ ብሎክስ ኣለና? ንኡ ኣተርኒዕና እቲ ዘለና ሓደ ሓደ ጸገማት ታሽብታት ጌርና ሕጂ ወይስ እቲ ሶሻል ካፒታል ዝነበረ ጠፊኡ እሞ ተስፋ የብልናን ዘብል ዘስምዕ ዓይነት ዘረባታት ስለ ዝሰምዕ ዘለኹ ሲ ቁሩብ ኣብኣ እንተተብርሃልና ጽቡቅ። ምክንያቱ ይድጎል ደኣ እምበር ንሚሌኒየም ክኸይድ ዝጸንሐ ናይ ሕብረተሰባት ባህሊ ልምዲ፣ ከምዚ ናይ ጫካ ሓዊ ባርዕ ቁልዒ ስለ ዘሎ ከመይ ጌርና ነዚ ነንድዶ እሞ ነዚ ሕጂ ካልእ ጸገማት ዘሎ እንታይ ዓይነት መንግስቲ እንታይ ክንገብር ኢና? እዚ በይኑ ተተታሕዘ ይሓይሽ። ኣብዚኣ ግን ሓድነት ናይ ኤርትራውያን ዝፍሑቕ ዘሎ ሲ እንታይ እዩ? እሞ ንስኻ ከዓ ከም ሓደ ኢንተሌክቹዋል ዘለና እንታይ እንታይ እየን እተን ቢልዲንግ ብሎክ ናህና? ኣብዚኣተን ከ እንታይ እንታይ ክንሰርሕ ንኽእል? ህዝብና ሲ ተፀዋዊሩ ዝኸይድ ዝነበረ እዩ። እሞ ኩሉ ሕጂ ኣብ ቤት ፍርዲ ስለ ዝኸደ ወይ ስለ ዝተኻሰሰ እቲ ስርዓት ብዝገበሮስ ብምሉኡ ጠፊኡ ድዩ? ኣብዚኣ ቁሩብ ኣነፅር ተተብለለይ ደስ ምበለኒ። የቐንየለይ። ብጣዕሚ ከዓ እቲ ናይቲ ኣበርክቶኻ ከስምረሉ ደሊ። ክብረት ይሃብካ። ግርማይ፣ ነዚአን ዶ ክምልሸን? ሕራይ። ወላ ክትትርጉመን ትደሊ ኢኻ? እተን ኣነ እቲ ሕቶታት እኳ ሕፅር ኣቢለ እየ ዝምልሶ። ደሓን፣ ናይ ናስር መሓመድ፣ ሓድነት ማለት ብትግርኛ ይሓትት፣ ተረዲእኒ። بعربي، الوحدة لإزالة النظام هو أمر أساسي، ولكن ما نراه هو عكس ذلك، تكاثر التنظيمات مثل الأميبا. هل عدد سكان إريتريا القليل يتحمل كل هذه التنظيمات؟ أين الخطأ من تحقيق الوحدة؟ ماذا يجب أن نفعل لتحقيق الوحدة؟ وهل العدالة الانتقالية إذن هي قابلة للتحقيق أو في إريتريا؟ دي كانت الأسئلة بتاعته. أما سؤال الدكتور محرتآب هو بعد أن أثنى على الكتب الذي كتبها الدكتور البروفيسور قايم محرتاب، وخاصة كتابه في 2008. أنا عنوان الكتاب لم أمسكه تماما. ممكن حنسأل الكتاب في النهاية في آخر هذه الندوة حتى أي واحد من يقتني هذا الكتاب. الرصيد الوطني أو القيم الوطنية لا يمكن أن تنتهي بكل بساطة من ممارسات النظام لطمسها. فبالتالي يعني ما هي نظرتك وكيف تحلل هذه المسألة؟ ألا يمكن إعادتها إلى ما كانت إليه بكل سهولة؟ لأنه هي يعني تتجاوز الاستبداد. فكيف نرى أن هذه ممكن أن تطمس هذه القيم بكل بساطة من ممارسات النظام؟ ኦኬ፣ እሞ በታ ናይ ናስር እምበኣር ክጅምር። ሕራይ። እንታይ እዩ ጎዲሉና? እንታይ ኮይንና ኢና ከምዚ ፋሕፋሕ ኢልና ክንራባሕ ንውዕል ዘሎና? ንምንታይ ኢና ብሓድነት ክንንቀሳቐስ ዘይንኽእል ዝብል ሕቶ ኣዝዩ ገዳሲ እዩ። ግን ፈልጦ እየ እቲ መልሲ እንተኢለኩም ይሕሱ ኣለኹ ማለት እዩ። ቀሊል ኣይኮነን እቲ መልሱ፣ ክግምት ግን እኽእል እየ። ህዝባዊ ግንባር ኣብ ስልጣን ካብ ዝመፅእ፣ ኢሳያስ ኣብ ስልጣን ከም ዝመፅእ ንበሎ፣ ህዝባዊ ግንባር ወሪድዎ 30ን ክንደይ ዓመት ገይሩ ኣሎ? 91 ክሳብ ሕጂ 30 ዓመት ገይሩ ኣሎ ንበሎ። 30 ዓመት ኤርትራውያን መንእሰይ እዩ እቲ ዝበዝሐ ኣብ ኤርትራ ዘሎ። ስለዚ ክሳብ 40 ዓመት ዘለዎም ሰባት ኤርትራውያን ካልእ ዝፈልጥዎ ይብሎምን ብዜካ እዚ መንግስቲ እዚ። ኣብዚ ዝሓለፈ 30 ዓመት ከዓኒ ተማሂሮም፣ ሓዳሮም ገይሮም፣ ናብርኦም ኣጠጢሖም ብዛዕባ መጻኢ ዕድሎም ንክሓስቡ ዕድል ዝህብ ስርዓት የለን። ሓደ ቆልዓ ተወሊዱ ካብታ ዝተወልደላ ዕብይ ክብለላ ኣብ ዝጀመረ መዓስ እየ ዝግፈፍ ኢሉ ንድሕሪት እንዳጠመተ እዩ ዝኸይድ። ኣብቲ ቅድም እቲ ሃገራዊ ኣገልግሎት ሓንጎፋ ኢሉ ተቐቢልዎ እቲ መንእሰይ። ማእለያ መወዳእታ ዘይብሉ ምስ ኮነ ግን ኩሉ ሰብ ብዝከኣሎ ካብኡ ክሃድም እዩ ዝፍትን። ስለዚ እቲ መንግስቲ ነቲ ሰብ ይውንኖ እዩ። ነቲ መንእሰይ ኣብ ገዝኡ ቀሲኑ ከይሓድር፣ ብዛዕባ መጻኢ ዕድሉ ከይሓስብ፣ ብዝመስሎ ህይወቱ ከይመርሕ ዓጊቱ ጅሆ ሒዙ ናቱ ከም ኣቕሓ ዝሽየጥ ዝልወጥ እዩ ገይርዎ። ከምዚ ገይርካ ዘዕበኻዮ ሰብ ብዛዕባ ሃገር ክሓስብ ይኽእል ድዩ? ንዕኡ ካውንተር ኣክት ክገብር ዝኽእል፣ ንዕኡ ክቃወም ዝኽእል ወይ ከዓ ንዕኡ ከዳኽም ዝኽእል ነቲ ዘሎ ግፍዕታት ከ ንክጥርነፍ ተወዲብካ ክትቃለሶ ኸ ዕድል ኣሎ ድዩ? ግፍዒ እንተ ደኣ ኣሎ ቃልሲ ኣሎ። ከምኡ ስለ ዝኾነ እያ ከዓ ኤርትራ ነፃ ወፂኣ። ሕጂ ግን ኣብዚ ካብ 2000 ዓመት ንድሕሪት እንተ ደኣ ርኢናዮ ግን ዘይኣመሉ ህዝቢ ኤርትራ ኣብ ክንዲ ዝጥርነፍ ዝቃለስ ካብ ዓዲ ወፂኡ ዕቑባ ክሓትት እዩ ኣድሂቡ። ቀደም ግፍዒ ነበረን ማለት ኣይኮነን። ብግዜ ደርጊ፣ ብግዜ ሃይለ ስላሴ ግፍዒ ነበረን ማለት ኣይኮነን። እቶም ኣሕዋህና ኣብቲ እዋን እቲ ግን ገሌና ዝሃደምና ኣሎና፣ ገሊኦም ከዓኒ ኣብ ሜዳ ከይዶም ዝመከትዎ ኣለዉ ነቲ ስርዓት። ሕጂ ግን ኣብ ሜዳ እውን ጥርናፈ የለን። ግን እቲ ዕድል ከዓ ናይ ምህዳም፣ ሃዲምካ ከዓ እንተ ደኣ ሳርቫይቭ ጌርካ ከዓ ናብራኻ ከተመሓይሽ፣ ስድራኻ ክትሕግዝ ስለ ትኽእል፣ እቲ ናይ ስድራ መነባብሮ ፈፂሙ ሃጒጉ ስለ ዘሎ ስድርኡ ክሕግዝ እዩ ዝደሊ። ስለዚ ኣብ ክንዲ እቲ ግፍዒ ሬዚስታንስ ዝፈጥር ህድማ ፈጥር ኣሎ። እቲ ተቐየመ፣ እቲ ዝቐሓረ እንተ ደኣ ዘይተጠርኒፉ ለውጢ ክመፅእ ኣይክእልን እዩ። ኩሉ ግዜ እቲ ተገፊዐ እየ፣ ነዚ ግፍዒ እዚ ክስዕሮ ኣሎኒ፣ ክጥርነፍ ኣሎኒ፣ ክውደብ ኣሎኒ ዝበለ እዩ ለውጢ ዘምፅእ። ናይቲ መንግስቲ ፀጋ ኮይኑ ዘሎ ተተቐየመ ኣብ ክንዲ ዝጥርነፍ መሳርያ ኣልዒሉ ወይ ብጉልበቱ ወይ ብዝተፈላለየ መንገዲ ሬዚስት ዝገብር ብእግሩ እዩ ቮት ዝገብር ዘሎ። ከምኡ ስለ ዝኾነ እቲ መንግስቲ ከዓኒ they don't mind። ጥራሕ ንዕኦም ነቲ መንግስቲ ሽግር ኣይፍጠረሎ እምበር ወፂኡ ገንዘብ ተሰዲዱ ነቲ ናይ ፎሬን ካረንሲ ፀገም ዘሎ እዩ ዝፈትሕ። ስለዚ እንታይ እዩ እቲ ዝጎድለና ዘሎ ዝበሃል ዘሎ? እንታይ ከ ዘይብል፣ እንታይ ከ ዘይጎደለ ብኤርትራ? እቲ መንእሰይ ካብ 40 ዓመት ንታሕቲ ብዘካ መከራ፣ ብዘካ ውርደት፣ ብዘካ ድኽነት፣ ብዘካ ግፋ፣ ብዘካ ምህዳም ካልእ ዝፈልጦ ነገር የብሉን። እቲ ፀጋ ናይ ኤርትራ፣ እቲ ተፃዋዊርካ ምንባር፣ እቲ ተኸባቢርካ ምንባር፣ እቲ ኩርዓት ክብረት ናይ ኤርትራ ተባሕጒጉ እዩ። እዚ ምብሕጓግ እዚ ከዓኒ ሳዕቤኑ ቀሊል፣ ስምብራቱ ቀሊል ኣይኮነን። ነዚ ክንቃለስ ኣብ ደገ ዝመፁ ኸ ክሳብ ክንደይ ጥርኑፋት ኢና እቶም ኣብ ዝፀናሕናዮም ተጠርኒፍና ንዕበሉ። እዚ ኮነን እቲ ናህና ካልቸራል ቫልዩስ ናህና፣ እዚ ኮነን እቲ ናህና ነቲ ሶሻል ካፒታል፣ ነቲ ማሕበራዊ ፀጋ ተባሕጎጎ ንዕኡ ክንሃንፅ እንደገና ንፍትን ደሎና? ንክንፍትን ከ ተጠርኒፍና ዲና? ኢንፋክት እዚ ዝኸውን ከምዚ ዝነግሩና ኣብ ደገ ክወፁ ከለዉ ናይ ወገን፣ ናይ ሃይማኖት፣ ናይ ኣውራጃ ኢና ነውርሶም ዘሎና። እዚ ዘሕዝን እዩ። እዚ ከዓ ለውጢ ተዘይተገይሩ ከዓኒ ስምብራቱ ኣዝዩ ሓያል ክኸውን ይኽእል ይመስለኒ። ከምዚ ማንኤል ዝበሎ ፀጋታት፣ ማሕበራዊ ፀጋታት ኣሎና። ነቲ ማሕበራዊ ፀጋታት ግን ብዙሕ ተባሕጒጉ እዩ። ግን እንተ ደኣ ተጠርኒፍና፣ እንተ ደኣ ፅዒርና፣ እንተ ደኣ ሓቢርና፣ እንተ ደኣ ኣስተምህሮታት ብምሃብ ነቶም ዝመፁ ዘለዉ፣ ነቶም ሰንቢሮም ዝመፁ ከነደዓዕሶም እንተ ደኣ ክኢልና፣ ክንክሕሶም እንተ ደኣ ክኢልና፣ እቲ ዝጎድል ዘሎ ማሕበራዊ ፀጋታት ዝብሕጎግ ዘሎ ንዕኡ ከዓ ክንሃንፆ እንተኽኢልና ክንስዕሮ ንኽእል ኢና ኮይኑ እዩ ዝስምዓኒ። ከምዚ ማንኤል ዝበሎ እቲ ተዳኺሙ እዩ እቲ ሶሻል ካፒታል ኣብዚ መንእሰይ፣ ምክንያቱ ንክወርሶ እውን ዕድል ኣይረኸበን። ግን ብፍፁም ተባሕጒጉስ ሃሲሱ እዩ በሪሱ እዩ ክንብል ኣይንኽእል ኢና። ኣሎ፣ ሪካቨር ከዓ ገብር እዩ። ኣብ ሱዳን፣ ኣብ ኢትዮጵያ ምስ በፅሑ፣ ኣብ ትግራይ ምስ በፅሑ ክተኣኻኸቡ ኢኻ ትርኢ። ብዙሕ ሓይልታት ግን ኣሎ ከዳኽም ንዕኡ ከዓኒ ዝፅዕር። ኣብዚ ደገ እውን ንሕና ጥርኑፋት ኣይኮናን። ብዙሓት መንእሰያት ነብሰ ቅትለት ይፍፅሙ ኣለዉ። እዚ ንዓና ማለትሲ ንዓና ኣብ ሕማቕ ፍርዲ ማለትሲ ንሕናስ ግቡእና ስለ ዘይንፍፅም ዘሎና እዩ። ጥርኑፋት ዲና ንሕና? ንሕግዞም ዘሎና እዞም መንእሰያት ብሊብያ ዝመፁ፣ እዞም ትሮማታይዝድ ኮይኖም ዝመፁ መንእሰያት እንታይ ኣሎ ንዕኦም ክክሕስ ዝኽእል፣ ንዕኦም ልቦም ከቕስነሎም ዝኽእል? ኣብዚ ተኸፋፊልና እንተ ደኣ ኣብዚታት ሓጋጊዝና እንተዘይሰሪሕና እቲ ፀጋ ወይ ሶሻል ካፒታል እንዳተባሕጎጎ ክኸይድ እዩ። ንኸይብሕጎግ ክንጥርነፍ ኣሎና። ኮንሽስሊ ንዕኡ ሪካቨር ክንገብር፣ ንዕኡ ሪኢንስቴት ክንገብር ከዓ ክንፅዕር ኣለና። እዚ ፃዕሪ ሓትት እዩ፣ ሓድነት ሓትት እዩ፣ ሪሶርስስ ሓትት እዩ፣ ግዜ ሓትት እዩ፣ ተወፋይነት ሓትት እዩ። ኤርትራዊ ውፉይ እዩ ነይሩ ብግዜ ገድሊ። ሕጂ እውን እቲ ዝነበረ ባህሊ፣ እቲ ዝነበረ ክብሪ ብዝከኣል መጠን ክነዕቅቦን ክንሃንፆንሲ ክንፍትን ኣሎና። እዞም ዓበይቲ ብዙሕ ሓላፍነት ኣሎና። ما هو السبب لتكاثر التنظيمات وعدم تحقيق الوحدة؟ طبعا إذا قلت أنه لدي جواب لهذا السؤال أكون كاذب، ولكن يمكن أن أتكهن أو يمكنني أن يكون عندي يعني وجهة نظر حول هذه المسألة. طبعا الشباب اليوم في إريتريا طبعا لا يعرف غير هذا النظام، لأنه كلهم، عمر الشباب إذا أخذناه في إريتريا اليوم هو ولد في إطار، في وجود هذا التنظيم، ولم يجدوا الفرص للتفكير عن مستقبلهم. التجنيد الخدمة الوطنية أصبح عائق كبير لكي يفكروا عن مستقبلهم وعن الأشياء التي تعيق نموهم وتقدمهم. طبعا هنا أصبح الشباب الذي نجده اليوم في الخدمة الوطنية أصبح كأنه هو سلعة أو آلة من آليات النظام. الشباب الذي نراه هذا، الذي تربى على هذه الطريقة، هل يقدر أن يعمل شيء؟ إذا كان الظلم هو يعني يولد النضال مثل ما كان في السابق، فعلا نحن عندما واجهنا الظلم الكثير مننا راح إلى الميدان والتحق بالثورة لإزالة الظلم اللي كان واقع على رأسه، وبالتالي، ولكن في هذه الحالة كانت التنظيمات وكانت الساحة موجودة. اليوم هذه الأشياء غير موجودة. وأيضا اليوم إذن في حال غياب هذه المسائل المظلوم أصبح يجيد الهروب إلى الخارج، والمظلوم أيضا أصبح يعني يتخلص من النظام أو من الظلم الذي يراه، الذي واقع على كاهله من خلال الهروب. والنظام في هذه المسألة هو يعني محظوظ، لأنه كل من حس بالظلم لا يقاوم النظام، لا يحاول ينظم نفسه، ولا يحاول يتسلح بسلاح لإزالة النظام، بل كل ما يفعله هو الهروب إلى الخارج. وهذه طبعا النظام طالما لم يتحداها ولم يسبب له مشاكل، لا يبالي حتى لو خرج كل ما موجود في داخل الوطن، لأنه في النهاية أيضا عندما له مشاكل هذا الشباب، مشاكل عائلية ومشاكل اقتصادية، وبالتالي تحويلاته أيضا أصبحت من مكاسب، من مصلحة النظام أنه يكسب منها دخل العملة الصعبة. وأيضا عندما هذه الشباب أتوا إلى الخارج، هل نحن موجودين، هل أوضاعنا كانت بطريقة أنه تحتضن هذه الشباب وتعالج الصدمة التي يعيشونها وتعيدهم إلى صحة جيدة والعمل من أجل الوطن من خلال التأطر والتنظم؟ لا أبدا، كل ما واجهوه هو أنه أيضا عندما أتوا إلى دول الشتات أيضا نحن وجدوا تنظيمات مشتتة. أو أما القيم الوطنية تم طمسها، ولكن لها وجود وتوجد، وإمكانية إحيائها أيضا موجود طالما نحن عملنا لإعادتها إلى سابق عهدها ونفخ الروح فيها. هل نحن يعني موجودين نقوم بهذه العمل؟ إنه الإجابة هي كل يعرفها. هذا يحتاج طبعا اليوم إذا كان أردنا أن نعيد هذه القيم التي تم طمسها وعدم العمل بها، وكل من يعمل بها أيضا تطاله أشياء يعني لا يعلمها إلا الله. هذه الأشياء إذن أن نعيدها إلى ما كانت عليه يحتاج مننا إلى عمل كبير وبالتنسيق وعمل وحدوي. هذه هي الأشياء اللي ممكن تعيد هذه القيم، لأنه القيم عدم وجودها هو واضح وملموس. ናባኻ ዶክተር። ወዲእኩ ኣነ። ኣዎ፣ ወዲእካ። ሰለስቲአን እባየን ነይረ። ሕቶ ክልተ ኢና። ኣልኣሚን ዓጣ፣ ድሕሪኡ ኣሕመድ፣ بعده أحمد نافع، بعده عبد الوهاب هبتيس. 3 دقائق هو السؤال طبعا يا أخواننا. تفضل الأمين. أيوة. ብቐዳምነት ቴንክ ዩ الحوار፣ ከምኡውን ፕሮፌሰር ጋይም ብጣዕሚ ጽቡቕ ኣስተምህሮ። እታ ኣርእስቲ ሓድነት ኤርትራውያንን መጻኢ ብድሆታቱን እያ ትብል። ሕጂ ኣብ እንታይ ኢና በፂሕና ዘለና? እዚ መድረክ ጠቀስ ክንሪኦ ከለና እቲ ሓድነት ኤርትራውያን ከምዚ ንሪኦ ዘለና እዩ። ብርሃነ ጃለ ሓቲትዎን ዝነበረ እሳ ነይራ፣ ኣብኡ ተመርኮሰ ሕቶይ ነይሩ። ግን ካልኦት ምሁራት ኣካላት መፂኦም እቲ ሜካኒዝም እተን ሰለስተ ነጥብታት ዘለዓለን ሓንቲ ካብአን ናይ ኢሌክሽን ሬጅስትሬሽን ከምዚ ናይ በዓል እዚኣ መን እያ ሽማ ኣብ ኣዲስ ኣበባ ናይቶም ኢሌክሽን ኮታ እንዳገበርካ ነቲ ኢሌክሽን ወይ ከዓ እተን እቲ ናብ ኢሌክሽን ዝቐርቡ መን እያ ሽማ? ኣልኣሚን ዓጣ ኣብታ ሕቶ እንድሕሪ ናብኡ ዶክተር እቲ ናይ ኣለኹ። ኦኬ፣ ሕጂ ከይጀመርኩ ከለኹ እሞ እንታይ ሽሙ ተብለኒ? ኖ ኖ፣ ንዓኣ ትደግማ ስለ ዘለኻ እኮ ዶክተር ብንጹር መልስዋ። እወ ገዲፈያ ኣለኹ ንሳ። እወ። ካልእ ሰብ ግዜኻ ክትጥቀመላ ኢለ እምበር ክዕንቅፈካ ኣይኮንኩን። ጽቡቕ ጽቡቕ። ኦኬ፣ ሕጂ ኣነ እንታይ እያ ክብል? ኦራይት፣ እቲ ቅድሚ ሕጂ ሓድነት ኣብ ሃይለ ስላሴን ኣብ መንግስቱን ዝገበርናዮ እቲ ኤርትራዊ ሓድነቱ ከም እምኒ ዓረ ተሪሩ ብሓደ ኮይኑ ክልተ ሓያላን መንግስታት ዝሰዓረ እዩ። ሃይለ ስላሴ ብኣሜሪካ፣ መንግስቱ ከዓ ብራሻ። ሕጂ ንሱ ንክድገም እንታይ ዓይነት መፈራርሒ ወይ ነቲ ሓድነትና ከም እምኒ ዓረ ከትሮ ዝኽእል ሲ ነዚ ስርዓት እዚ ንምልጋስ እንታይ ክንግበር ኣለዎ ንዝብል እዩ ነይሩ። ወል ተደጋጋሚ ተሓቲተ እያ ዘላ። ምክንያቱ ወይ ከምዚ ኣሰሓሓብ ገመድ ኮይኑ ስሒብካ ተገደፍካ ናበይ ትኣቱ? ናብ ትግራይ ትስዕር። ስሒብካ ተገደፍካ ኣሃ ናብ ምስ ኢሳያስ ወይ ኣንድነት ወይ ትግራይ ትግርኛ። እቲ ማእከል እቲ ኤርትራውነት እቲ ከም እምኒ ዓረ ንኤርትራ መስዋእትነት ዝኸፈልናዮ ጠፊኡ ከመይ ጌርና ንመልሶ እያ እታ ሕቶይ ብሕፅር ዝበለ። እሺ፣ ካልእ ትቕብል ዲኻ ግርማይ? እወ፣ ሂበ ነይረ እኮ። ኣሕመድ ናፍዕ። السلام عليكم ورحمة الله وبركاته. صوتي مسموع؟ عفوا أخي قرماي. مسموع، مسموع. الله يكرمك. أنا باختصار شديد عندي نقطتين. أولا، شكرا للبروفيسور على المحاضرة القيمة، وتحياتي للحضور جميعا. طبعا موضوع الوحدة الوطنية، هذا طبعا هاجس قديم وحديث، وفي مرحلة الكفاح المسلح على مستوى التنظيمات كان هناك صراع حول تيارين. تيار كان ينادي بضرورة وحدة الفكر قبل وحدة الممارسة، يجب أن تتوحد الأفكار. وتيار آخر كان ينادي بأنه لا يجوز التسامح أن يكون في الساحة الأريترية قيام تنظيمين أو ثورتين من أجل الاستقلال. إضافة إلى ثالثا إلى أمراض الثورة الأخرى، هذه كلها خلقت تباين وخلاف حتى وصل بنا إلى تصادم الأشقاء للأسف، وهو اللي أخر التحرير أكثر من 30 عام، وأفرز الواقع الحالي اللي احنا فيه. اليوم للأسف يتكرر المشهد ذاته لغياب أمور كثيرة. هذه ملاحظة باختصار. أولا، عدم وجود استراتيجية تغيير شاملة. لا توجد استراتيجية شاملة، comprehensive، ما فيش. ثانيا، لا توجد قواعد علمية لممارسة الفعل السياسي. اللعبة السياسية غير واضحة، حتى قواعد تخص الفاعل السياسي أو رجل السياسة. اليوم في واقع المعارضة نجد فيه ضبابية كثيرة وشلليات ومناطقية. إذن هذا هو الشيء اللي خلى إنه معظم الشباب يعزفوا عن الانخراط في العمل المعارض، وهذه نقطة أشار إليها الأستاذ جويتوم، وأنا أعتبره فيلسوف القاعة بالمناسبة ونحبه كثيرا. النقطة الثانية، السيد منجستاب أشار إلى أمرين وقال إنه يجب العمل على إزالة النظام وثم منع إنتاج نظام شمولي مثل النظام الحالي الموجود. وهنا طبعا الأخ منجستاب يذكرني برواية جورج أورويل اللي اسمها أنيمال فارم، اللي تتحدث عن مزرعة رمزية، أنيماليزم، اللي عملوا مبادئ وكذا الثوار، ولما وصلوا السلطة تغيروا وغيروا من مبادئهم. والنظام الحالي هو ممكن نسقط عليه الرواية العالمية هذه، إنه انقلب على مبادئ الثورة. فبالتالي استفسار الأستاذ منجستاب أثارني. يعني سؤالي هو، عندي سؤال باختصار ومبادرة صغيرة. السؤال هو أن أي صراع أصلا تعريفه هو تعارض بين دافعين أو رغبتين، والسياسة تمارس وفقا لقوانين وقواعد وأعراف. طالما نحن نتكلم عن الوحدة الوطنية والمصالحة الوطنية، أسأل البروفيسور، هل صراعنا الآن مع النظام هو صراع صفري أم صراع تنافسي؟ لأنه أي صراع هو إما صفري، إنه إزالة الطرف الآخر تماما هو ونظامه وفلسفته، أو هو صراع تنافسي competitive. فإذن كيف يمكن التوفيق بين المصالحة الوطنية مستقبلا ونوع الصراع اللي نمارسه ضد النظام في أريتريا؟ آخر نقطة باختصار شديد، طالما المحاضرة هي حول الوحدة الوطنية، أخي جرماي، وهذا يعنيك جدا، ونحن نتكلم عن ሓድነት في خط، في مانيفست عريض. أنا عندي مبادرة بسيطة، وهي مبادرة حركة الترجمة. الشعب الأريتري اليوم يعيش في معظمه في واقعين وثقافتين وفي عوائق اللغة. أنا واحد من ضمنهم. نحن تربينا في الملاجئ في السودان، لاجئين منذ 70، ولا نعرف اللغة التجرينية. فبالتالي أنا الحين لا أتابع في الماس ميديا كل القنوات واليوتيوب لمفكرين يتكلمون باللغة التجرينية، أنا لا أتابعهم لأني عندي مشكلة. إذن أنا أرى إنه حركة الترجمة هي اللي حتلعب دور كبير في توحيد الشعب الإريتري، وتساعدنا حتى على التلاحم الوجداني عشان نصنع رود ماب واستراتيجية وأهداف لونج تيرم عشان نصل لمبتغانا. وأخيرا، أنا أرى أنه الأستاذ أمين أو أمينو كما تقولوا له، وعميد المترجمين الأريتريين السيد جرماي، الذي هو بحق مدرسة متكاملة في الترجمة، ممكن أن يحقق هذه المبادرة من خلال منبر حوار لوعي مشترك. وأنا هذه شهادة بسيطة مني أنا كإعلامي وأستاذ لغة عربية قادم من قلعة اللغة العربية الأولى في العالم، جامعة الأزهر. فهذه شهادة مني للأستاذ جرماي، وأتمنى أن يتبنوا حركة للترجمة لكي تقرب المسافة بين الثقافتين في أريتريا. شكرا جزيلا وآسف جدا للإطالة. Thank you. ኦኬ፣ ክንደይ ሕቶ ወሲድና? ክልተ? ክልተ። ክልተ። ሳልሰይቲ ዶ ክወስድ ዋላ? ነዋሕቲ እዛ ሓንቲ። እወ፣ ሕራይ። ከምኡ ይርድኣኒ ኣሎ ኣነ እውን። ብመን ኢና ጀሚርና ነርና? ብኣልኣሚን። እወ። ናይ ኣልኣሚን ሕቶ ሓፃር እያ። እወ፣ ናይ ኣልኣሚን ሕቶ። እወ፣ ናይ ኣልኣሚን ሕቶ ሓፃር እያ። ኣብ እዋን ብረታዊ ቃልሲ ከም ዓረ ዝተረረ ሓድነት ነይሩና። ስለዚ ስለምንታይ ኢና እዚ كله بالعربي، بالعربي. أيوة، في حقبة الكفاح المسلح كانت الوحدة الإريترية أو الوحدة بين الإريتريين كانت متينة. لماذا لا نعيد نفس التجربة اليوم؟ هذه هي السؤال. Yeah. ናይ ኣሕመድ። ናይ ኣሕመድ። እታ ካልኣይቲ ሕቶ ብመጀመርያ ምስጋና ነዚ ጉዳይ የቐንየልና። ጉዳይ ሓድነት ካብ ዓንተብኡ ትሒዙ ኣብ ኤርትራ፣ ማለት ንህዝቢ ኤርትራ ከም ማለት ዘጨነቐ ጉዳይ እዩ ነይሩ። ኣብቲ እዋን ናይ ብረታዊ ቃልሲ ንገዛእ ርእሱ ሓደ ሸነኽ ካብተን ክልቲኤን ዝነበራ ውድባት ስነ ሓሳባዊ ሓድነት ቅድሚ ግብራዊ ሓድነት ክመጽእ ኣለዎ ዝብል ክሕዝ እንከሎ፣ እቲ ካልኣይ ወገን ከኣ ሓድነትን ምውህሃድን ናይ ውድባት ኤርትራ ውሕስነት ንናጽነት እዩ ብዝብል በዚ ክልቲኡ ኣገባባት እዚ ክኸይድ ይረአ ነይሩ። ኣብዚ እዋን እዚ ንገዛእ ርእሱ ንጹር ኣጠቓላሊ ስትራቴጂ ንለውጢ ዘይረአየሉን ዘይንሪአሉን ዘለና ጉዳይ እዩ ዘሎ። ንጹር ፖለቲካዊ ትግባሬ እውን የሎን። ኣብዚ ብሰፊሑ ጎይትኦም ጠቒስዎ ነይሩ። ከምኡ እውን ምቕያር ስርዓትን ውሕስነት ደጊምካ ነቲ ዝነበረ ስርዓት ዝመስል ስርዓት ንኸይፍጠር ዝብል እውን ብመንግስተኣብ ኣስመሮም ተላዒሉ ነይሩ። ከም ምጥቃስ እየ ዝጠቕሶ ዘለኹ ኢሉ። ሕቶይ፣ ዝኾነ ቃልሲ ኣብ መንጎ ክልተ ድልየታትን ወይ ረብሓታትን ወይ ኣተሓሳስባታትን እዩ ዝኸይድ። ስለዚ እዚ ሎሚ እነካይዶ ዘለና ቃልሲ፣ እታ ሕቶኡ እዚኣ፣ ቃልስና እንታይ ዓይነት፣ እቲ ቃልሲ ከዓ ኩሉ ግዜ ኣብ መንጎ ማለት ዚሮ ሳም ጌም ዝኾነሉ ወይ ሰዓርን ተሰዓርን ዘለዎ ቃልሲ ድዩ ክኸውን ወይስ እቲ ተወዳዳሪ ቃልሲ ክልቲኡ ኣዋድቓ ፈረስ ዝዓይነቱ ዊን ዊን ኮይኑ ዝወፀሉ ቃልሲ ኣየናይ እዩ? እዚ ነዚ ዘለናዮ ህሞት ኣየናይ ቃልሲ እዩ እቲ ናህና ቃልሲ ክኸውን ዘሎ? ካልእ ኣብ ኤርትራ ክልተ ባህሊ ወይ ኣብቲ ክውንነትና እንተ ደኣ ርኢና ክልተ ባህልታት ኣሎ፣ ማለት ክልተ ቋንቋታት ዝፈልጥ። ኣነ ንገዛእ ርእሰይ ኣብ ስደት ተወሊደ ኣብ ስደት ዓብየ፣ ነዚ ኩሉ ኣብ ሜድያ ዝካየድ ዘሎ ብትግርኛ ክከታተሎን ክስዕቦን ይደሊ፣ ግን የሎን እቲ ዓቕሚ፣ የሎን እቲ ክእለት። እዚ እንተ ደኣ ዘይሃልዩ ኸዓ ንገዛእ ርእሱ ብሓባር ናይ ሓባር ረቋሒ፣ ናይ ሓባር ኣተሓሳስባን ናይ ሓባር ርድኢትን ኣጥሪኻ ብሓባር ክትሰርሓሉ እትኽእል እናደለኻ እንከለኻ ስለ ዘይተራኸብካ፣ ስለ ዘይትረዳዳእ ዘለኻ፣ ሓሳብ ንሓሳብ ስለ ዘይትለዋወጥ ዘለኻ ክኸውን እዩ። ምትርጓም ሓደ ናይዚ ዓቢ ነገር እዩ። ምኽንያቱ ሓደ ሓባሪ መንገዲ ናይዚ ቃልስና ንኸነለሊ እንተ ደኣ ኮይንና፣ እዚ ናይ ሓባር ተረድኦ ከነጥሪ ኣሎና። እዚ ዝግበር ዘሎ ምትርጓማት ብዙሕ ነገር እቲ ዝበሎ ብኣይ ካብቲ ዝግብኣንን ካብቲ ዓቕመይን ንላዕሊ ይህብኒ፣ ኣብዚ ይገድፎ እቲ ንዓይ ዝምልከት ነገር። ስለዚ እተን ሕቶኡ ግን ካብዘን ቃልስታት ኣብ መንጎ ክልተ ቃልሲ ኩሉ ግዜ ብክልተ መልክዕ ይኸይድ፣ ካብዘን ክልቲኤን ኣየነት ክትኸውን ኣለዋ እዩ ዝብል ዘሎ። ሕራይ፣ ጽቡቕ። ነታ ናይ ኣልኣሚን ሕጽር ቢለ ክምልሻ እንተ ደኣ ኮይነ፣ ቀደም ሓድነትና ኣዝዩ ድልዱል እዩ ነይሩ ብግዜ ሃገራዊ ቃልሲ። ሕጂ ግን እንታይ እዩ ኮይኑ፣ ፋሕ ጭንግራሕ ኣትዩና ገለ እዩ ዝብል። ንሱ ዝውስኖ ሓደ እቲ ሓቂ ኣብቲ ሃገር ዘሎ፣ ብከባቢና ዘሎ ንሱ ይጸልዎ እዩ። ብዓብዩ ግን እቲ ጸላኢና መን እዩ? እቲ ቅድም ኣንጻር ግዳማዊ ጸላኢ ኢና ንቃለስ ነይርና። ግዳማዊ ጸላኢ ነቶም ደቂ ሃገር ንፍልልያቶም ሸለል ኢሎም ብሓባር ክቃለሱ የተባብዕ እዩ። ውሽጣዊ ጸላኢ ግን ብዝተፈላለየ ምኽንያት ነቲ ናይ ለውጢ ሓይሊ ክኸፋፍሎ ይኽእል እዩ። ብዝምድና ክኸውን ይኽእል፣ ወይ ከዓኒ እቲ ሃገራዊ ናጽነት ከም ዓቢ ነገር ስለ ዝረአ፣ ነዚ ተረኺቡ ዘሎ ናጽነት ኣብ ሓደጋ ከይነውድቖ ኢሉ እውን ዝስከፎ ሰብ ኣሎ፣ ወይ ብኡ እውን ዝኸስብ መኽሰብ እውን ዝረክብ ሰብ ክህሉ ይኽእል እዩ። ስለዚ ብግዜ ደርጊ፣ ብግዜ ሃይለ ስላሴ ግዳማውያን ጸላእቲ እዮም ነይሮምና። ሕጂ ግን ወዲ ሃገር እዩ፣ ደቂ ሃገር እዮም እቶም ዝገዝኡና ዘለዉ። እቲ ሓድነት ናይቲ ደቂ ሃገር እውን ብመጠኑ ክዳኸም ይኽእል እዩ። እዚ ዝያዳ ጻዕሪ፣ ዝያዳ ድኻም፣ ዝያዳ ምጉስጓስ ዘድልዮ ቃልሲ እዩ። እንተ ደኣ እዚታት ተኻይዱ፣ ዘይሰዓር ዘይድየብ ጎቦ ኣይኮነን። ግን ብቐሊሉ ከምቲ ግዳማዊ ጸላኢ ንኸተወግድ ኢልካ ትገብሮ ምንቅስቓስ ከምኡ ኣይኮነን። ንሱ ክኸውን ይኽእል እዩ። ሓደ ካብኡ እዩ። እቲ ካልእ እዚ ስደት ዘሎ ሰብ ኣብቲ ናቱ ናብራ፣ ኣብቲ ናይ ስድራ ቤቱ ናብራ ምምሕያሽ ኣብኡታት የቕልብ ኣሎ። እዚ ዕሙቕ ዝበለ መጽናዕቲ ዘድልዮ እዩ። ብዛዕባኡ ንቁሩብ መጽናዕቲ ዝገበርክዎ ኣሎ። ዝደሊ ዝግደስ ተልዩ እውን እቲ ሬፈረንስስ ገለ ክህቦ ክህብ ኣቬይለብል ክገብሮ ክእል እየ ማለት እዩ። እዚ ናይ ኣሕመድ ዝሓተቶ ሕቶ መሰረታዊ እዩ። ዝኾነ ይኹን ቃልሲ ናይ ሓሳብ ቃልሲ፣ ናይ ሓሳብ ግርጭት ዝፈጥሮ ቃልሲ እዩ። ስለዚ ነቲ ሓሳብ ግን ክትፈልጦ እንተ ዘይክኢልካ፣ ክርዳእካ እንተዘይክኢሉ፣ ናይቲ ቃልሲ ሓይሊ እውን ክትከውን፣ ናይቲ ቃልሲ ኣካል እውን ክትከውን ኣይትኽእልን ኢኻ። እቲ ሓደ ዓቢ ዕንቅፋት ኮይኑ ዘሎ ኣብዚ እዋን እዚ ዝበሎ ኣሕመድ፣ ብዙሕ ኤርትራዊ ዓቢ ክፋል ናይ ሕብረተሰብና ኣብ ደገ ዝዓበየ እዩ። እቲ ቋንቋ ኣብ ዓድና ዝዝረብ ኣብቲ ዝዓበየሉ ሃገር ዓብላሊ ቋንቋ ከይከውን ይኽእል እዩ። ከምኡ እንተ ደኣ ኮይኑ፣ እዚ ቋንቋ እዚ ሓደ ኣካል ኣብ ደገ ዝዓበየ ሕብረተሰብና ዝዛረቦ ካብቲ ብዓዲ ዝዝረብ ዝተፈልየ እዩ። ከምኡ ካብ ኮነ፣ ነቲ ዝካየድ ክትዕ፣ ነቲ ዝካየድ ናይ ምፍሕፋሕ ብዝግባእ ክትስዕቦን ክትከታተሎን ክትካፈሎን ይጽግም እዩ። ሕጂ ንኣብነት ኣይበለን ከምኡ፣ ግን ኣብ ሱዳን ዝዓበየ እንድሕር ኮይኑ ኣሕመድ፣ ወይ ኣብ ስዑድ ዓረብያ ዝዓበየ እንተ ደኣ ኮይኑ፣ ትግርኛ ኣይክእልን እዩ ማለት እዩ። ትግርኛ ጥራሕ ዘይኮነ፣ ሳሆ እውን ኣይክእልን ይኸውን፣ ሕዳረብ እውን ኣይክእልን ይኸውን ገለ። ሕጂ ትግርኛን ዓረብን ንበሎ። እዚ ቀሊል ፍታሕ የብሉን፣ ግን ቅድሚ ሕጂ እውን ብዛዕባኡ ዝጸሓፍክዎ ኣሎ። ኣቦታትና ናይ ክልተ ቋንቋ ኣብ ኤርትራ ክሓቑፉ ከለዉ ዝነበረ ጸገማት ንምፍታሕ፣ ንመጻኢ ጸገማት ንኸየጋጥም ንኽኣልዩ ኢሎም ተሰማሚዖም ዝገበርዎ እዩ። ብዛዕባኡ እውን ዝጸሓፍክዎ ኣሎ። ኣብቲ መደረ ኣብ ናይ ኣሰምብሊ ዝተገብረ እንተ ደኣ ርኢና፣ ዓረብ ናይ ኤርትራ ቋንቋ ኣይኮነን ዝብሉ እቶም ዝድግፍዎ፣ እቶም ክርስትያን ዝነበሩ፣ ግን ንሓድነትናን ንመጻኢ ዕድልናን ንኽንብል ኣሕዋህና ካብ ደለይዎ ንሕና እውን መርሓባ ኢልና ዘይንቕበለሉ ምኽንያት የለን ኢሎም ብዘይ ድምፂ እዩ ብምስምማዕ ዓረብን ትግርኛን ናይ ኤርትራ ቋንቋ ክኾና ተወሲኑ። ኣቦታትና ንነዊሕ ጠሚቶም ዝወሰድዎ ውሳነ እዩ። ነዚ እንተ ደኣ ኣኽቢርናዮ፣ ነቶም መንእሰያት ኣብ ደገ ዝዓበዩ እቲ ኩሉ ሓበሬታት፣ ኣገዳሲ ዝኾነ ሓበሬታት ብትግርኛን ብዓረብን እንተ ደኣ ተጻሒፉ፣ ተዘርጊሑ፣ እቶም መንእሰያትና ኣብ ደገ ዝዓበዩ እውን ብስርዓት ክከታተልዎ ይኽእሉ እዮም። ብምሉኡ ከይከታተልዎ ይኽእሉ እዮም፣ ግን ዓቕምና ብዝፈቕዶ እንተ ደኣ ተርጒምናዮ፣ ነቲ ዘሎ ጋግ ከነጽብቦ ንኽእል ኮይኑ ይስምዓኒ። እዚ ግን ናይ ልቢ ቅንዕና ይሓትት፣ ዓቕሚ ከኣ ይሓትት፣ ድሌት ከኣ ይሓትት። እዚ ክህልወና ኣለዎ፣ ምኽንያቱ መጻኢ ዕድልና በዚታት እዩ ዝውሰን። ኣብዚኣ ጠጠው ከብላ መስለኒ። ኦኬ፣ طبعا بالنسبة لسؤال لإبراهيم عطا، الوضع داخل الوطن اليوم يعني هو داخل الوطن تغير، أيضا في الجيران تغير. في السابق كان العدو خارجي، والعدو الخارجي طبعا أن تتحد ضده هو يعني في متناول اليد. أما اليوم عندنا العدو الداخلي، فممكن بسهولة أن يقسم المجتمع. أيضا هناك توجد الخوف لكي لا نفرط في الاستقلال التي تم يعني تحقيقه بدماء كثيرة. وفي النهاية، في نهاية المطاف في طبعا خوف من، يعني في نهاية المطاف أيضا سوف تتم الوحدة، ولكن ليس بذلك السهولة، لأنه الوحدة التي تمت في حقبة الكفاح المسلح والوحدة التي نطالب بها، لأنه يعني الأشخاص الذين نتحد ضدهم أو الأنظمة التي نتحد ضدها تختلف، الوضع يختلف، ولكن هذا لا أقول أنه لا يمكننا تحقيق هذه الوحدة، تتحقق، لكن مع بذل مجهود ووقت وتأخذ وقت. بالنسبة لسؤال أحمد، يعني هو سؤال أساسي، يعني خلاف في الفكر أو خلاف أو الصراع، طبعا لما يكون خلاف في الرؤية أو خلاف في أي شيء، يجب أن نفهم الخلاف. إذا لم نفهم الخلاف يصعب التعامل مع الخلاف، ويصعب أن نجيش لمقاومة هذا الجانب الآخر التي نتصارع معه. يعني هذه هي المشكلة، لأنه لا يكفي أن تكون هناك ظلم، لا يكفي أن تكون هناك، لكن معرفة الظلم ومن هو الظالم وكيف التخلص بعدها ممكن تأتي. فهذه يجب الخلاف يجب أن نفهمه تماما وأن نعيه تماما حتى نتعامل معه. لكن بالنسبة للغات، عندما نتحدث عن اللغات، صحيح أننا لا نلتقي في اللغات في المشاكل، لأنه حتى الناس اللي كبرت في الخارج ممكن الواحد يكون في السودان ولا في السعودية، حتى اللغات الإريترية الأخرى لا يفهمها. هذه معضلة ليس لها حل يعني بكل سهولة، يعني تحتاج إلى جهد ومجهود كبير من كل الاتجاهات. أيضا مسألة اللغة، طبعا عندما أقر، أنا كتبت في هذه المسألة في كتابي، عندما أبهاتنا في البرلمان الأول عندما أقروا مسألة اللغة، أقروا اللغتين الرسميتين لإريتريا هما اللغة العربية واللغة الإريترية، فكانوا باتجاه الذي كان يرى أن اللغة العربية هي ليس لغة إريترية، ولكن طالما هي يعني مطلب من مطالب إخواننا الإريتريين، فنحن يعني نقبلها دون التصويت عليها أو نصوت عليها بالإجماع. فعندما فعلوا هذا الشيء يعني كانت نظرتهم بعيدة للمستقبل. فاليوم يعني يجب أن تعمل بحيث أنه كل الاتجاهات يعني التي لا تفهم اللغات بعدها البعض، أن تجد حلول التي تلتقي فيها الأفكار وتلتقي فيها وتفهم فيها الرسائل بعدنا البعض. ولكن مثل ما ذكرت، هذه هي معضلة كبيرة تواجهنا، ولكن يجب العمل للتغلب عليها. عبد الواحد هتيس وحسن أحمد. فحسن أحمد حيكون آخر سائل، وبعده ممكن إذا كان في آراء حنشوف، يعني ممكن نستمر كالعادة مثل ما نعمل. فبالتالي أعطي عبد الواحد هتيس وبعده حسن أحمد. أخذ الميكروفون. مساء الخير. أهلا، مرحبا. مساء الخير للأخوة كلهم وبالخاص للضيف الكريم. الغريبة نفس اللي كان بيتكلم فيه قبل شوية الأخ أحمد نافع، هو تقريبا نفس الفكرة لكن بصيغة أخرى يعني، فاستغربت، أنا رفعت إيدي قبل ما يتكلم. على كل حال، هو سمعت منك يا أستاذ قرماي بتقول إنه طالب النفير. أنا طبعا أنا دخلت متأخر، ما أعرف في البداية إيش كان قال، لكن أنت، أنا اللي خلاني، أنت قلت طالب النفير. فالنفير ده كويس وده أي إنسان طالبه، بس هل هو شخصيا له برنامج للمسألة دي؟ يعني من ضمن البرنامج اللي عشان نفسه أنا أعمل نفير، أنا النفير ده منتظرينه فوق 20 سنة، فهل هو عنده برنامج فيه مثلا قواعد ثابتة، استراتيجية معينة، كيفية الناس تعمل النفير؟ ده السؤال الأول. السؤال الثاني، اللي هو بتاعت اللغة. يعني مثلا أنا ما أقدر أتكلم في اللغة، لكن كنت سؤال داير أسأله بصيغة أخرى زي ما قلت يا قرماي، وكلكم يا أخوان تعرفوا اللي بيكتب بالتقرينية كتير، الناس بيكتبوا بالتقرينية كتب كتيرة جدا جدا، لكن ما يترجم للعربي، فما السبب؟ فده كلام عام. إذا كان في إخوان تانيين برضو زي دكتور مانويل والأخوة كلهم، يا ريت يذكروا لنا في كتب، حتى هو يكون كاتب دكتور، الأخوان، أي إنسان بيكتب بالتقرينية ليش ما يترجم كتابه بالعربي؟ لأنه دي واضح إنه ناس كتيرة أكتر من عدد ممكن ما بيعرفوا اللغة التقرينية يعني. فأنا بسأله له شخصيا الدكتور إنه ليش معنى هل كتبك دي مترجمة؟ وأنت قلت أنا مولود في كرن أو تربيت في كرن، فليه ما يكتب بالعربي يعني؟ لأنه أنا في مشكلة تكون موجودة. أنا حتى عندي أصحابي بيعرفوا تقرينيا، لكن أنا ما بعرف يعني، كمثال يعني. فما أطول عليك الحديث، سؤالين ثابتين: هل عندك مثلا آلية عشان النفير؟ والثاني السؤال: لماذا بالعربي ما يكتب الكتب التقرينية، ليش ما تترجم بالعربي؟ وشكرا لك. أوكي. شو مباشرة؟ حسن، حسن، حسن. مساء الخير يا جماعة. حسن مية، مساء النور، تفضل يبا. تحية طيبة لغرفة الحوار والإداريين، وأيضا التحية لضيفنا قايم كبراب. عموما أنا دخلت في الوقت اللي كنت تتكلم عنه، تتكلم عن العلمانية وما علمانية. أولا، طبعا إبعاد الدين عن الدولة. العلمانية طبعا نظام عقائدي يرفض الدين، أو الاعتقاد بأن الدين يجب أن لا يكون جزء من شؤون الدولة أو يكون جزء من التعليم. فعلا أتفق معاك لما قلت إنه المسلمين لا يكون عندهم مشكلة في مسألة فرز الدولة عن الدين، لأن حياة الإنسان كلها سياسة، عن السياسة الدين يعني قصدي. الحياة كلها سياسة، من لقمة العيش اللي بتاكلها إلى أن تصل القبر. يعني بعد مرات إن يطلب منك الموافقة من السفارة حتى تدفن. فبذلك حياتنا كلها سياسة. المسلم لما يخاف، يخاف بناء على تجارب. مثلا العلمانية في تركيا كانت تعمل إيه؟ كلنا نعرف. فمن حقه أن يتخوف، لأن العلمانية هي إيمان زيها زي الدين. فأنت بلد يتكون من مسلمين ومسيحيين، عايز تجيب دين ثالث أو إيمان ثالث تفرضه عليهم. المفروض، مش المفروض إنه القانون، الدستور يكون مكون من عقيدة الناس اللي موجودين عايشين مع بعض؟ وإبعاد الدين، هل أنت ما قاعد تبعد أهم عناصر لحل المشكلة؟ The main components in order for you to solve the problem, you are eliminating them, and they are the religious people. لأنه في إريتريا إحنا شايفين دائما الإشكالية كانت عربي، تجرينيا، وحدة، استقلال، أشياء كثيرة كانت عندها لمسات طائفية. ليه نحن إذا عايزين نحل مشكلة ما يكون جزء من حل المشكلة، بدل ما نحاول نتجاهله ونبعده ويعني نظهر كأنه ما في إشكالية وما في، يعني ما ممكن يكون جزء من الحل. بعدين أيضا أخ قايم ذكرت يجب التنازل من الطائفتين أو من المسلمين. ما هو التنازل المطلوب من أصحاب الدين المسلمين والمسيحيين؟ إيه هو المطلوب؟ بعدين لما نتكلم في الديمقراطية، نحن هل نسينا الديمقراطية ولا تخلينا عنها؟ لأن الديمقراطية أي مجموعة أو أي فرد بإمكانه أن يقدم مشروعه إلى الشعب بصرف النظر عن انتمائه الطائفي. يكون قسيس مسيحي أوكي، يكون شيخ أوكي، يكون عنده مشروع يعرضه على الشعب، الشعب إذا اختاره فليكن، إذا ما اختاره فإلى سلة المهملات. ولكن مسألة إنك أنت يعني جايب belief، عقيدة جديدة وتحصرها على مجموعة يعني معينة، وإبعاد مجموعة طائفية تكون مسلمين ومسيحيين، هل ده لا يعتبر إجحاف؟ وهل ده يقربنا للوحدة؟ والسلام عليكم. الأخ حسن، هذه النقطة ممكن كانت تناقش في مجال الدين والسياسة والسياسة والدولة، لكن أنا تركتك إنك تكمل الفكرة، لأنه أصلا ما كان في موضوعنا، وكنا دائما نقول اليوم إنه موضوعنا يكون في المواضيع التي طرحت. الموضوع ناقشته طرح. ما ناقشنا، لا، لا، موضوع معايا، خلي الأخ قايم، دكتور قايم. لا، لا، أنا بدير الجلسة، معلش، معلش، أنا بدير الجلسة. ما خليني أصححك، لكن أنا أيوة، كويس، صححني. الله يخليك. الدكتور قايم طلب التنازل، كويس، لأنه قال المسلمين عندهم إشكالية بفصل الدين عن الدولة، وأنا أتفق معه، وبناء على اتفاقي معه طرحت أسئلتي. أيوة. طيب، أنا، لا، هو لم يقل هذا، لم يقل يجب التنازل، هو قال خلاص، خليه يقول ما قلت يا أخي، معلش، خليه يقول ما قلت. ما أنا حوضح لك يا حسن، أنا أوضح لك. هو قال إنه يعني فصل الدين عن الدولة، هذا رأيه وطرحه. وبعدين قال أنا بعرف إنه الإسلام يعني في مسألة الدين والدولة هي فيها مسألة أخرى في الإسلام، قال. يعني وهذه ممكن يعني مع واقعنا، يعني يجب أن نراها مع واقعنا. وحتى في مسألة إنه المسلمين اللي قالها، طبعا كان التصحيح من الأخ شوكاي، قال له: "هل تقصد الإسلام السياسي أم المسلمين في إريتريا؟" قال له: "أنا أقصد الإسلام السياسي." لكن دلوقتي الموضوع في هذه النقطة اتفقت، لا، أنا في هذه النقطة اتفقت مع دكتور قايم. فأديه الفرصة يخلي يقول، إذا قاعد يقول نفس الكلام اللي قاعد تقول. طيب، طيب، أستاذنا ግርማይ፣ ደሓን እታ ናቱ ዝበሎ እውን ተርጉሞ፣ ምክንያቱ ሓታ ጋሻና لا، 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 لحظة، ብዛዕባ እንታይ ትዛረቡ ኣለኹም? ሓንሳብ ሕጂ ንሕና ሃይማኖትን ደውላን ሃይማኖትን ፖለቲካን ኣብኡ ንዛረብ የለና። ዓብዪ ዝሕቶ እዚ ናይ ሓሰን ኣሕመድ ሙምክን ካልእ ግዜ ክዝረበሉ ይከኣል ይኸውን። ግን ኦኬ። لا، ما اختلفت معك፣ ጽቡቕ ኣለኻ ግርማይ። ጋይም መልሲ ኣሎካ ተኮይንካ፣ ኖ፣ ኖ፣ ንጋሻ ሲ ብዛዕባ እንታይ ኢኹም ትመላለሱ ዘለኹም ይሰምዕ የለን። እታ ዘረባ ስኒ ንዓኣ ትርጉም ኣቢልካ ሰሚዕዎ። እታ ሕቶ ናይ ሓሰን ሰሚዕካ ዘሎ፣ ሓሰን ባዕሉ ክትርጉማ እውን ይኽእል። ተረዲእኒ ኣሎ መስለኒ። ሓሰን ሲ እታ ተጋግየ ዝበልክዋስ ሓቁ እዩ፣ ከምኣ ዝሰማማዕ ድዩ ዝብል ዘሎ? ና፣ ኣይኮነን። ሕቶ ኣለዎ ኣብ መንጎ ሃይማኖትን ፖለቲካን፣ ፖለቲካን ኣይተጋግኻን ብላ። ከምኡ ኢሉ፣ ከምኡ ኢሉ። ጽቡቕ ኣለኻ፣ ኣይተጋግኻን እዩ ዝብለካ ዘሎ። እወ፣ ኣነ ግን ተጋግየ እብል ኣለኹ ሓሰን። ተጋግየ፣ እቶም መብዛሕትኦም ኣስላም ኤርትራውያን እንተ ልቢ ዕብዮም፣ እንተ ኸኣ ከምኡ ኮይኖም ዝኣምኑ፣ ሃይማኖትን መንግስትን ጸጸግዑ ሒዙ ተኸባቢሩ ክሰርሕ ኣለዎ። እቲ ናይ ሃይማኖት ናቱ ሓላፍነቱ ፍሉጥ እዩ፣ ናይ ፖለቲካ ከዓ ፍሉጥ እዩ ዝብል ኣረኣእያ እዩ ዘሎ። እዚ ልቢ ዕብዮም ድዮም ዝብልዎ፣ ዋላ ቁርኣን ከምኡ ብል እዩ፣ ሓዲስ ከምኡ ብል ድዩ፣ እንድዒ። ዝኾነ ኮይኑ ኣብ ዓድና እቲ ማጆሪቲ ናይ ምስልምና ዝኣምን ህዝቢ ፖለቲካን ሃይማኖትን ክተሓዋወስ ዝደልዮ ኣይመስለንን። እዚኣ እታ ትመስለኒ እያ ዝዛረብ ዘለኹ። ንስኻ ካባይ ንላዕሊ ትፈልጥ ትኸውን፣ እንድሕሪ ኣሎ ፍልጠት ኮይኑ ከዓ ተካፍለና። ግን ኣብ ኤርትራ እንተ ደኣ ብሰላም ክነብር እቲ ህዝቢ፣ ዋላ ኣስላሙ ክርስትያኑ ዝድለ እንተ ደኣ ኮይኑ፣ ሃይማኖት ኢዱ፣ እቲ ፖለቲካ ካብ ሃይማኖት ኢዱ ተሰሓበ እዩ። ሕጂ ፀገም ዘሎ ንሽሙ ሃይማኖትን ፖለቲካን ኣይራኸብን እዩ፣ ነፃ እዩ እቲ ሃይማኖት። መንግስቲ ኢዱ የእትወሉን ይብል፣ ግን ኢዱ ብዓብዪ 10 ኢዳዊ እዩ ዘእቱ ናብኡ። ንሱ ከዓ ፀገም ኮይኑ ዘሎ። المهم، مش مشكلة، ما مقتنع، لكن ما مشكلة. أيوة، لأنه هو ما أعتقد دكتور قايم فاهم السؤال، عشان كذا قاعد يجاوب على الشيء اللي فهمه. ما مشكلة. Okay, thank you ሓሰን። ኣብ ናይ ዓብዱልዋሂድ ዶ ክንከይድ ሕጂ? እወ፣ እወ፣ ናይ ዓብዱልዋሕድ። ዝክራ ዲኻ እታ ሕቶ? እተን ሕቶ እታ ሓንቲ ብዛዕባ ማለት ኩላህና ከም ሓደ እንተኣሽሙ ኮይንና ወፈራ ክንገብር ኣለና። ነዚ ዘሎ ስርዓት ሓድነት ኣጥሪና፣ ድሕሪ ሓድነት ከዓ ናይ ምልጋሱ ወፈራ ክነካይድ ኣሎና ንዝብል፣ ነዚ ንክንገብር እንተ ደኣ ኮይንና ንዕኡ ዝኸውን መደብን ውደባን መደብ ዕዮን ኣሎና ድዩ፣ ዳሊና ኣለና ዲና? እያ እታ ሓንቲ ሕትኡ። ካልኣይ ብዛዕባ ምትርጓም መጻሕፍትን ጽሑፋትን ካብን ናብን ንገዛእ ርእሱ እዞም ኩሎም ዝጽሕፉ ዘለዉ እቲ ብትግርኛ ዝጸሓፈ ብዓረብ ዘይትርጉሞ ንጽሑፋቱ ወይ ዘየተርጉሞ ንጽሑፋቱ፣ ከምኡ እውን እቲ ካልእ እውን ናብ ትግርኛ ዘየተርጉሞ እዚ ጽሑፋቱ እንታይ እዩ እቲ ጸገም? እዚ ዘይግበረሉ ምኽንያት እንታይ እዩ? በብዘለዎ በብዝጸሓፎ ኣብ ዘዘለዎ ኮፍ እንተ ደኣ ኢሉ እቲ ዝርድኦ ጥራሕ ክርድኦ እዩ። ኣብ ብክልቲኡ ሸነኻት ዝጸሓፍ ዘሎ ጽሑፋት እያ እታ። ዓብዱልዋሂድ፣ እዚኣ ባዕልኻ ትምልሻ ትኽእል ኢኻ። እቲ ዓቕሚ ናይቶም ጸሓፍቲ ኣዝዩ ድሩት እዩ። ሓደ ቋንቋ እዮም ዝኽእሉ መብዛሕትኦም። እቲ ናይ ፋይናንስያዊ ዓቕሞም እውን ኣዝዩ ውስን እዩ። ኣነ ሕጂ ብሕልፊ እዚ ኣማኑኤል ዝበላ ናይ Critical Reflections on the Eritrean War of Independence ትብል ሶሻል ካፒታል እንተትትርጎም ኣብ ዓረብ ብጣዕሚ ደስ ምበለኒ። ግን ኣይክእልን እየ፣ ኣነ ክትርጉም ኣይክእልን እየ። እቲ ናይ ፋይናንስያዊ ዓቕሚ እውን የለን። ምናልባሽ ኣብ መጻኢ ግዜ ምናልባሽ ዕድል ተተረኺቡ ክሕሰቦ ዝኽእል ይመስለኒ። ግን ተወዲብና፣ ግን ኩልና ተወዲብና እንተንተሓጋገዝ ምተኻእለ መስለኒ። ግን እቲ ዘሎ ዓቕምታት፣ እቲ ዘሎ ኩነታት፣ እቲ ዘሎ ሓላፍነታት ኣዝዩ ውሱን እዩ። ተተሓጋጊዝና ግን ይከኣል እዩ ኢለ እየ ዝኣምን። እምበር እቲ ሓሳብ ኣዝዩ ቅኑዕ እዩ። أستاذ قرماي. أيوة. في تصويب شوية لرأي كان طرحه البروف قايم بخصوص إن المسلمين دائما يحبوا يعني يحتكموا للشريعة وكده دائما، أو دايرين دولة دينية. في الدكتور حسن سلمان من أكبر منظري العمل الإسلامي الإريتري، من دعاة الدولة المدنية، مش الدولة الدينية. بس لكن بما يراعي للناس خصوصياتهم، للمسيحيين خصوصياتهم العقدية، وللمسلمين نفس الكيفية. وشكرا لك. خليني أترجم أول الكلام اللي قاله. أولا، هو ما قال المسلمين يحبوا يحتكموا على الشريعة، لم يقل هذا الكلام يا أخوان. ወል እንተ ደኣ ኢልዎ ኮይኑ ከኣ ኣነ ንዑ ክሓቶ። መሓመድ ናስር ተባሂሉ ዘረባ እዚ? ጽቡቕ ኣለኻ ግርማይ። ኣይተባህለን፣ ኣይተባህለን። ኖ፣ ኖ፣ ወላ እውን ዜን ዑመር ምስ ሓተተ ኣነጺርዎ እዩ ሽዑ። ንኩሎም ኣስላም ኣይኮንኩን ኣነ ኢለ ተጋግየ እየ ኣብቲ ዘራርባ ኢሉ ድማ ኣዕርይዋ እዩ። ያዕኒ እታ ነገር እቲኣ ሲ ክንሰግራ ኣለና፣ ተመሊስና ናብኣ ኣይንእቶ። ግን ነቶም ሸሪዓ ኢስላሚያ ዝብሉ ወይ ከዓ ነቲ ኢስላሚክ ፖለቲክ ገለ ዝብሉ ንሳቶም ግን ከምኡታት ዓይነት ከም ዘለዎም እዚ ኩላህና ንፈልጦ እዩ። ነቲ ብሓፈሽኡ ኣስላም ኢሉ ኣብቲ መግለፂ ሂብዋ ዝነበረ ግን ብሕልፊ ዑመር ምስ ኣረሞ ናይ ብሓቂ ተጋግየ እየ ከምኡ ማለት ኣይኮነን ኢሉ ንዓ ሰጊርና ኢና መስለኒ። Okay. ممكن، كوكان، ممكن كلمة واحدة؟ لحظة، خلوني أكمل يا ناس، خلوني أخلص. لا، لا، بس دي عشان الناس ما تتراجع فيها. أيوة. الكلام اللي قاله دكتور قايم هو كان يتكلم في العلمانية. أيوة. أيوة، الشعب الإريتري قال ما يرفض، ولكن قال عند اللي اعتنق الديانة الإسلامية، وصح كلامه، ما في أي شيء ولا مقابلة، حتى لو ما سياسة، الأشياء العامة اللي قاعد، ده واقع هو. حتى لو قال الإنسان اللي قال له هنا وقاصد إيش، ده خطأ هو. ده الوضع الباين في العالم، يعني في إريتريا نفس الشيء. كويس. أنا الحقيقة يعني ما داير ندخل في أشياء نحن يعني لا نفقه فيها ولا نعرف فيها شيء، لأنه مسألة الدين والدولة، مسألة العلمانية، مسألة الحوكمة في الدين، هذه مسائل كبيرة هي يا ناس. فبالتالي نحن يعني المسألة بكل بساطتها هو طرح أنه مع وضعنا الإريتري أنه الدين يكون له يعني حريته، لا تتدخل فيه الدولة، يمارس شعائره، يمارس العقيدة، يعني بمعنى آخر الدولة لا تسادر الدين حتى في، سواء كان في ملبسه، في مأكله، يمارسه مثل ما يريد. هذا المفهوم اللي هو طرح. لكن ونحن أكثر من هذه لا نفهم في هذه المسائل. حتى في كثير من المنظرين المسلمين في مسألة الدين، هل يعني الدولة يعني الدولة دينية، هل هي يجب أن تكون ألا تكون؟ مسائل الناس، العالم العربي والعالم كله قاعد يناقش وما خارج فيها بيت. فبالتالي أنا حاولت أنه يعني نتجنب هذه المسألة، يعني في شيء لا نفقه فيه، لا نعرفه حتى نتكلم فيه. كتار أنا موجودين أمامنا دلوقتي قاعد أشوف أساتذة في هذه المسألة ممكن يفتوا في هذه المسألة، لكن في وقتها ممكن عندما نتناول هذا الموضوع، مسألة موضوع الدين والدولة، الدين والسياسة، هذه هي مسائل كبيرة. ግርማይ፣ ሓንቲ ሕፅር ዝበለት ዶ? እወ። እወ። ኣይትሓዙለይ፣ ኣነ እዚ ኩሉ ፀገም ኣምፅኤ ዘይፈልጦ ተዛሪበ። ሓንቲ ፀገም ኣይምፃኻን ዶክተር፣ don't worry። ብዛዕባ እዚ ናይ ኤርትራን ጠባያት خليه يتكلم يا شيخ، خليه يتكلم، خليه. ብዛዕባ እዚ ርእስቲ እዚ ናይ ፍልጠት የብለይን፣ ክዛረብ እውን ብቕዓት የብለይን። እቶም ዝፈልጡ ብዛዕባኡ ብሃይማኖትን ብፖለቲካን ዝምድናታት ዝፈልጡ ንሶም ይዛረቡ። ኣይትሓዙለይ፣ ኣነ ተጋጊየ፣ ዘይፈልጦ እየ ተዛሪበ። ኣነ ተመራማራይ እየ። ብዝከኣል መጠን ኣብቲ ዶኪመንትድ ዝኾነ ኤቪደንስ ዘለዎ ጥራሕ እየ ዝዛረብ ዝደሊ። ስለዚ ካብኣ ወፂኤ ተዛሪበ፣ ኣይትሓዙለይ። ጽቡቕ። ኣብታ መልሲ ናይ ዓብደልዋሕድ ክኸይድ፣ ኣነ እውን ከምኡ እየ ዝብል ዘለኹ፣ ምክንያቱ ኣብ ዘይንፈልጦ ነገር ክንኣቱ ጽቡቕ ኣይኮነን። እታ ሓንቲ ኩላህና እንብላ፣ ሃይማኖትን እንተ ሽምኡን ናጽነቱ ይሓልዩ ዝብል ኢና ኩሉ እንተ ሽሙ ንብል። ካብ እዚ ከኣ እቲ ሓፈሻዊ ተረድኦ ክንብሎ ንኽእል እዩ። ጠሊቕና ግን الدين والدولة والدين والسياسة ኣብዚ ብዙሕ ንሕና ክንዛረበሉ ንኽእል ዓቕሚ ኣይኮነን፣ ሳብጀክትና እውን ኣይኮነን ንምባል እየ። إمكانية طبعا بالنسبة لعبد الواحد، طبعا إمكانية الترجمة، يعني أنا كتابي الأخير بالذات في 2008 اللي طبعته، كم كان بودي لو كان يترجم إلى اللغة العربية، لكن أنا ليس لدي الإمكانيات للترجمة، ولا الإمكانية المادية أيضا هي محدودة للترجمة، لكن هذه في المستقبل يجب أن نتعاون فيه، ويمكن عمل ذلك من خلال إيجاد مؤسسات تقوم بهذه الأعمال حتى تقرب بين الاتجاهين. أما دلوقتي إنه حتى اللي بيكتب بالتجرينيا إمكانياته محدودة، اللي يكتب بالعربي إمكانياته محدودة من حيث إمكانية ترجمته هذا الكتاب من تلقاء نفسه أو من خلال تمويله للترجمة. هذه هي عملية صعبة في الوقت الحاضر. ايوه، شكرا يا جرماي. بس حبيت انا الخلاني اتناول المساله دي بالتجرينيا، قاعد يتكتب كثير، يعني كثير كتب قاعد تتكتب، ده اللي خلانا، فالناس المفروض تعرف الكتب دي، اللي ما يعرفوا اللغه التجرينيا لازم يقروا الكتب دي عشان يفهموا. نحن عاوزين، او كل الناس عاوزه التقارب. يعني هسه لو شفت المقابلة الأسبوع اللي فات كان بيتكلم الأخ يوهانس برهي، قال لما نمشي، قال في منطقة المسيحيين ممكن ناكل اللحمة بتاع اللي بيذبحوها المسيحيين، ولو جينا في المسيحيين كمثال، يعني هو جاب، يعني نحن محتاجين إذا كان في إشكالية بين المسلمين والمسيحيين في السياسة وفي الثقافة وفي الحاجات دي، بنفتش أي كان تقارب، بعدين يجب أن يكون نعمل أشياء بتخلينا نتقارب. وين المشكلة؟ ده المفروض نبني عليه. وبعدين ده الرؤية بتاعتي، يعني لو تناولنا المسائل زي دي فهم بيعملوا ده، مش بس الكتب وبس، يعني في أشياء كثيرة لازم نتناولها عشان نقرب لبعض، عشان تصل الحاجات الفجوة اللي عشان نقربها يعني. يعني ده الفكرة بتاعتي، ده اللي أراه يعني، ده برى إنه أشياء صغيرة موجودة الناس تقعد تتكلم فيها. حصل الأسبوع اللي فات كان حاجة جميلة جدا جدا، النقاش كان مثمر لدرجة إنه قال لنا الأخ أمينو الأسبوع الجاي جايكم شخص اللي هو الفاضل الدكتور، إنه قال قريب للمسألة، وده المطلوب، وده أهم شيء، وده الآلية اللي نحن المفروض. جميل، جميل جدا. أوكي. ፕሮፌሰር ጋይም፣ ኣነ ድሕሪ ዓንተቦይ ሓሰን ድሕሪ ምዝራቡ ካብኡ ዓፅየ ኢለ ነይረ፣ ኢደ ኣእዳው ዝተላዕለ ኣሎ። ግን እቲ ተወሲኑ ዝነበረ ግዜ እውን ዝሃብካና ግዜ ወዲእናዮ ኢና፣ ወሲድናዮ ኢና ኩሉ። ስለዚ እዚ ተሪፉ ዘሎ ሕቶታት ክወስዶ ይኽእል እየ ትብል እንተ ደኣ ኮይንካ ክዓፅዎም ኣይክእልን ብወገነይ። ኣብታ ዘለሃካ ግዜ ንሳ እያ፣ ካልእ ግዜ ክህብ ኣይክእልን እየ እንተ ደኣ ኢልካ ከዓ ናባኻ ይገድፎ። ደሓን፣ ኣብዚ በፂሕና ዶ ስታይ ክነብል? ሕፅር ሕፅር ቢልና ካቨር ንግበሮ። ኦኬ፣ ሕራይ፣ ፅቡቕ። ተኽለ? ተስፋይ ተኽለ። ተስፋይ ተኽለ። ኣለኹ ደሞ፣ ስማዕ ኣለኹ ድየ? እወ፣ እወ፣ ትስማዕ ኣለኻ። ገርም፣ ምክንያቱ ገለ ፀገማት ኣለኒ ኣብ ከምዚ ክኸውን ከሎ፣ ዝኾነ ግን መጀመርያ ሰላም ንኩልኹም ኣሕዋት። ሓንቲ ኣነ እንታይ፣ ፕሮፌሰር ጋይም ብፍርሕን ብስኽፍታን ከም ክምልስ ርእየዮ። ምክንያቱ እቲ ቋንቋ ዓረብ፣ ኣብ ናይ ቋንቋ ዓረብ ክበሃል ከሎ ማለት እዩ። ኣብ ኤርትራውያን ግን ቋንቋ ዓረብ ሲ ሃይማኖት ኮይኑ፣ ናይ ብሓቂ ዶ ቋንቋ ዓረብ ንምስልምና ጥራሕ ዝውክል? እዛ ሕቶ እዚኣ ፕሮፌሰር ጋይም ክምልሳ ከም ዘይክእል ባዕሉ ጠቐሱ ነይሩ እዩ። ክቡራት ኣሕዋት ግን ንኩልኩም ካብዚኣ ከም መደብ ከም ኣጀንዳ ተታሒዙ ክዝረበሉ ይግብኦ። ኣብ ዝኾነ ኤርትራውያን ከዓ ዘባእሰና ዘቋይቆና እንተኮይኑ ቋንቋ ዓረብ ኣይክእልን፣ በጃኻ ቋንቋና ኣይኮነን ዝበለ ቋንቋ ትግረ፣ ሳሆ ዝኾነ ክዛረብ ሰሚዐ ይፈልጥ ቋንቋና ዝብል። ሕጂ ቋንቋ ዓረብ ንኤርትራውያን ብፍላይ ኣብ ምስልምና ቀዳምነት ሂቡ ዛረብ። ኣብ ገዛ ግን ዓረብ ትዛረብ ኢኻ ትልካ ማለት ከም ኤርትራዊ ከም ዝዓበናሉ ማለት እየ። ቀዳምነት ተሰሪዑ ዝረኣዮ ስለምንታይ? ቁርኣን ኣንጻር ቁርኣን ዝዛረብ ሰብ ዋላ ሓደ የለን። ኣብ ምስልምና ዝቃወም ዋላ ሓደ የለን። ኣብ ቋንቋ ግን ኣይንፈልጥ ኢና ቀዳምነት ክባብ ኣቦታትና ከም ዝበልካዮ ብልቦና ብምርዳእ ገይሮሞ። ስለምንታይ እሶም እንተዝህሉ ጽቡቅ ነይሩ፣ ዝያዳ ምገለጹልና፣ ግን የለውን። ብቁዕ ዝኾነ መጻሕፍቲ ሰነዳት ከማን ኣይገደፉን ኣይብልን፣ ደፊረ ክብል ድፍረት ክኸውን እዩ። ግን እኹል ስለ ዘየለ ወይ ስለ ዘይተዘርግሐ የቋይቆና እሞ፣ ሕጂ ቋንቋ ዓረብ ኣብ ኤርትራውያን ኣብ ምስልምና ቀዳምነት ልዕሊ ኩሉ ወሃቦ፣ ኣብ ካልኦት ግን ከምኡ ኣይረአን። ስለምንታይ? ነዚኣ ክትምለስ ትኽእል። ካብ ኣጀንዳ ወፃኢ እዩ ብርግፅ፣ ምክንያቱ ኤርትራውያን ካብ ኣጀንዳ ወፂና ስለ ንኸይድ፣ እቲ ኣጀንዳ ካልእ ሕቶ እዩ ነይሩ። ኤርትራውያን ብድሆታትናን መፃኢ ስራሓትናን ክንብል እምበር ብቋንቋ ንቋየቕ ብክስታይ ክነብል ኣይኮንናን። ተስፋይ ተኽለ በፂሓ፣ እታ መልእኽትኻ በፂሓ። ኦኬ፣ ሕራይ ሚስተር ኮከን። ቀዳማይ ነገር፣ እታ ቀዳመይቲ ሕቶ እኳ ዋላ ባዕልኻ ክትምልሳ እውን ትኽእል ኢኻ። ምክንያቱ ዕላዊ ቋንቋ እንተ ደኣ ኮይኑ ንኩሎም ኤርትራውያን ብማዕረ ይምልከቶም። ኣይኮነን፣ ኖ፣ ኖ፣ ኣይኮነን። ሕጂ ኣብቲ፣ ኖ፣ ኖ፣ ደሓን ንክስቶ ክገድፈሉ እየ፣ ንዶክተር ኖ፣ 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 በጃኻ ኢለካ፣ ፕሊዝ፣ እዚ ትዝታይ ሓደ ነገር ኣርጊና ኢና ከማን። እወ፣ ኣብ ውድባት፣ ነስምዓኒ ሓንሳብ፣ ኣብ ውድባት ኣብ ዝኾነ ይኹን ኣብ ባእስን ኣብ ቋያቑን እዩ ዘሎ። ከም ቀዳምነት ተሰሪዑ ዝዝረበሉ እዚ ደሓን እኮ ኣነ ክምልሰልካ እኮ እዩ። ኦኬ፣ ሕራይ። ዶክተር ጋይም ንገዛእ ርእሱ እዚ ቋንቋ እዚ ብትሽዓተ ነጥብታት ኣብ ሓደ እዋን ኣብ ሓደ ጽሑፉ ኣቐሚጡ ንኤርትራውያን፣ እዚ ቋንቋ ዓረብ ኣብ ኤርትራ ክህሉ ዝገብሮ ጥራሕ ናይ ምስልምና ወይ ናይ ቁርኣን ቋንቋ ምዃኑ ጥራይ ዘይኮነ ኢሉ ሓደ ጽሑፍ ኣብ ሓደ እዋን ዘቕረቦ ነይሩ። ናባኻ ዶክተር ጋይም። ኦኬ፣ ሓራይ ደሓን። የቐንየለይ ደሓን። ብጌጋ ከይትርድኡኒ፣ ኣነ ጥራሕ ንዓይ ብዙሕ ስለ ዘስክፈና እየ። የቐንየለይ ፕሮፌሰር። እወ፣ ተስፋይ ብስክፍታ መሊስዎ ገለ ዝበልካዮ ኣይስከፈንን እየ ኣነ። ብዛዕባኡ ዝጸሓፍክዎ ኣሎ። ደሓር ከኣ ጽሑፍ የለን ዝበልካዮ እውን ጽሑፍ ኣሎ። ኣብ ዓዲ እንግሊዝ ኣይኮንካን ትቕመጥ መስለኒ እምበር፣ ኣብዚ ፓብሊክ ሬኮርድስ ኦፊስ ኬድካ እቲ ዝነበረ ክትዕ መነመን ከም ተዛረቡ፣ መነመን ነቲ ሞሽን ከም ዘሕለፍዎ፣ መነመን ከም ዘጽደቕዎ፣ ኩሉ ዲቴይልድ ዝኾነ ጽሑፍ ኣሎ። ኣብኡ ተመርኲሰ እውን ኣነ ዝጸሓፍክዎ ኣሎ፣ ቅድመይ እውን ዝጸሓፍዎ ሰባት ኣለዉ። ስለዚ እቲ ዝበልካዮ ከኣ ስለምንታይ እዮም ንቀዳምነት ዝህብዎ? ቀዳምነት ዝህብዎ እንተኾይኖም፣ ኣብ ሕቶ እውን ክኣቱ ዝግብኦ ኣይኮነን። ቀዳምነት ዝህብዎ እንተኾይኖም፣ እቲ ካልእ ህዝቢ ተተቐበሎ እንታይ ይጎድሎ? ሓቂ ክንዛረብ እንድሕር ኮይንና፣ እቶም ኣቦታትና እውን ነዚ ስለ ዝተረድኡ እዮም ኣጽዲቖሞ። ስለዚ እዚ I think ከካትዓና ገለ ዝግብኦ እውን ኣይኮነን። እቲ ሪሶርስስ ናይ ሃገርና ፈቕዶ ድዩ? እቲ ቋንቋታት፣ እቲ ዘሎ ኣገዳሲ ጽሑፋት ተተርጒሙ ንህዝቢ ብምሉኡ ክባጽሖ ይኽእል ድዩ ዝብል ሕቶ ቀዳምነት እንተ ደኣ ተዋሂብዎ፣ ከም ዓቢ ኣርእስቲ ተራእዩ፣ ናይ ሓድነት ህዝቢ ዘዳብር እንተ ደኣ ኮይኑ፣ ዘይግበረሉ ምኽንያት የለን። ኤርትራ ኸኣ ዓረብን ትግርኛን እንተ ደኣ ክልተ ቋንቋ ኣማዕቢላ፣ ትረብሕ እምበር ትጉዳእ ኮይኑ ኣይስምዓንን ብናተይ ርእይቶ። እዚ ግን በቲ መሰተዓብያይ ኣብቲ ከባቢ ዝዓበይኩሉ ገለ ብኡ ተጸልዎ ክኸውን ይኽእል እዩ። ግን ጸገም ኣይመስለንን። ኣብ ብዙሕ ክልተ ቋንቋ ምዝራብ ሃብቲ እዩ ኮይኑ ዝረኣየኒ ኣነ እምበር ከም ድኽነት ገይረ ኣይርእዮን እየ። ስለዚ ካልእ መዓልቲ እውን I think ብዛዕባኡ ፍሉይ ኣርእስቲ ወሲድና ክንመያየጠሉ ንኽእል ኢና። ዓረብ ምኽኣልናሲ የስፍሓና፣ ንግዲ ከነዳብር፣ ፍልጠትና ከነማዕብል ይሕግዘና እምበር ዝጎድኣና ነገር የብሉን። ብዙሕ ኣሎ ጎዳኢ ነገራት ዘሎ፣ ንዕኡ ክንቃለሶ ዘሎና መስለና ኣነ። Thank you, thank you, ፕሮፌሰር ጋይም። ናይ ብሓቂ እሱ እዩ ከዓ ነቲ ነዛ ኣርእስቲ እዚኣ መዕፀዊ ኸውን። ንሕና ብዓቢኡ ካልእ ኣርእስቲ ኢና ሒዝና ሎም መዓልቲ ቀሪብና፣ ንሀለ ከማን ዳርጋ 4-5 ሰዓት ሒዝናካ ኣለና። Thank you very much። ወዛ ሕጂ ኣብ መጨረሻ ዝበልካያ ንሳ እታ ነዛ ኣርእስቲ እዚኣ ጉዳይ ናይ ሃይማኖት ወይ ከዓ ጉዳይ ናይ ዓረብኛ ትብል ንዓ ክንዛዝማ፣ ካብኡ ፍልይ ዝበለ ርእይቶ ወይ ሓሳብ እንተሎ ግርማይ ንዓኻ ዕድል እቶም ሪጋት ሰሪዖም ዘሎ ክትቦም። أولا، بالنسبة للسؤال تبع الأخ تسفاي تخلي، أنا عندما أجاوب مسألة اللغة لا أجاوب بتخوف أو بتحفظ، بل بالعكس، أنا أجاوب بكل وضوح وبكل صراحة. وقبل كده أيضا كتبت في هذه المسألة، وأيضا في مكتوب استندت عليه، وفي مكتوب كثير عن هذه المسألة، كيف تم إقرارها ولماذا تم إقرارها. فهذا ممكن الرجوع إلى المكتوب الذي أنا كتبته أيضا. أما إذا أعطوه المسلمين الأولوية لهذه المسألة، ماذا يضر الآخرين أيضا؟ هذا يجب سؤال أن يطرح نفسه. أما إنه، يعني، إمكانية الترجمة وإمكانية جعلها أن اللغتين تفهم بنفس المستوى في كل الاتجاهات، هي مسألة إمكانيات ومسألة مقدرة، وهذه تترك لوقتها. أما اعتماد اللغتين، اللغة العربية واللغة التجرينية، لا يضر، لا وجود العربية يضر اللغة التجرينية بشيء، ولا العكس صحيح، بل بالعكس، أنه وجود لغتين هو مفيد في التجارة، في الاقتصاد، في التعليم. فلما في تجاور بين اللغتين أيضا، في أيضا بنفس المستوى في قناء بين اللغتين. فأنا أرى قد يكون أنه نتيجة لنشأتي ما أحس غير هذا الإحساس، لكن الحقيقة هي أنه لا ضرر في ذلك. ግርማይ፣ ካብ ተመክሮኻ ዝጎድኣካ ንገረና። ወዲእኳ እንተኾይኑ ዓረብኛ ምኽኣልካ ንገረና። ኦኬ። ብርሃነ ኪዳነ፣ መሓመድ ኑር ፈውዛን፣ ክልቲኦም ይደግሙ እዮም ዘለዉ። ኣሕፅር ኣሕፅር ኣቢለ 3 ደቂቕ ሕቶ ጥራይ ክቦም እየ። ካብኡ ክንውድእ ኢና። ብርሃነ። ሬስትሪክሽን ባረይ ክትገብር ጀሚርካ። ሕራይ። ሬስትሪክሽን ኣይኮነን ብርሃነ፣ ፍኑ ዋላ ስእሊ ከማን ፍሬም እንተዘይብሉ ይፅብቕ እዩ ብርሃነ። ሓቂ ሓቂ ሓቂ፣ ተቐቢለ ኣለኹ። መቕቡል። ኦኬ። ካሕፅራ እየ ፕሮፌሰር፣ ኣነ ርእቶ ጥራይ እየ ክቕበል ደልየ ሕጂ፣ ምክንያቱ እዚ ንኸዶ ዘለና ፕሮሰስ ከምቲ ዓንቲ ወይ ዝበልክዎ ገለ ነገር ክግበር ኣለዎ ማለት ኮፍ ከተብሎ እንተኾንካ ንኩሉ እቲ ስቴክሆልደር፣ ከም ፖለቲካዊ ውድባትና ይኹን ፓርትታት እንተለና ፓርትታት፣ ሲቪክ ሶሳይቲ፣ ብርእይቶኹም ሳልሳይ ሰርድ ኣክተር መድለየ ዶ ኢልኩም ትሓስቡ? ማለት ሲ ኮፍ ንክብላ ኣብ ተመክሮ ተፈቲኑ እዩ። ፎሎው ትገብሮ እንተሊኹም ፕሮፌሰር፣ ተፈቲኑ እዩ። ንኣብነት ምሳኹም ዝነበረ ነፍስሄር ብርሃነ ወልደ ገብርኤል ንገለ ሽዱሽተ ዝኾና ውድባት ኮፍ ከብል ክኢሉ። ድሕሪኡ እውን ገለ ውድባትን ሲቪክ ሶሳይትን እዚ ሚነሶታ ሪኮንሲሌሽን ፎሩም ተባሂሉ ዝፅዋዕ ብቴምፖ ኣፍሪክ ወይ ከዓ SBS ክልተ ጋዜጠኛታት በየነን ቴድሮስን ዝበሃሉ ንገለ ነተን ውድባትን ንገለ ሲቪክ ሶሳይትን ኮፍ ከብልዎም ክኢሎም። ግን ኣይተወደአን። እቲ ጉዕዞ ናይ ሜካኒዝም ዝበልኩ ዓንተ ወይ ኣይተወደአን። ሕጂ ብርእይቶኹም ሰርድ ኣክተር፣ ሳልሳይ ኣክተር መድለየ ዶ? ንኣብነት እዞም ፕሮሚነንት ፊገርስ፣ መራሕቲ ሃይማኖት፣ መራሕቲ ማሲ ኣብ ኩሉ ዘየለዉ ኒውትራል ዝኾኑ ገለ ኣካላት ፈተነ፣ ሓደ ፈተነ እውን ተኻይዱ ነይሩ። ሓደ ፈተነ ካ እንታይ እዩ? ሓደ ግሩፕ ኮንሰርን ኤሪትራንስ ዝበሃሉ እውን ገለ ፈተነታት ገይሮም ነይሮም። ኮፍ ከብልዎን ንኩሉ ኮፍ ከብሉን ርእይቶታት ናይ ኩሉ ክእክቡን። ብርእይቶኹም መድለየ ዶ ሓደ ሰርድ ፓርቲ ኮፍ ከብሎ ኣብ ቴብል ኦፍ ዲያሎግ ንከምፀአን ነተን ውድባትን ሲቪክ ሶሳይቲ ንኩሉ ስቴክሆልደርስ የድሊ ዶ ኢልኩም ትግምቱ? እንተ ደድሊ እዩ ትብሉ ኮንኩም ከ ኣር ዩ ሬዲ ክትኣትዉ ኣብ ከምዚ ዝኣመሰለ ናይ ሽምግልና ቦታ ወይ ሰርድ ኣክተር ንክትኮኑ እያ እታ ሕቶይ፣ ፐርሰናል ሕቶ እያ። ክትምልሱለይ ግን ተስፋ ገብር። የቐንየለይ። ብርሃነ፣ ኣቱም ዝበልካኒ ብጣዕሚ የቐንየለይ። ኣቱም ዝብለኒ ሰብ ሰሚዐ ይፈልጥ፣ ንስኻ መጀመርያ ግዜ እዩ። ስለዚ የቐንየለይ። ንክንቀራረብ ኣታ ተተባሃልና እውን ፅቡቕ ዝሓሸ ይመስለኒ። ኣነ እንታይ ይመስለካ ብርሃነ ሓወይ? ሪሰርቸር እየ ኣነ። መብዛሕትኡ እቲ ዝዛረበሉ መፅናዕቲ ገይሩ፣ ብመፅናዕቲ ተሰንዩ ኢስታብሊሽ ዝኾነ ሓሳባት ወይ ከዓ ባዕለይ ሪሰርች ዝገበርክዎ እዩ። እዚ ትብሎ ዘለኻ ሕጂ ኣዝዩ ገዳሲ ሕቶ እዩ። ዘይምቅዳው እንተልዩ ወይ ንዝተፈላለዩ ኣካላት ኣብ ሓደ ከተምፅኦም እንተ ደኣ ደሊኻ፣ ሳልሳይ ኣካል ጌርካ፣ ኢንትረስት ዘይብሉ ሰብ፣ ሓደ ኒውትራል ዝኾነ ቦዲ፣ ለባም መስተውዓሊ ኣካል ኣምፂኻ ከተቀራርቦም ኣቦታትና ዝጥቀምሉ ዝነበሩ ገባብ እዩ። ጠቃሚ እምበር ከዓ ጎዳኢ ኣይመስለንን። ስለዚ ከምኡ እንተዝግበርሲ ብጣዕሚ ፅቡቕ ነይሩ። ብዛዕባኡ ፅቡቕ ፍልጠት ዘሎካ ኢኻ ትመስል። Why don't you take the initiative? እቲ ኢኒሽቲቭ ተወሲድካዮ ዝኽተለካ ኣይትስእን ኢኻ። ኣነ ኹን ካልኦት ይኹኑ ዝኽተለካ ኣይትስእን ኢኻ። እቲ ናይ ሬጅስትሬሽን ናይቶም ኢንትረስት ስቴክሆልደርስ ዝበልካዮ ቁሩብ ሪሶርስ ኢንተንሲቭ ይመስለኒ ኣነ። ኣድላይነቱ ከብዚ ግዜ እዚ ምዚ ዘሎና ህፁፅ ኩነታት ቀዳምነት ክወሃቦ ዘለዎ ድዩ እውን ካልእ ሕቶ እዩ። ግን ከም ክትዕ ግን ክንካትዓሉ ንኽእል፣ ዝከኣል እንተኮይኑ እውን ኣብኡ ገፅና ክንጓዓዘሉ ንኽእል መንገዲ ምፅራግ እውን ኣዝዩ ገዳሲ መስለኒ። ብዛዕባኡ ግን ኣነ ፐርሰናሊ ብዙሕ ፍልጠት የብለይን፣ ግን ክፈልጥ ደስ ይብለኒ፣ ክፈልጥ እውን ክፍትን እየ ብዝከኣለኒ መጠን። እቲ ናይ ሳልሳይ ኣካል ጌርካ ምቅርራብ ግን ኣብ ባህልና ዘሎ እዩ፣ ኣቦታትና ዝጥቀምሉ ኣገባብ እዩ። ሕጂ እውን ኣብ ሙሉእ ዓለም በዚ ሞደርን ሲቹዌሽንስ ዘሎ እውን ይሰርሕ እዩ። ስለዚ ተተጠቐምናሉ ዓብዪ ውፅኢት ዕድል ክፈጥር ይኽእል እዩ ኢለ ይኣምን። ይግምት እየ ግን ዘለኹ፣ ፍልጠት ተመርኮሰ ሓሳብ ኣይኮነን። ካልኣይቲ ሕቶ ኸ እንተ ደኣ ከምኡ ክፍጠር ኮይኑ እሞ ኣብቲ ሰርድ ኣክተር ሕራይ ክትኣቱ ኣር ዩ ሬዲ እያ ትብል ነይራ። ብርሃነ፣ መሊኦም ካባይ ዝልብሙ ካባይ ዝፈልጡ መሊኦም እንድዮም ዘለዉ። ኣነ ናተይ ምስታፍ ኣድላይ እንድሕር ኮይኑ ግን እሞ ከዓ ውፅኢት ዝርከቦ ኣድማዒ እንድሕር ኮይኑ why not? Thank you. ተመሊስለይ ኣሎ። أوكي. بالنسبة للسؤال تبع برهانة، كانت التنظيمات ومنظمات المجتمع المدني هذه جانبين طبعا. لم يجوا مع بعضهم البعض للعمل. هل ترى أنه يحتاجوا إلى لاعب ثالث مثل أعيان البلد أو رجال الدين لتقريب وجهات النظر بينهم؟ وهل أنت لك الاستعداد أن تكون جزء منهم؟ طبعا بالنسبة لهذه قال إذا وجودي يفيد لماذا لا؟ بالنسبة أن يكون جزء من الجانب الثالث اللي يقرب بين وجهات النظر. أما بخصوصي يقول أنا باحث أو أعمل في دراسات البحوث، فمسألة إنه الجانب الثالث لتقريب وجهات النظر هو ضروري، وهذا معمول به في كل العالم، وأنت صاحب تجربة أعتقد، لماذا لا تأخذ هذه المبادرة؟ أما لمسائل لجان تسجيل والأشياء كلها اللي ذكرتها، أنت لك في هذه المسألة باع كبير، فأنا يعني أشيد بك أن تقوم بهذا العمل. محمد نور فوزان. أيوة كوكن، أنا رجعت ثاني مرة، بس أيوة. شوية يعني، آخر متسائل. نعم، نعم. أنا عندي تعليق بسيط. تعليقي، الكلام كان عن الوحدة الوطنية وأسبابها وليه الناس بعيدين من بعض. فالدليل بأننا نحن بعيدين من بعض حتى الآن، حتى ما في لغة قاعد توحدنا. واحد يسأل، بيقول ترجمة لي من العربي للتقرية، وواحد يقول من التقرية للعربي. هذا الفجوة الموجودة، الجاب الموجود، يوري بأن لا يجمع. الآن الإنسان الموجود في داخل إريتريا بيقرأ تقرية وعربي وتقري وإلى آخره. نحن حتى الآن اللغة العربية كيف جاتنا، البعض ما يعرفها، يعتبر عشان مسلمين طالبوا بها. الثاني نفس الشيء، يقول لك التقرية والعربي. اللغة العربية لما جت، إذا ما أصبحت زي اللغات الثانية يدرسها الموجود في كبس أو الموجود فيها في منخفضات للكل، ما هتكون لغة نهائيا في إريتريا، إلا تكون إذا هي جات عشان تصارع مع التقرينية والتقري، ما في واحدة هيقبلها. لكن لغة ثقافية جات لظروف معقدة، عدم لغات متطورة في إريتريا ولغة واحدة، لذلك جت في إريتريا لما طرحت. والدكتور قايم، أنا حضرت له ندوة لما عمل طرح اللغة العربية، وتحدث فيها ونشر أيضا مقالات. فيا ريت الناس تصل هذا المستوى، إذا كانوا من اللي يطالبوا باللغة العربية ومن ما يعرفوا اللغة العربية. في بيوتنا نحن ما نتكلم اللغة العربية، ده كلام صح هو، لكن كلغة ثقافية، مش الإسلام فقط، كلغة ثقافية أخذناها. واليوم كثير من الناس تهيأت عشان تكتب بالعربي وثقافتها تكون، ولكن عندنا تراثنا ولغاتنا في داخل إريتريا غير اللغة العربية. اللغة العربية جاتنا كلغة ثقافية، ليس الدين فقط يعني. فلا بد الواحد لما عاوز ياخذ اللغة العربية بالوعي ياخذها، مش ياخذها كلغة صراع في إريتريا تغير هويتنا، لا. فالنقطة دي لابد تكون معروفة يعني. في الخارج الآن الناس ما تعرف أي بعض، كأن واحد قاعد يتكلم مع واحد سوداني يقول لك يعني ليش اللغة العربية، والثاني يقول لك ترجم لي من التقرينية. إذا نحن بعيدين من بعض، ونحن قاعد نتكلم في وحدة وعاوزين نعمل تنظيم واحد وعاوزين نغير نظام. دي اللي حبيت أدخل فيها، وشكرا. ኦኬ፣ ኣሕፅር ኣቢለ ናይ ሓምድ ኑር፣ እቲ ጉዳይ ጉዳይ ሓድነት ኢና ሎሚ ክንዛረበሉ ዘምሰና ወይ ከዓ እቲ ዛዕባና ንሱ እዩ ነይሩ። ኮይኑ ግን ካብ ሓድነት ብዙሕ ርሒቕና ከም ዘለና ዘርእየና ንገዛእ ርእሱ ኣብ ጉዳይ ቋንቋ ተርጉምለይ፣ ዓረብኛ ማለት ናይ ቋንቋና ኣይኮነን፣ ካብ ደገ ዝመፀ ቋንቋ እያ ኣብ ዝብል ኣብኡታት ኢና ወስወስ እውን ከነብል ፀኒሕና ማለት እዩ። ስለዚ እቲ ሓድነትና ስጋብ ክንደይ ተሃስዩ ወይ ስጋብ ክንደይ እውን ተረሓቑ ከም ዘሎ ይርከብ። ዓረብኛ ኩሉ እንተ ዘይተማህሮ ከም ቋንቋ፣ እንተ ዘይተማሂርዎ ከም ቋንቋ ፍልጠት እንተዘይኮይኑ ከም ካልእ ወይ ብናይ ሃይማኖት ቋንቋ ኣይኮነን እቲ እንሪኦ። ቋንቋ ፍልጠት ምዃኑ ከዓ ተረዲእና ብንቕሓት እዚ ዘርብሓና ፍልጠት ክንረኽበሉ ማለት ብኡ ኣቢልና ኣፍልጦና ኣብ ኩሉ መዳያት ኣፍልጦ ከነዕብን እንተዘይኮይኑ ቋንቋ ናይ እቲ እንኽተሎ እምነት ብምዃኑ ጥራይ ኢልካ ዝረአ ኣይኮነን። ካልእ እንተኮይኑ ኣብ ኤርትራ ንገዛእ ርእሱ ኣብ ውሽጢ ኤርትራ ልክዕ እዩ። ካልኦት ቋንቋታትና ኣለዎና፣ ቋንቋና ኣሎና፣ ባህላታትና ኣሎና፣ ልምድታትና ኣሎና። ግን እዚ ገዲፍካ ነዚ ቋንቋ እዚ ኢና ንሕዝ ዘለና ዝተባህለ እውን ኣይኮነን። ስለዚ እቲ ቋንቋ ንባህሊ፣ ንካልቸር ንምዕባይ ከም ናይ ካልቸራል ቋንቋ ወይ ናይ ፍልጠት ቋንቋ እንተዘይኮይኑ ካብኡ ሓሊፉ ምስ እምነት ዝተተሓሓዘ ኣይኮነን። ሎሚ ኣብ ኤርትራ ንገዛእ ርእሱ ኩሉ ይመሃር፣ ካልእ ቋንቋታት ይመሃር፣ ቋንቋ ዓረብ ይመሃር፣ ቋንቋ ትግርኛ እውን ይመሃር። ስለዚ በዚ መልክዕ እዚ እዩ እቲ ናይቲ ቋንቋ ክስታይ ክኸውን ዘሎ። ኣብዚ ጉዳይ እዚ ንገዛእ ርእሱ ዶክተር ጋይም ብዙሕ ዝተዛረበሉን ብዙሕ ዝፅሕፈሉን እውን ጉዳይ ነይሩ ኢሉ ኣቐድም ኣቢልና እውን ጠቒስናዮ ነርና። ኣነ ብወገነይ ኣብ ሓደ እዋን ኣብ ሓደ ፅሑፉ ልዕሊ ትሽዓተ ነጥብታት እዩ ተዘቕረበን መስለኒ፣ ወይ ከባቢ ትሽዓተ ነጥብታት እየን ሃይማኖት ከም መእተዊ ቋንቋ ዓረብ ናብ ኤርትራ ዘይኮነ ካልእ ናይ ንግዲ፣ ናይ ፍልጠት፣ ናይ ጉርብትና ገለ ዝብል ብብዙሕ እዩ እቲ ነገር ኣቕሪብዎ ዝነበረ። ካብዚ ተበጊሱ ከዓ ጥቕሙ እንተዘይኮይኑ ጉድኣት ከም ዘይብሉ እዩ ዝጠቅስ። ነዚአን እዩ ሓምድ ኑር እውን ክጠቕሰን ፀኒሑ። ኣብዚ ወዲእና ኣለና። ተስፋይ ተኽለ ከዓ ሕጂ ካልኣይ ኢዱ ኣልዒሉ ኣሎ። ዶክተር፣ ላስት ዕድል ክህብ። ተስፋይ ተኽለ። ፅቡቕ። ሓንቲ ሕቶ። ኖ፣ ኖ፣ እንታይ በለካ፣ ኣነ የቐንየለይ ጥራሕ ክብል ደልየ። ሕቶ ኣይኮነን፣ ሓፃር እያ። ብዙሕ ግዜ ኣይትሓዙለይ፣ ድንጉለ ኣትየ፣ ኩሉ ሳዕ ገለገለ ፀገማት ስለ ዘለኒ ኣትየ። ኣነ እውን ፀገም የብለይን ብቋንቋ ናይ ዓረብ ኣብቲ ከምቲ ዶክተር ዝዓበኻዮ፣ ኣነ እውን ኣብ ኩሉ ዓብየ፣ ምስ ኩሉ ቋንቋታት፣ ምስ ናይ ኩሉ ጭራም ጭራም እየ ዝፈልጥ። ኣብኡ ግን ፀገማት የብለይን። ነዚ ግን ከም ዓቢ ፀገም ኮይኑ ስለ ዝረአ፣ ብፍላይ ከዓ እቶም ምሁራትና፣ ምሁር ዝኾነ ኣካል ንኩሉ መራሒ እዩ። እሞ ንእዚታት ንኸስምረሉ ጥራሕ እየ ደልየ ኣብቲ ዝበልክዎ እምበር፣ ኣነ ፀገማት የብለይን። እዚኣ ክብል ደልየ። የቐንየለይ። ዝኾነ ምስ እዋናውን ምስ ግዜ ቅድመይ ተዛረበ ብጣዕሚ ገሊፅዎ ኣሎ። ኣብ ሳዕቤን ደኣ እምበር ኣብቲ ጠንቂ ንኸይድ የለናን። ሕጂ ኩልና ካብዚ ወፂና ግን፣ ጀኖሳይድ ኣብ ኤርትራ 30 ዓመት ተኻይዱ፣ ቅድሚኡ ከምኡ ኣይተኻየደን። 30 ዓመት ኢሳያስ ጀኖሳይድ፣ ብዛዕባ እዚ ኣተኩርካ ክዝረብ ዝከኣል ብዙሕ ብዙሕ ነገር ኣሎ። ብዝሑል ኲናት ገይሩ ጀኖሳይድ ገይሩና፣ ዘርእና ኩሉ ነገር ከም ንበርስ ገይሩና ኣሎ ኢሳያስ ኣብ ቆይቋ። ስለዚ ነዚኣ እያ ክብል ደልየ። የቐንየለይ። ኦኬ፣ የቐንየልና ንኩላትኩም። ቅድሚ ኣብ መደምደምታ ምእታው ኣብዚ ናይ ሎም ምሸት ቁሩብ ማለት ምስቲ ኣርእስቲ ዘይከይድ ሓሳብ ብዙሕ እኳ ዝተጋፈጥክዎ የብለይን፣ ግን ከዓ ምስ ኣርእስትና ስለ ዘይከይድ ካብ ኣርእስትና እውን ከውፅኣና ብዝብል እንተዘይኮይኑ፣ ንሓሳባት ክግድብ ኢለ ወይ እውን ነቲ ሓሳብ ከም ሓሳብ ቅቡል ኣይኮነን ካብ ዝብል ዝተበገሰ ኣይኮነን። ስለዚ ገለ ሰባት ብኸምኡ ንኸይትርድኡኒ ተስፋ ይገብር። ኩሉ ግዜ እውን ከምኡ ክንለምድ ኣለና። እንተ ደኣ ዶክተር ጋይም ወይ ካልእ ጎይትኦም ወይ ሓሰን ሚያ ሓደ ዛዕባ ሒዙ መፂኡ፣ ኣብታ ሒዝዋ ዘሎ ዛዕባ ኣብኣ እንተተዛረብናዮ፣ ኣብኣ እንተተኻታዕናዮ ብገለ ነገር ክንወፅእ ንኽእል ካብ ዝብል እንተዘይኮይኑ፣ ምስቲ ዘቕረብዎ ሓሳብ ምስምማዕን ዘይምስምማዕን ዘርኢ ኣይኮነን። እሰማማዕ እኸውን ምስኡ፣ ኣይሰማማዕን እኸውን ምስኡ ካልእ ሕቶ ኮይኑ፣ ግን ከምዚ ዓይነት ሕቶታት እውን ኣብ ሓደ እዋን ነብሱ ዝኸኣለ ኮይኑ፣ ካብቲ ሕቶ ወፃኢ ኣብ ዝኾነሉ እዋን ዝኸውን፣ ኣብ ካልእ ግዜ እዚ ዛዕባ እዚ እውን ከነልዕሎ ክንክእል ኣሎና፣ ከነልዕሎ ኣሎና ዝብል ኢልና ኣብ ካልእ ስታይ ከነብሎ። ስለዚ ካብ ከምዚ ነጥቢ ተበጊሰ እንተዘይኮይኑ ሓሳብ ክግድብ ወይ እውን ሕቶ ክነፅግ ወይ ሕቶ ክቕበል ኢለ ከም ዘይኮንኩ ክፍለጠለይ ይደሊ። ብዝተረፈ የቐንየለይ። ካብዚ ቀፂልና እምበኣር ናይ መወዳእታ ቃል ንክቡር ጋሻና ክብሎ ዝደሊ ነገር እንተ ደኣ ሃልዮ ናይዚ ሎሚ ምሸት ሰሚናርና ንፕሮፌሰር ዶክተር ጋይም ክብረኣብ ዕድል ክህብ እየ። የቐንየለይ። طبعا كل ما إذا كان بدر مني إنه أنا يعني عرضت على بعض الأسئلة أو لم أتقبل بعض الأسئلة، ليس كوني إنه أنا لا أتفق مع هذا السؤال أو أعارض هذا السؤال، ولكن إذا كان أصبح السؤال شوية بعيد عن الموضوع الذي طرح والموضوع الذي استعد له الضيف، من هذا الباب فقط أنا رفضته. أما الموضوع كموضوع ممكن أن يأتي في أي وقت ويأخذ مجال ويأخذ وقت ويناقش، ما في شيء. أنت دائما تستعمل شوية المركزية بتاع الجبهة الشعبية وتنسى الفوضى بتاع الجبهة. لا، لا، معلش، تعلمنا منك يا فوزان هذه. طيب، أنا دلوقتي أترك، يعني، أعطي كلمة أخيرة للدكتور بروفيسور قايم، وآسف جدا إذا كان يعني كنت نوعا ما إنه يعني، لا، أنا بطبعي ليس حاد، لكن إذا كان إنه ترجم أو فسر أو فهم إنه أنا قاعد أحجب الأسئلة من بعد الأسئلة قاعد لا أقبلها، بس لو كنت لا أقبلها إلا لسبب، والسبب هو إنه خارج الإطار وخارج الموضوع، قد تبحر بنا في اتجاهات وتتشتت الأفكار، وتتشتت أيضا أفكار الضيف، وهذا هو المقصود. وشكرا. تفضل دكتور قايم. እቲ ዝበሃል ኢልካዮ እንዲኻ፣ ብዙሕ ዝውስኸሉ ነገር የብለይን። ሓደ ነገር ግን ዝብሎ ዝደሊ፣ እዚ ሎሚ ዘምስናዮ ምሸት እቲ ሓቂ፣ እቲ ባህልና፣ እቲ ምፅውዋር፣ ምክብባር፣ ናይ ሓሳባት ፍልልይ ብምክብባር ምክፋል፣ ሎሚ ርእየዮ ብጣዕሚ ደስ ኢሉኒ፣ ብጣዕሚ ዘሐጉስ እዩ። ምክብባር ዝመልኦ፣ ምርዳእ ዝመልኦ፣ ግርማይ ከዓ ብዝተኣምር ዝመስል ክእለት መሪሕካዮ። ዝኾነ ሰብ ከዓ ካብቲ ስነ ስርዓት እውን ከይወፀ፣ ነቲ መምርሒ ቢሉ ብኡ ተቐይዱ፣ ፅቡቕ ምሸት ኣምሲና። ብዙሕ ሰዓታት ጌርና፣ ግን ብዙሕ ሰዓታት ዝገበርና እውን ኣይመስለንን፣ ኣይጥዕምን እዩ። ምክንያቱ ብጣዕሚ ፅቡቕ ኢና ኣምሲና፣ እሩም ዝኾነ ምሸት፣ ልዙብ ዝኾነ ምሸት ኣምሲና። ከምዚ ኣቦታትና ጸሎት ክገብሩ ከለዉ ዝሰማዕናዮ ኣብ ልብና ሕድረልና ዝብልዎ፣ ኣብ ልብና ሓዲሩስ ኣብ ግብሪ ከዓኒ ንትርጉሞ ግበረና። ስለዚ ደሓን ሕደሩ፣ ክብረት ይሃበለይ ዝዓደምኩምኒ። ብዙሕ ተማሂረ ካብቲ ዝቐርብ ዝነበረ ሓሳባት። ናይ ግርማይ ትዕግስቲ ከዓ ብዘይ መጠን መሲጡኒ። ቁሩብ ካብቲ ናትካ ትዕግስቲ እንተዝምሃር ደስ ምበለኒ። ኩሉ ሓሳብ ዝቐረበ ብጣዕሚ መሳጢ፣ ጠቓሚ፣ መሃሪ ኮይኑ ረኺበዮ ኣለኹ። ስለዚ ክብረት ይሃበለይ። ኦኬ ፕሮፌሰር፣ ናይ ብሓቂ ንሕና እውን ኣብ ዘተ ንሓባራዊ ንቕሓት ሎሚ ምሸት ብጣዕሚ እቲ ኣብ መጀመርያ ዘቕረብካዮ መግለፂ ፅፉፍን ሕፅር ዝበለን ኮይኑ፣ ብድሕሪኡ እውን ኣብ ሕቶን መልስን ብዙሕ ነገራት፣ ትሕትናኻ፣ ናይ ብሓቂ ተዋድዕ ብልዎ ብዓረብኛ፣ ኩሉ ከነድንቖ ዝጸናሕና ናይ ብሓቂ ተመሰጥናሉ ኣገባብ ጌርካ ኢኻ ነዚ ናይ ሎሚ ምሸት ሰሚናርና ዕዉት ኮይኑ ክወጽእ ዝገበርካዮ። ኣብዚ ገዛና ጠብዓን ከም ትሪኦ ዘለኻ ካብ ኩሉ ዓይነት ሕብርታት ናይ ኤርትራዊ ብውድባት ዓይነት ድዩ ብካልእ ስምዒታት ኹን ብኩሉ ንኩሉ ሓቂፍና እንጊድና ንኸደሉ ገዛ፣ እስኻ እውን ቀጻሊ ኣብዚ ምሳና ክትከታተልን ምሳና ክትህልውን ዓብዪ ተስፋ ንገብር። እቲ ብዝዓበየ ሕጂ ኣነ ነዚ ክዛረብ ዘገደደኒ ብጣዕሚ ሕጉስ እየ በቲ ኩሉ ስነ ስርዓትካ ኹን ትሕትናኻ ኹን ብኩሉ እቲ ዘቕረብካዮ መሃርን ብዙሕ ተጠቐምናሉ ትሕዝቶ ዘለዎ። ብሽመይን ብሽም ብጾተይ ኣብ ዘተ ንሓባራዊ ንቕሓት ከኣኒ ብልቢ ነመስግነካ። ቀጻሊ ከኣ ምሳና ክትህሉ ተስፋ ንገብር። Thank you very much. ክብረት ይሃበለይ፣ ደሓን ሕደሩ። ደስ ብለኒ። የቐንየለይ ፕሮፌሰር። وإن شاء الله كده ناخذ كان ناصر، الكلمة لك. أنا أشكره بحرارة صراحة بروفيسور، ما قصر، قدم ندوة مهمة جدا وقدم يعني معرفة. فشكرا بروفيسور. شكرا. وإن شاء الله نتواصل. የቐንየልና ፕሮፌሰር፣ ብጣዕሚ ጽቡቕ ነይሩ ናይ ብሓቂ። آمين. يا حبيبي. آمين. خد الغرفة دلوقتي، خلينا خمسة. يا. ما في مشكلة. ብርሃነ ረዳ ዕድል ኣይሃብካዮን። እስኪ ፕሮፌሰር ከይከዱ ንእሽተይ ክንደይ ግዜ ዕድል